ላይፍ ኣቲና ኣለና። ሰላም ሰላም፣ ከመይ ኣምሲኹም? ኣብ ኩሉ ኩርናዓት ኮይንኩም መደብና መደብ ማህፀን ትከታተሉ ክቡራት ተዓዘብትና፣ ሎሚ ምሸት ምስ ሓውና ተስፎም ኢና ክነምሲ ብዛዕባ ወፍሪ ኣብያት ኢንቨስትመንት ኣብ ፕሮፐርቲ ማለት እዩ። ተስፎም ሓወይ፣ ንምልላይ ዝኣክል ንሕብረተሰብና ኣላልየልና። ሰላም ሰላም። ኣብዚ መደብ ስለ ዝዓደምኩምኒ ሎማዓንቲ ካብ መጠን ንላዕሊ ኣዝየ ኣዝየ ዘመስግነኩም። የቐንየለይ። ስመይ ተስፋ ምህረት ገብረ መድህን ተስፎም እየ፣ ካብዚ ካብ ዓዲ እንግሊዝ ካብ ከተማ ሸፊልድ። ብሓፈሽኡ ኣብ ብዙሕ ኣጋጣሚታት ፈሊጥኩምኒ ትህልው ትኾኑ፣ ብዙሓት ካባኹም ዘይትፈልጡኒ ከዓ ትህልው ትኽእሉ ኢኹም። ስለዚ ኣነ ኣብ ዓዲ እንግሊዝ ነዚ ዝሓለፈ 16 ዓመታት ኣብ ሬፊጂ ካውንስል እየ ዝሰርሕ። እዚ እቲ መዓልታዊ ስራሐይ። ተወሳኺ ካብኡ ከዓኒ ኣብ ሚዩኒክ ዩኒቨርሲቲ መምህር እየ። ብተወሳኺ ናተይ ክልተ ናይ ስልጠና ማእከላት ኣለኒ፣ ኣብ ክልተ ኣርእስታት ማለት እዩ፣ ኣብ ሜላ ኣተዓባብያ ቆልዑ ኣብ ስደትን ከምኡ እውን ሜላ ዕዉት ወፍሪ ኣብ ኣባይቲ። ስለዚ ሎማዓንቲ ተራኺብና ዘለና ኣብዛ ናይ ሜላ ዕዉት ወፍሪ ኣብ ኣባይቲ እያ ማለት እዩ፣ ፕሮፐርቲ ኢንቨስትመንት ብካልእ ኣበሃህላ። ስለዚ I think ሕፅር ዝበለ ብዛዕባይ እዚኣ ትኣክል ትመስለኒ። ደራሲ ናይተን ሜላ ኣተዓባብያ ቆልዑ ኣብ ስደት ትብል መፅሓፍን ስልማት ትብል መፅሓፍን ትንወ እየ እውን ማለት እዩ። የቐንየለይ። Thank you ተስፎም ሓውና። ወፍሪ ኣባይቲ ወይ ኢንቨስትመንት ክንብል ከለና፣ ናባኻ እየ ክገድፎ እቲ መልሲ። ሕብረተሰብና ብዙሕ ኣብ ናይ ገዛ ምግዛእ ወይ ከዓ ሞርገጅ ቁሩብ ንፈርሕ ኢና፣ ብፍላይ ኣብዚ ኤውሮጳ ዘለና እሞ፣ ኣስፍሕ ኣቢልካ እስከ ግለፀልና። ሕራይ እምበኣር፣ ብሓፈሽኡ እታ ቁሩብ ፍርሕ ንብል ኢልኪ እኳ ፍርሕ ኢልኪ ገሊፅክያ። ኣነ፣ ምክንያቱ ነናትና ኦፒንየን ስለ ዝኾነ ማለት እዩ። ኣነ ከዓኒ ኣዚና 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 ንፈርሕ ኢለ ክጅምራ ደስ ይብለኒ ማለት እዩ። ብሓፈሽኡ ፕሮፐርቲ ኢንቨስትመንት ቅድሚ ምእታውና ቁሩብ መእተዊ ናብኡ ክገብር ደስ ይብለኒ። እንታይ እሱ ከዓኒ፣ እቲ ምሻሎ፣ ብዛዕባ ወፃኢታት፣ ብዛዕባ ኣታዊታት ሃብቲ ገለ ተረዲእካ ሽዑኡ ናብቲ ወፍሪ ክንኣቱ ማለት እዩ። ስለዚ ኩላትና ከም ንሰማማዓሉ፣ ኣታዊ እንታይ እዮም ወይ ከዓ ኣታዊታት ንረኽበሎም መንገድታት ከመይ እዮም እንድሕር ኢልና፣ መጀመርታ ኣታዊታት ንረኽበሎም መንገድታት እቲ ሓደ ተቖፂርካ ወይ ከዓኒ ተዓሲብካ ምስራሕ እዩ። እዚ ኩላትና ንገብሮ ዘለና፣ ኣብ ውልቀ ሰባት ተዓሲብና ክንሰርሕ ንኽእል፣ ኣብ ትካላት ተዓሲብና ክንሰርሕ ንኽእል። እታ ተዓሲብካ ምስራሕ ዘብለኒ ዘሎ ምክንያት፣ ምክንያቱ ንዕኦም ዝኣኽሎም ምስ ወሰዱ ዝህቡኻ ነገር ስለ ዝኾነ ተረፊኻ ትረክብ። ምዕሳብ ከዓኒ ናይ ብሓቂ እቲ ሰስጉእ ምስ በልዕዎ ዓፅሙ ጥራሕ እዩ ዝተርፈካ ማለት እዩ። እቲ ካልኣይ ዝመፅእ ብግልኻ ምስራሕ፣ እዚ ሰልፍ ኢምፕሎይድ ይበሃል ብእንግሊሽ ማለት እዩ። ናትካ ትካል ይህልወካ፣ ባዕልኻ ትሰርሕ፣ ብዙሕ ሓላፊ ኣይህልወካን። ኣብ ዝጠዓመካ ግዜ ስራሕ ትኣቱ፣ ኣብ ዝጠዓመካ ግዜ ከዓ ስራሕ ትውድእ። መብዝሕትኡ ግዜ ከዓ ነብስኻ ትቐትል ማለት እዩ። ምክንያቱ ኣታዊ ርብሕ ዝበለ ንክትረክብ ዝነውሐ ሰዓታት ትሰርሕ ማለት እዩ። እቲ ብድሕሪኡ ዝመፅእ ናትካ ትካል ወይ ካምፓኒ ምህላው እዩ። እዚ ናትካ ትካል ወይ ካምፓኒ ምህላው፣ ቢዝነስ፣ ንኣብነት ሕጂ ኣነ ናይ ስልጠና ትካል ኣለኒ። ኣብዚ ሕጂ ኣነ ፍልጠተይ፣ ግዜይ፣ ጉልበተይ ሂበ ሰርቪስ ይህብ። ብኡ መሰረት ከዓኒ ኣታዊ ይረክብ። ንኣብነት ንበሎ ወይ ሓደ ሰብ ትካል ይኸፍት፣ እንዳ ሻሂ ይኸፍት ወይ ቤት መግቢ ይኸፍት። እዚ ከዓኒ ናትካ ሽም ናይቲ ካምፓኒ ክህልዎ ይኽእል እዩ። ወይ ባዕልኻ ጥራሕ ትሰርሖ ወይ ከዓኒ ኣብ ትሕቴኻ ካልኦት ሰባት ቆፂርካ፣ ግን ብጣዕሚ ናትካ ግዜ ይሓትት፣ ናትካ ጉልበት ይሓትት፣ ናትካ ህላዌ ኣብቲ ስራሕ ይሓትት። That's why ከዓ መብዝሕትኡ ግዜ ቢዝነስ ተባሂሉ ዝፅዋዕ ማለት እዩ፣ ቢዚ ስለ ዝገብረካ። እቲ ራብዓይ ዓይነት ገንዘብ ኣታዊ ትረኽበሉ ከዓኒ ገንዘብ ኣውፊርካ ገንዘብካ ገንዘብ ከም ዝገብረልካ ትገብረሉ መንገዲ ማለት እዩ። ስለዚ እዚ እቲ ገንዘብካ ምስ ኣውፈርካዮ ባዕሉ ገንዘብ ይገብር ማለት እዩ። ሕጂ ኣብዚ ሓፈሻዊ ኣብ ናይ ኣታዊ ክንዛረብ እንድሕር ኮይና ሓደ ሰሌዳ ኣሎ ደስ ክብለኒ ክንሪኦ ደስ ዝብለኒ ማለት እዩ። እንታይ እዩ? ጅባኻ ዘህጥሩ ነገራት ኣለዉ። እዚኦም ኣብ ናይ ቁጠባ ዓለም ማለት እዩ። ጅባኻ ዘህጥሩ ወይ ከዓኒ ኣሰት ተባሂሎም ናብ ጅባኻ ዝመፁ ገንዘብ ማለት እዩ። ጅባኻ ዘዕብሩ ነገራት ከዓኒ ሊያብሊቲ፣ ካብ ጅባኻ ገንዘብ ዝወስዱ። ንኣብነት ሓደ ሰብ 1000 እንድሕር ኮይና ኣታዊኡ፣ እዚኣ ኣሰት ናቱ እያ። 1000 ኣታዊ ረኺቡ ኣሎ። ጅቡኡ ዘዕብር ከዓኒ ንኣብነት 1000 እንድሕር ኣታዊ ኣለዎ ኮይኑ ናይ ሞርጌጅ ዝኽፈል፣ ናይ ገዛ ክራይ ዝኽፈል ንበሎ፣ ናይ ማይ ዝኽፈል፣ ናይ ኤሌክትሪክ ዝኽፈል፣ ናይ ቢል፣ ናይ ሞባይል ፎን ዲ፣ ናይ ካልእ ካልእ ዝኽፈል ብምልኦም ተደሚሮም ናቱ ኣብ ጅቡኡ ዝተርፍ፣ ካብ ጅቡኡ ዝኸዱ ወይ ከዓ ጅቡኡ ዘዕብሩ ዘለዉ እዚኣቶም ኩላቶም ንጅቡኡ ዝጠብውዋ እዮም፣ ማለት ካብኣ ዝወስዱ እዮም። ስለዚ 700 ይወስዱ እንድሕር ኣለዉ ኮይኖም እቲ ብድሕሪኡ ዝመፅእ ሴቪንግ ዝበሃል እዩ። ሴቪንግ ከዓኒ ካብተን ገንዘብ እቲአን ዝተረፋኻ 300፣ ካብታ 1000 ዝተረፋኻ 300 ኣለዋ ማለት እዩ። እዚአን ተዋህልለን ንኣብነት እዘን 300 ኣብ 10 ወርሒ እንድሕር ሓሲብናየን 3000 ይኾና። ኣብ 20 ወርሒ እንድሕር ሓሲብናየን ከዓኒ 6000 ይኾና ማለት እዩ። ከምኡ እንዳገበርካ ነዘን ገንዘብ እዚአን ምስ ዋህለልካየን ከዓ ተውፍረን። ስለዚ ዝኾነ ይኹን መብዝሕትኡ ግዜ ተውፍሮ ገንዘብ ሓደ ካብ ዘዋህለልካዮ ተምፅኦ፣ ካልእ እውን ካብ ካልኦት ሰባት ተምፅኦ። ግን እንታይ እቲ መሰረቱ ኣብዚ ክንሪኦ ዘለና ሴቪንግ ዝበሃል እዘን 300 እዚአን ካብተን 1000 ዝተረፋ 300 ማለት እዩ። ኣብዚ ደስ ዝብለኒ ክሪኦ ዝደሊ ነገር ነቲ ወፍሪ ዝያዳ ንክርዳኣና ማለት እዩ። ንሓደ ግራት ምንጪ ማይ ዝኾንዎ ነገራት እንታይ እዮም? ወይ ንሓደ ግራት ሲ ምንጪ ማይ ካበይ ካበይ ይመፅዎ ኢልና እንድሕር ሓሲብና፣ ሓደ ካብ ዝናብ ዝፅበ ግራት ኣሎ። ካልኣይ ካብ ዝናብ ዝዓቆረ ማይ ዝፅበ ግራት ኣሎ። ምክንያቱ ኣብቲ ግራት ምስ ዓቆረ ንውሕ ዝበለ ይፀንሖ ማለት እዩ። እቲ ዝናብ ከዓኒ ኮረር ኮረር ኢሉ ጥራሕ ይኸይድ ማለት እዩ። እቲ ሳልሳይ ዓይነት ካብ ዲጋ ዝሰቲ ግራት ኣሎ። ንኣብነት ዲጋ እንድሕሪ ብላዕሊ ሰሪሕካ ካብኡ ሽዑ ቀስ እንዳበለ ኩሉ ግዜ ማይ ይመፆ ማለት እዩ። ስለዚ ውህሉል ዝኾነ ኣለዎ ማለት እዩ። ካብ ዒላ ብዝጨንጓዕ ማይ ዝሰቲ ግራት እውን ኣሎ። ካብ ወሓይዝ ካብ ዝተኣለየ ማይ ዝሰቲ ግራት እውን ኣሎ። ስለዚ ንሕና ከዓኒ ኣብ ኣታዊና እንድሕሪ ኩሉ ግዜ ኣብቲ ናይ ተዓሲብና ንሰርሕ እንድሕር ኮይንና ኩሉ ግዜ ካብ ዝናብ ዝፅበ ግራት ኢና ንኸውን። ምክንያቱ ካብ ዝናብ ዝፅበ ግራት ማይ እንተሃሪሙ እኽሊ ይበቕሎ፣ ማይ እንተዘይሃሪሙ ኣይበቕሎን። ኣብ ካልኦት ትካላት ተቆፂርና ክንሰርሕ ከለና ድማ ከምኡ ማለት እዩ። ማይ እንድሕሪ እቲ ኣስራሒና እንድሕሪ ባጀት ኣለዎ ኮይኑ የስርሐና፣ ንሱ እንተተዓፅዩ ከዓኒ ደድሕሪኡ ንሕና ንዕፆ ማለት እዩ። ስለዚ ኣነ ሕጂ ንኣብነት እዚ ዝሰርሓሉ ዘለኹ ትካል ካብ ካሊእ እዩ ዝረኽቦ እቲ ፋንዲንግ፣ ፋንዲንግ ክረክብ ከሎ ንሱ ምስ ረኸበ ጥራሕ ኢና ንሕና ክንሰርሕ ንኽእል። እቲ ትካል ፋንዲንግ እንድሕር ዘይረኺቡ ኣይንረክብን ኢና። ስለዚ ከምቲ ኣብ በሪኽ ቦታ ዘላ ግራት ማይ እንተሃሪሙ እኽሊ ትረክብ፣ ማይ እንተዘይሃሪሙ ከዓኒ እኽሊ ኣይትረክብን ማለት እዩ። ኣብ ትሕቲ ዲጋ ዘላ ግራት ግን ኣትሊስት ብውሕዱ ንክልተ ሰለስተ ዓመት ዝተዋህለለ ማይ እንድሕሪ ኣሎ ኮይኑ ኣብታ ግራት፣ ኣብታ ዲጋ፣ ኣትሊስት እታ ግራት 2 ዓመት ዋላ ማይ እንተዘይሃሪሙ ካብታ ዲጋ ብዝመፀ ማይ ክትሰቲ ትኽእል እያ። እዚ ከዓ ናትካ ትካል ከም ንኣብነት ከምዚ እዞም ዝቕፅሉ ካብ ሩባ፣ ካብ ዒላ፣ ካብ ዲጋ ዝሰትዩ ግራውቲ እንድሕር ኮይኖም፣ ንስኻ ንኣብነት ሓንቲ ገዛ ኣላትካ ንበል፣ ገዛ ሆቴል እያ ንበላ። ኦኬ፣ ትካል እያ፣ ሆቴል እያ። ክትህነፅ ከላ ነተን መናድቕ ክትፈርኒሽ ክትገብራ ከለኻ ከዓ ነተን ዓራት፣ ነተን ኣንሶላ ገለ ዝኾነ ወፃኢታት ጌርካላ ኣለኻ ማለት እዩ። ብድሕሪኡ ግን ንኣብነት ኣብ ዕዳጋ ሓሙስ እንድሕሪ ሆቴል ኣላ ኮይና፣ ኣብ ግዜ ጥልያን ትሰርሕ ነይራ፣ ኣብ ግዜ ደርጊ ትሰርሕ ነይራ፣ ድሕሪ ናፅነት 30 ዓመት ትሰርሕ ኣላ፣ ዝመፅእ ዘሎ 130 ዓመት ከማን ክትሰርሕ እያ። ጋድ ኖውስ ነተን መናድቕ ክንደይ ዝኣክል ወፃኢ ተገይሩለን። ብድሕሪኡ እታ ክፍሊ እቲኣ ኩሉ ግዜ ገንዘብ እንዳገበረት እያ ትነብር ንዘለኣለም። ኣርባዕተ ሓሙሽተ ማለት ጥልያን ሪኣ፣ ሃይለ ስላሴ ሪኣ፣ ደርጊ ሪኣ፣ ሻዕብያ ሪኣ፣ ኩሉ መንግስታት ሪኣ እታ ገዛ ኩሉ ግዜ ለይቲ ለይቲ ከዓ ስራሕ ምሃብ ኣቋሪፃ ኣይትፈልጥን እያ ማለት እዩ። So that's the principle። ኣብ ገዛ ሓንሳብ ክትነድቆ ከለካ ሓደ ህይወት ዘይብሉ መንደቕ ኢኻ ትነድቕ፣ ትንፋስ ዘለዎ ነገር ኣይኮነን መቸም። ንዕኡ ሓንሳብ ምስ ኣቐመጥካዮ ብድሕሪኡ ንዘለኣለም ይነብር። እታ ሆቴል እቲኣ ከዓኒ ሰብ ከይሓዘት ሓዲራ ትሓድር ኣይመስለንን። ዋላ መንግስታት ክቀያየሩ ከለዉ ኣጋይሽ ኣለዉ ኩሉ ግዜ። So ዘየቋርፅ እታ ኣብ ዕዳጋ ሓሙስ ዘላ ሆቴል ብኣውቶቡስ ዝገሹ ሰባት ኩሉ ግዜ ኣለዉ። ዋላ ኣብ ግዜ ዕግርግር ሆቴል ዝደልዩ ሰባት ኣለዉ ማለት እዩ። So never, never, ever ጠጠው ዘይብል ወሓዚ ማለት እዩ። እዚ እንታይ ማለት እዩ? ምስ ምንታይ ኢኻ ተመሳስሎ? ምስቲ ካብ ወሓይዝ ማይ ዝሰቲ ጀርዲን፣ ኦኬ፣ ወሓይዝ ማይ ዝሰቲ ጀርዲን ምስኡ ተተኣሳስሮ ማለት እዩ። ስለዚ ኣብ ፕሮፐርቲ ኢንቨስትመንት ኣብ ገዛኻ ትነብረሉ ገዛ ጥራሕ ዘይኮነ ብድሕሪኡ ዝኸይድ ነገር ስለ ዝኾነ ዝያዳ ኣስፋሕ ኣቢልና ድሓር ክንሪኦ ኢና። ግን እዚአን ከም ኣብነታት ጌርኩም ሒዝኩምለይ ክትፀንሑ ስለ ዝደለኹ እየ። ስለዚ ሃብቲ እንታይ ማለት እዩ ንዝብል ብዙሓት ሰባት ዝተፈላለየ ሕቶታት ከልዕሉ ይኽእሉ እዮም። መብዛሕትኡ ግዜ ከዓኒ እገለ ሃብታም እዩ፣ እገለ ከምዚ እዩ ዝበሃል ዘረባታት ብዙሕ ግዜ ንዛረብ ኢና። ብዛዕባ ሃብትስ ኩሉ ግዜ ይዝረብ እዩ። ሃብቲ እንታይ እዩ? ኦኬ፣ ሃብቲ ብዝተፈላለየ መልክዕ ይጥቀስ እዩ። ብዙሓት ሰባት ካብ ዝተፈላለየ መልክዕ ይገልፅዎ እዮም። ንኣብነት ክበኩም እየ፣ ጥዕና ሃብቲ እዩ። ራይት? ሰብ ጥዕና ሃብቲ እዩ። ምክንያቱ ብብዙሕ መለክዒታት ሰብ ንጥዕና ከም ሃብቲ ይርአ። ቋንቋታት፣ ዝተፈላለዩ ቋንቋታት ምኽኣል ሰብ ከም ሃብቲ ይርአ። ቋንቋ ከም ሃብቲ ይረአ። ኣጣል፣ ኣሓ፣ ኣባጊዕ፣ ገለ ከብቲ ምህላው ሰብ ዌልት ሃብቲ ክብሎ ይኽእል። ድሕሪኡ ፍልጠት ምህላው ሃብቲ እዩ። ራይት? ቀደም ዝከረንስ ሃብታም እኮ እያ ክስቶ ገለ ኢሎም የዕሉ ነይሮም ክልተ ቆልዑስ። ድሓር ሰምዖም ነይረ። እቲ ኣነ የፅንዕ ነይረ፣ ዝሰምዖም ዘለኹ ኣይመሰሎምን። ድሓር እቲ ሓደ እንታይ ኢልዎ? እንዳ ሓንጎል ድያ እንዳ ሃብታም ኢልዎ። ሶሪ፣ እንዳ ሓንጎል ድያ እንዳ ገንዘብ ኢልዎ። ሕጂ እንዳ ሃብታም፣ እንዳ ገንዘብ፣ እንዳ ማለት ሃብታም ማለት እዩ ብዓረብ ሽሮ። እንዳ ገንዘብ ድያ እንዳ ሓንጎል። ሕጂ ኣብቲ ቤት ትምህርቲ ንሰብ ኣብ ክልተ ይመቕልዎም። ነቶም ንፉዓት ተምሃሮ እንዳ ሓንጎል እዮም። እቶም ገንዘብ ዘምፅኡ ድኳን ናይ ስድርኦም ዘለዎም ገለ ምሻሎ ዝሓልዉ ናይ ገለ ዝበሉኻ እንዳ ገንዘብ። ሕጂ እንታይ እየ ነዚ ኣብነት እዚ ኣምፅእያ? ሃብቲ ብዝተፈላለየ መልክዕ ክንገልፆ ንኽእል ኢና። ኣብዚ ናተይ ኮርስ ግን ሃብቲ ብሓንቲ መንገዲ ጥራሕ እየ ዝገልፃ። ንሳ ከዓ ንስኻ ኣብ ዘይትሰርሓሉ ግዜ ሃብታም ዝበሃል ሰሪሑ ዝኣቱ ሰብ ነታ ሰሪሑ ኣእትዩ ዝጥቀመላ ገንዘቡ ሰብ እዚኣ ሃብቲ ኣይትበሃልን እያ። እዚኣ ሃብቲ ኣይትበሃልን እያ፣ ኣታዊ እያ፣ መንበሪ ኣታዊ እያ። ብድሕሪኡ ሃብቲ ዝበሃል by definition ንስኻ ኣብ ዘይትሰርሓሉ ግዜ ንኽንደይ ዝኣክል ዘናብር ገንዘብ ኣለካ። ንስኻ ደቂስካ ከለኻ ወይ ንስኻ ሓሚምካ ከለኻ፣ ንስኻ ኣብ ዘይትሰርሓሉ ዘለኻ ግዜ ንኽንደይ እዋን ዘሰጋግር ገንዘብ ኣለካ። ሕጂ እታ ዓንተቦይ ዝጠቐስናያ ኣብነት፣ ሓደ ሰብ 1000 ኣታዊ ኣላቶ፣ ንኽነብር ከዓኒ ወፃኢታቱ 700 እየን ኢልና። ራይት? ሓዝዋ ኢኹም እዛ ፊገር እዚኣ፣ very important። 1000 ኣታዊ ኣለዎ፣ ንኽነብር 700 የድልዮ። ስራሕ እንድሕር ቋሪፁ እሞ ሴቪንግ ኣዋህሊልዎ ዝፀንሐ ገንዘብ ዜሮ እንድሕር ኮይኑ፣ እዚ ሰብ እዚ ድኻ፣ ዜሮ ድኻ እዩ። ዋላ 10 ዓመት ክሰርሕ ይፅናሕ፣ ኣብዛ ሰዓት እዚኣ፣ ኣብዛ ደቂቕ እዚኣ፣ ኣብ መንጎኡን ኣብ መንጎ ድኽነትን ዘሎ ጋፕ እዚኣ እያ። ምክንያቱ 700 መንበሪ እንዳድለዮ ከሎ 700 ኣይፀንሖን። ስለዚ እኳ ደኣ ኔጌቲቭ 700። ምክንያቱ ነዛ ወርሒ እዚኣ ንክነብር ዜሮ ጥራሕ ዘይኮነስ ኔጌቲቭ የብሉን። ምክንያቱ ኩሉ ክፈል ክብሎ እዩ፣ ኤሌክትሪክ ክፈል ክብሎ እዩ፣ ገዛ ክፈል ክብሎ እዩ፣ ገለ ክፈል ክብሎ እዩ፣ መንበሪ ኣይረክብን ኣሎ ማለት እዩ። ራይት? ሕጂ ሓዝዎ። ሃብቲ ዝበሃል ንስኻ ኣብ ዘይትሰርሓሉ ወፃኢታትካ ዝሽፍነልካ ነገር እንድሕር ኣለካ ኮይኑ ሃብቲ እዩ። ናትካ እንተኮይኑ ኢኻ። ሓትነይ ክትከፍለላ እያ፣ ኣኮይ ክኸፍለላ እዩ፣ ሓወቦይ ክኸፍለላ እዩ፣ ኣቦይ ክኸፍለላ እዩ። እዚ ካሊእ ኤክስትራ እዩ። ኣይሕሰብን እዩ ኣብ ሃብቲ። ናቶም ሃብቲ እዩ። እንተደልዮም ህቡኻ፣ እንተዘይደልዮም ኣይህቡኻን። ሃቡኒ ምስ በልካዮም ከዓ ህበይ ክገብሩኻ ይኽእሉ እዮም። ማለተይሲ እንታይ ሽሙ ኣይኮነን፣ የብልካን እቲ ፍሪደምካ፣ እቲ ናፅነትካ ወይ ከዓ ውልቃዊ ሓርነትካ ኣብ ኮምፕሮማይዝ ክትገብር ትኽእል ኢኻ ማለት እዩ። ራይት? ምክንያቱ ሂብናካ ነርና፣ ሓደ መዓልቲ ኣለቂሕናካ ነርና፣ ሎማዓንቲ ግራት ውፈረልና ወይ ማሕረስ ውፈረልና ወይ ንግዲ ገለ ስራሕ፣ ንግደት ክገብር ከለኹ ፀብሒ ስርሕለይ ወይ ገለ ክመፅእ እዩ ማለት እዩ። ምክንያቱ ገለ ነገር ኣሕሊፎምልካ ስለ ዝነበሩ ማለት እዩ። እዚ ሃብቲ ኣይኮነን፣ ካብ ካልእ ሰብ ትረኽቦ ለቃሕ እዩ። ለቃሕ በሰሮ ከዓ ክኸውን ይኽእል እዩ ማለት እዩ። 700 እንድሕሪ ኣዋህሊልካ ፀኒሕካ፣ እስኻ ናይ 700 ወይ ከዓ ናይ ሓንቲ ወርሒ ሃብታም ኢኻ። 1400 ኣዋህሊልካ እንድሕሪ ፀኒሕካ ወይ ከዓ 700 ወርሓዊት ኣታዊ ዝገብር፣ ንስኻ ስራሕ ከይወፈርካ ከለኻ ስራሕ ዝገብር ትካል እንድሕሪ ኣለካ ኮይኑ ሃብትኻ 700 እዩ ማለት እዩ። ብ700 ይልካዕ። ምክንያቱ ነታ ወፃኢታትካ ትሽፍን ኮይና ኣላ ማለት እዩ። 1400 ዘምፅእ፣ ወርሓዊ 1400 ዘምፅእ ትካል ወይ ሆቴል እንድሕር ኣለካ ኮይኑ፣ ንኣብነት ንስኻ ከይወፈርካ ሰራሕተኛታቱ ከፊሉ፣ ነታ ኣድሚኒስትሬተር ከፊሉ፣ ነቲ ሆቴል ማናጀር ከፊሉ 1400 የምፃልካ እንድሕር ኮይኑ፣ ናትካ ናይ ሃብቲ መለክዒ 1400 ወርሓዊ እዩ። Alright? This is a cash flow. ሕጂ ኣብ ካሽ ፍሎው ክንዛረብ እንድሕር ኮይና፣ ኣብ ፕሮፐርቲ ኢንቨስትመንት ካሽ ፍሎው ዝበሃል ወይ 700 ወርሓዊ ዘምፅእ ትካል እንድሕር ኣለካ ኮይኑ፣ ወይ 1400 ዘምፅእ ትካል እንድሕር ኣለካ ኮይኑ፣ 2000 ዘምፅእ ትካል እንድሕር ኣለካ ኮይኑ፣ እዚ ንስኻ ብኾፍካ ዘምፅኦ ዘሎ ገንዘብ ካሽ ፍሎው ተባሂሉ ይፍለጥ። ስለዚ ኢንቨስትመንት ወፍሪ ገንዘብካ ንስኻ ኮፍ ኢልካ ከለኻ ገንዘብ ይገብረልካ ኣሎ ማለት እዩ። ራይት? ሶ ናይ ሃብቲ መለክዒ ከዓኒ ንስኻ ብኾፍካ ከለኻ እትረኽቦ ኣታዊ ሃብቲ ተባሂሉ ይፅዋዕ። ሕጂ ክንቅፅል ኢና። እዚ ሃብቲ ተባሂሉ ክፅዋዕ ከሎ፣ ሃብቲ ብዝተፈላለየ መልክዕ መቸም ከም ትፈልጥዎ ኣብ ዓለም ምሉእ በቶም 10% ሃብታማት እዩ ተታሒዙሎ እዩ ዝበሃል፣ ትፈልጡ ኢኹም። እዞም ኩሎም ንሕና ስራሕ ወፊርና ንኣቱ ፕሮፌሽናልስ፣ ዶክተር ንበሎ፣ ኢንጂነር ንበሎ፣ ገለ ንበሎ፣ ገለ ንበሎ፣ ገዛ ብሞርጌጅ ይኣቱ፣ መኪና ብፋይናንስ ይኣቱ፣ ዘዝረኸበን ገንዘብ ኣቐዲሙ ንብረት ይገዝአን፣ ሆሊደይ ብክሬዲት ካርድ ይገዝእ። ብገለ ኣጋጣሚ ምስ ሓላፊኡ እንተተባኢሱ ወይ እቲ ትካል እንድሕር ጸሊእዎ ወይ እቲ ትካል እንድሕር ከሲሩ ድኻ ይቕየር። ስትሬት ኣወይ ድኻ ጥራሕ ዘይኮነ ነቲ ተለቂሕዎ ዝነበረ ሞርጌጅ፣ ነቲ ተለቂሕዎ ዝነበረ መኪና፣ ነቲ ክኸፍሎ ዘለዎ ገዛ ክራይ፣ ነቲ ክኸፍሎ ዘለዎ ናይ ኤሌክትሪክ፣ ነቲ ኩሉ ክኸፍል ስለ ዘይክእል ድኻ ይቕየር ኣሎ ማለት እዩ። ከምኡ ስለ ዝኾነ ሽዑ፣ ከምኡ ስለ ዝኾነ ኣይገላበጥን እዩ ኣብ ስራሕ። ሓንቲ ስራሕ ምስ ሓዘ ከምዚኣ ኢሉ ይኸይድ። ንሓለፍቱ ንጸሊም ጻዕዳ እንዳበልዎ ከለዉ ዋላ ሓደ ሓደ ግዜ ይቕበሎ። ቢካዝ ኣማራፂ የብሉን። ቆልዑ ዝጠምዩ ኣለዎ፣ ገዛ ዝኽፈል ኣለዎ፣ ካልእ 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 ኣለዎ ማለት እዩ። እዚኦም ሕጂ ኣነ ናይ ሮበርት ኪዮሳኪ ተምሃራይ እየ። ኦኬ? ማለት ኣብቲ ብሓፈሽኡ ፕሮዳክት ናይ ሮበርት ኪዮሳኪ እንተበልኩ ብዙሕ ምግናን ኣይኮነን። ፑር ዳድ ሪች ዳድ ትብል መፅሓፍ ኣንቢብኩማ እንተኾንኩም ፅቡቕ፣ እንተዘየንቢብኩማ ከዓ ከተንብብዋ ኣላበወኩም ማለት እዩ። ኣነ ፑር ዳድ ሪች ዳድ ምስ ኣንበብኩ ናይ ሮበርት ኪዮሳኪ ፑር ዳድ ሪች ዳድ ወርክሾፕ ኣብ ገለ ኣድቨርታይዝ ተገይሩ ምስ ረኣኹ እየ ናብ ፕሮፐርቲ ኢንቨስትመንት ኣትየ። ምስ ሮበርት ኪዮሳኪ ሊንክ ዘለዎም ከምዚ፣ እንታይ እዩ ዝበሃል፣ ፍራንቻይዝ ዘለዎም ትካል ከዓኒ ኣሴት ኣካዳሚ፣ ቅድሚኡ ሌጋሲ ኤጁኬሽን ዝበሃሉ፣ ምስኣቶም እየ ብዛዕባ ፕሮፐርቲ ኢንቨስትመንት ተማሂረ። ሕጂ እታ ፑር ዳድ ሪች ዳድ ትብል፣ እዞም ሰባት እዚኣቶም እቶም ፑር እዮም። እዞም ኩሎም ፕሮፌሽናልስ ዝበሃሉ፣ ዶክተራት ድዮም፣ ኢንጂነራት ድዮም፣ ገለ ድዮም፣ ገለ ኩላቶም ኣብቲ ድኻ ዝምደቡ እዮም። ምክንያቱ ገንዘቦም ከይመፀ ከሎ ኣጥፊኦሞ ይፀንሑ። ብክሬዲት ካርድ ገዚኦም ይፀንሑ ንብረት ንበሉ ወይ ብገለ ብዝተፈላለየ ምክንያታት። ሽዑ ደው ምስ በለቶም እታ መፃኢት ናይ ገንዘብ ትመፅእ ዘላ ጠጠው ይብል፣ ወላ ሓንቲ ነገር ክገብሩ ይክእሉን እዮም። ከምታ ኣብ ጎቦ ዘላ ግራት ማለት እዩ። That's why ድኻታት ንብሎም ማለት እዩ። ኦኬ፣ ሶ ናይ ሮበርት ኪዮሳኪ ምስ ተምሃርኩ ኣነ ካብቶም ኣዝዮም ድኻታት ፕሮፌሽናል እየ ነይረ። መብዛሕትኡ ግዜ ኢቨን ከይተኸፈልክዎ ከለኹ ገንዘብ ሲ ንሰብ ክሕግዝ ይሰዶ ነይረ። ሓደ ሓደ ግዜ 3,000፣ ሓደ ሓደ ግዜ 10,000፣ ሓደ ገለ ሽሕ ዕዳ ዝነበረኒ ግዜ ነይሩ። ንገንዘበይ ምስ መፀ ንክኸፍሎ ንሰብ ዝሰደሉ ግዜ ነይሩ ማለት እዩ። ራይት? ሶ ኩሉ ግዜ ከመይ ገይረ ኣነ ሕጂ ካብ ስራሕ ክስጎግ ወይ እቲ ስራሕና ጠጠው ክብል ፋንዲንግ ናቱ ከኽእለኒ? በቃ ብጣዕሚ ኣብ ቆይቆይ ዝነብር ዘለኹ ድኻ ማለት እዩ። ሶ እዚ ሮበርት ኪዮሳኪ ዝብሎ እቲ ፑር ዳድ ሪች ዳድ ትብል መፅሓፍ ዘምፅኦ ፕሪንሲፕል ኣብዚኣ ዕፅው እንዳበልኩ ክኸይድ ማለት እዩ። ቨሪ ኢምፖርተንት መፅሓፍ ግን ሪፈር ክትገብርዋ ኩልኻትኩም በዛ ኣጋጣሚ እዚ ይላበወኩም። ወፍሪ ማለት ከ እንታይ ማለት እዩ? ሕጂ ናብቲ ሃብቲ ክንርኢ ፀኒሕና፣ ሃብቲ ክንብል ፀኒሕና። ሕጂ ድማ ደጊምና ወፍሪ ዝብል ነገር፣ ኣብ ምክንያቱ ወፍሪ ኣብ ኣባይቲ ፕሮፐርቲ ኢንቨስትመንት ኢና ንዛረብ ዘለና። እንታይ ክንከውን ክንህብትም ካብቲ ብሮክ ዝኾነ ኣካይዳ፣ ካብቲ ጥፉሽ ዝኾነ ኣካይዳ ወፂኻ ናይ ሃብታም ኣነባብራ ንክትነብር ወፍሪ ተውፍር ኣለኻ ማለት እዩ። ግን ወፍሪ እንታይ ማለት እዩ? ወፍሪ ማለት ዝተፈላለዩ ትርጉማት ክህልዎ ይኽእሉ እዮም። ብዙሓት ሰባት ከዓኒ ንወፍሪ ብዝተፈላለየ መልክዕ ይገልፅዎ እዮም። ገሊኡ ሰብ ብናይ ገንዘብ ወፍሪ ክሪኦ ይኽእል እዩ። እዚ ማለት ከዓኒ ገንዘብካ ተዋህልል፣ ገንዘብካ ኣዋህሊልካ ወለድ ክወልደልካ ተውፍሮ ወይ ማለት መክሰብ ከርክበካ ክተውፍሮ ከለኻ እዩ። ገሊኡ ሰባት ግን ወፍሪ ኣብ ደቅኻ ወፍሪ ክትገብር ትኽእል ኢኻ። ደቅኻ ተዕቢ ወፍሪ እዩ። ኣብ ትምህርቲ ወፍሪ ትገብር፣ ትመሃር፣ ንዝተወሰነ ዓመታት ኩሉ ነገር ገዲፍካ ትመሃር። ብዝተፈላለየ መልክዕ ወፍሪ ኢልና ክንፅውዖ ንኽእል ኢና። ኣብ ናይ ፕሮፐርቲ ኢንቨስትመንት ወፍሪ ካብዞም ካልኦት ኩሎም ዓይነት ወፍርታት ዝተፈለየ እዩ። ገንዘብካ ገንዘብ ክገብረልካ ኢኻ ተውፍሮ ዘለኻ። ኣብ ደቅኻ እንድሕሪ ውፊርካ፣ ኣብ ነብስኻ እንድሕሪ ውፊርካ፣ እዚኣቶም ካልኦት ዓይነት ወፍሪ እዮም። እቶም ንሕና ኣብ ፕሮፐርቲ ኢንቨስትመንት ንዛረበሉ ዘለና ወፍሪ ኣብ ኣባይቲ ክንብል ከለና ግን ኣብ ሓንቲ ገዛ ኣውፊርካ ወይ ኣብ ሓንቲ ህንፃ ኣውፊርካ እታ ገንዘብካ እቲኣ ግን ቀዋሚ ዝኾነ ኣታዊ ክተምፀልካ ክትገብራ እዩ። እዚ ከዓ ከምቲ ኣንተወይ ዝጠቐስክዎ ፈልፋሊ ሓደ ግራት ካብ ፈልፋሊ ማይ ዝሰቲ፣ ንስኻ ህይወትካ ከዓኒ ከም ሓደ ፈልፋሊ ማይ ፈልፋሊ ዝኾነ ገንዘብ ይህልወካ። ነዛ ካሽ ፍሎው ትብል ናይ እንግሊሽ ቃል ፈልፋሊ ኣታዊ ገይረያ ኣለኹ። ዝፍልፍል፣ ኦኬ፣ ማይ ይፍልፍል ምሽ ዶ? ኩሉ ግዜ መፅእ ኣለዎ። ካሽ ፍሎው ከዓኒ ከምኡ ማለት እዩ፣ ስትሪም ማለት እዩ፣ ዝውሕዝ ስቕ ኢሉ ኩሉ ግዜ ዝመፅእ ገንዘብ ማለት እዩ። ራይት? ሕጂ ሓዙኒ ኩልኻትኩም ወፍሪ ዋላ ኣብ ገዛታ ትነብሩላ ገዛ ዋላ እንተጌርኩሞ እታ ገዛ እቲኣ እታ ሞርጌጅ ትኸፍልዋ ዘለኹም እታ ካፒታል ሪፔይመንት ነታ ንገንዘብኩም ነታ ወለድ ዘይኮነስ እታ ኣብታ ገዛ እንዳኸፈልኩማ ትኸዱ ዘለኹም ገንዘብ ዋላ ደኣ ነቲ ባንኪ ትህብዎ ሃልው እምበር ኣብ መጨረሽኡ ንነብስኹም ኢኹም ትኸፍልዋ ዘለኹም። ስለዚ ካሽ ፍሎው እያ ንሳ። ወርሓዊ ንኣብነት ሓንቲ ገዛ 400 ትኸፍሉላ እንድሕር ኣለኹም ኮንኩም ሞርጌጅ እሞ 300 ናብቲ ገዛ እንዳጉደለ ዝኸይድ እንድሕር ኮይኑ 100 ከዓኒ ነቲ ወለድ ትኸፍል እንድሕር ኣለኻ ኮንካ ነቲ ባንክ 100 ጥራሕ ኢኻ ትኸፍሎ ዘለኻ። እተን 300 ግን ንነብስኻ ኢኻ ትኸፍላ ዘለኻ። መጨረሽኡ እታ ገዛ ገዛኻ ስለ ትኸውን ማለት እዩ። ስለዚ እቲ ካሽ ፍሎው ኣብ መንበሪ ገዛኻ ይጅምር፣ ኣብቲ ካልእ ተውፍሮ ገዛውቲ ከዓኒ ይቕፅል ማለት እዩ። ኦኬ፣ ሶ ወፍሪ እንታይ ማለት እዩ እንድሕር ኢልና ኣብዛ ናይ ሎሚ ትምህርትና ገንዘብካ ገንዘብ ንኽገብረልካ ኣብ ገዛውቲ ክተውፍሮ ከለኻ እዩ። ኦኬ፣ ኣንተ ወይ ጠቒሰያ ነይረ። ኣብ ዓለም ዘሎ ሃብቲ ብምሉኡ ሲ ኣብ ኢድ እቶም 10 ሚእታዊት ህዝቢ ዓለም እዩ ዘሎ ይበሃል። እቶም 90 ፐርሰንት እቲ ምንም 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 የብልናን ማለት እዩ እቲ ገንዘብ። ከመይ ኢሉ ግን እዚ ከምዚ ይኸውን? ንምንታይ እዩ ከምኡ ኮይኑ? ሓፃር መልሲ፣ ገንዘቦም ከመይ ከም ዘውፍሩ ስለ ዝፈልጡ እዮም እዞም ሰባት እዚኣቶም። ልዕሌና ይፀዓሩ፣ ልዕሌና ይደኽሙ፣ ልዕሌና ኣይፅዕሩ፣ ልዕሌና ኣይተምሃሩ። ልዕሌና ኣይተምሃሩ፣ ልዕሌና ኣይፀዓሩን ሃብታማት። እዞም ውሱናት ብጣዕሚ ፅዒሮም ሃብታማት ዝኾኑ ኩዕሾ ተፃወትቲ እንተዘይኮይኑ፣ ካልኦት ንዕኦም ብፍፁም ዝዳረጎም፣ ፅዒሩ ንዕኦም ዝዳረጎም የለን። መቸም ተፃወትቲ ኩዕሾ እግሮም ስበሩ፣ ምሻሎ እቲ ዘጋጥሞም ቴስታ ህረሙ፣ ገለ ህረሙ፣ ምስ ኣረጉ እውን ዋላ እዚ ኣልዛይመርስ ገለ ይሕዞም፣ ናይ ሕማም ረሲዕ ክሕዞም ይኽእል። ብዙሕ ሓደጋታት፣ ሪስክታት ዘለዎ ሓደገኛ ስራሕ እዮም ዝሰርሑ። ግን ከም ወታደር ኣይኮኑን። ንኣብነት ወታደር እዩ ህይወቱ ከፊሉ፣ ህይወቱ ከፊሉ ስራሕ ዝሰርሕ። እቲ ዝሓሰረ ወታደር ከዓ ምልሻ ስርናይ ን50 ኪሎ ዝኾነ ስርናይ ክወስድ ህይወቱ ክሳብ ዝኸፍል ኣብ ተዓስኪሩ ይነብር ማለት እዩ። ዝሓሰረ ካልእ እውን ዝሓሰረ ወታደር ሰራሕተኛ ገለ ክህሉ ይኽእል ይኸውን። ክሳብ ህይወትካ ትኸፍል። እቲኦም ከ ኣብ ሳሎኖም፣ ኣብ ሶፍኦም፣ ኣብ ነፋሪቶም፣ ኣብ መኪንኦም ኣራጢጦም ቴሊ እንዳረኣዩ ኣብ ዝበለፀ ባራት እንዳኸዱ ገንዘቦም ግን ገንዘብ ከም ዝገብረሎም ስለ ዝፈልጡ ካብዞም ኩላትና ንደክምን ንፅዕርን ይህብትሙ። እንታይ እዮም ዝፈልጡ እዚኦም? ገንዘቦም ከመይ ገይሩ ገንዘብ ከም ዝገብረሎም ስለ ዝፈልጡ። ካልእ ፍልጠት የብሎም። ብድሕሪኣ ትመፅእ ንዝደለይዎ ስራሕ ኩሉ መን ከም ዝሰርሓሎም ይፈልጡ እዮም። መን ከም ዝዕሰብ ኣብ ትሕቲኦም ይፈልጡ እዮም። ጠበቓ እንተድልይዎም ጠበቓ ይሕዙ። ኣካውንታንት እንተድልይዎም ኣካውንታንት ይሕዙ። ንሶም ግን ተዓሲቦም እዮም ዝሰርሑ፣ ምስኦም ብውሕድ ዋጋ እዮም ዝሰርሑ። ኦኬ፣ ስለዚ ኣታዊ ከመይ ጌርካ ተምፅኦ፣ ከመይ ጌርካ ገንዘብካ ተውፍሮ፣ ከመይ ገይሩ ከዓ ነቲ ወፍሪ ገንዘብ ይገብረልካ ስለ ዝፈልጡ እዮም እቶም 10 ፐርሰንት ካብ ኩላትና ንላዕሊ ሃብታማት ዝኾኑ ማለት እዩ። ኦኬ፣ መቸም ምስጢር ሃብቲ እንታይ እዩ ኢልና ክንሓትት ፅቡቅ እዩ። ምስጢር ሃብቲ ፅቡቅ ስራሕ ምህላው ድዩ? ወይስ ምስጢር ሃብቲ ብዙሕ ገንዘብ ካብ ወለድኻ ምውራስ ድዩ? ወይስ ምስጢር ሃብቲ ሎተሪ ምዕዋት እዩ? ኦኬ፣ ምስጢር ሃብቲ እዚኦም ሰለስቲኦም ኣይኮኑን። ፅቡቅ ስራሕ ምህላው ከምዚኣ ኣንዊሕ ኣቢላ ዝተኣሰረት ደርሆ ጥራሕ ኢኻ። ካብ ስድራኻ ሃብቲ ምውራስ the most stupid person ኢኻ። ምክንያቱ ስድራኻ ገንዘቦም ከመይ ገይሩ ገንዘብ ከም ዝገብር ፈሊጦም እዮም ነቲ ገንዘብ ኣምፂኦም። ወይ ከዓ ስድራኻ ገንዘብ ንኸምፅኡ ተዓሲቦም ድዮም ገለ ኢሎም ድዮም ኣምፂኦም እዮም። ንስኻ ካብኦም ዳይሬክትሊ ገንዘብ እንተወሪስካ ኣመፃፅኣ ገንዘብ ዘይኮነ ኣጠፋፍኣ ገንዘብ ኢኻ ትፈልጥ። ኦኬ፣ ከመይ ጌርካ ተባኽን ገንዘብ ኢኻ ትፈልጥ። ከመይ ጌርካ ተባኽን ገንዘብ እንድሕር ፈሊጥካ ከዓኒ ገንዘብ ምጥፍኡ ብጣዕሚ ቀሊል እዩ። ገንዘብ ገንዘብ ከም ዝገብር ምግባሩ ከዓ ብጣዕሚ ቀሊል እዩ። እንተዘይፈሊጥካያ ግን ምስጢረ ስላሴ። ኦኬ፣ ገንዘብ ከመይ ገይሩ ገንዘብ ይገብረልካ እንተዘይፈሊጥካዮ ብጣዕሚ ምስጢር እዩ። እንተተረዲእካዮ ከዓ ብጣዕሚ ቀሊል እዩ። ንምንታይ እዮም መብዛሕትኦም ደቂ ሃብታማት ድኻታት ዝኾኑ? ብፍላይ ናይ ዓድና ሃብታማት ማለት እዩ። ተምሃሩ ጥራሕ እዮም ዝብልዎም። ኣብ ኩሉ እቲ ንሶም ዝገብርዎን ዝፈልጥዎን ዘለዉ ክንዲ ዝነግርዎም ወይ ከዓ በዘልማድ ብትራዲሽናል መንገዲ ስለ ዝፈልጥዎ እቲ ገንዘቦም ከመይ ገይሩ ገንዘብ ከም ዝገብረሎም ከም ክእለት ገይሮም ኣይርእይዎን እዮም። ቤት ትምህርቲ ከዓ፣ ኣብ ዓለም ዘሎ ቤት ትምህርቲ ከዓ ገንዘብካ ከመይ ገይሩ ገንዘብ ይገብረልካ ኣይተቕርበካን እዩ። ዓለም ተቕርበካ ከመይ ጌርካ ሰራሕተኛ ናታ ናይቲ መንግስትን ናይቲ ትካላቱን ናይቲ ሕብረተሰብ ትካላትን ከም ትኸውን እዩ ዝቕርበካ። ኣካውንታንት ገንዘብ ከመይ ከም ትቆፅር እዩ ዝነግረካ። እቲ ብዛዕባ ገንዘብ ተማሂሩ ትብሎ ማለት እዩ። እቲ ኢኮኖሚክስ ዘፅንዐ እውን ናይ ዓለም ቁጠባ ከመይ ይኸይድ፣ ናይ ሓደ ሃገር GDP ገለ ኣታዊ ገለ እሱ ግሮስ ዶሜስቲክ ፕሮዳክሽን ከመይ ይኸይድ ከመይ ይሰርሕ ገለምታት ብዙሕ ቁጠባ ነገር ክምህሩካ ይኽእሉ እዮም። ኢንተርፕረነርሽፕ ግን ብዙሕ ዝምህረካ የለን። ግን ኤቭሪዋን ነብሲ ወከፍ ዜጋ ናትና ብፍላይ ሕጂ ደቅና ነዕቢ ኣለና፣ ነብሲ ወከፍ ደቅና ከመይ ገይሮም ገንዘቦም ገንዘብ ከም ዝገብረሎም ክንምህሮም ክንክእል ኣለና። ንሕና ንነብስና ፈሊጥና ንደቅና ከዓ ክንምህር ክንክእል ማለት እዩ። So ኢንተርፕረነርሽፕ ገንዘብካ ብዓብዩ ማለት እዩ። ገንዘብካ ከመይ ገይሩ ገንዘብ ይገብረልካ። ኦኬ፣ ገንዘብካ ከመይ ገይሩ ገንዘብ ይገብረልካ። ኣብታ The Richest Man in Babylon ትብል መፅሓፍ ሸውዓተ ሚስጥራት ኣቐሚጥወን ኣለዋ። ደስ ይብላኒ ኩሉ ግዜ ሼር ክገብረን ንሰባት ማለት እዩ። ስለዚ ሚስጥር ናይ ወፍሪ፣ እዞም ኣብ ላዕሊ ዝተጠቐሱ ሎተሪ ምዕዋት፣ ወለድኻ ሃብቲ ከውርሱኻ ወይ ስራሕ ምህላው ንወፍሪ ሚስጥር ኣይኮንዎን እዮም። ኦኬ፣ ወይ ንሃብቲ ሚስጥሩ ኣይኮኑ። ንሃብቲ ምስጢሩ ወይ ንወፍሪ ምስጢሩ፣ ምስጢር ኣብ ቅኒተ ኣእምሮ ናትካ እዩ ዘሎ። ኣብ ቅኒተ ኣእምሮ ናትካ እዩ ዘሎ። ንሱ ከዓ ወፍሪ ርድኢት የድልዮ፣ ወፍሪ ድሌት የድልዮ፣ ወፍሪ ዝምባለ የድልዮ፣ ወፍሪ ባህጊ የድልዮ፣ ወፍሪ ምውህላል ይሓትት። ወፍሪ ናይ መጨረሻ ኣነ ጥራይ ክኸስብ ዘይምባል ይደሊ። እሱ ጥራሕ ኣይኮነን፣ ግብራዊ ስጉምቲ ምውሳድ ይደሊ። ብዓብኡ ከዓ ጥንቃቐ፣ ሪስክ ኣሰስመንት የድልዮ። ስለዚ ወፍሪ ቀሊል ፀወታ ኣይኮነን። እዞም ኩሎም ክጠቕሶም ዝፀናሕኩ ነገራት ዘድልይዎ ደኣ እምበር ገንዘብ ምህላው፣ ተውፍሮ ገንዘብ ጥራሕ ምህላው ኣይኮነን ዘድልዮ። ሎተሪ ዝተዓወቱ ሰባት መብዛሕትኡ ግዜ ኣብ DW ናይ ጀርመን ድዮም ሓንቲ ዶኩመንታሪ ዝሰርሑ ኣለዉ፣ ይሪኦ ነይረ። እዞም ሎተሪ ዝተዓወቱ ሰባት ኩላቶም ኣበይ በፂሖም ሳምፕል ወሲዶም ዶኩመንታሪ ሰሪሖም። በቃ ድኻታት ነይሮም፣ ገንዘብ ሃንደበት ይመፆም። ሽዕኡ ኣተሓሕዝኡ ኣይፈልጥዎ፣ ኣወፋፍርኡ ኣይፈልጥዎ፣ ኣጠፋፍኡ ከማን የሸግሮም። ኣጠፋፍኡ ስለ ዘይፈለጥዎ ከዓኒ ሒዝዎም ይጠፍእ። መብዝሕትኦም ኣብ ሓሽሽ ይወድቁ፣ ኣብ ሕማቕ ነገራት ይዋፈሩ፣ ምስ ሰቦም ይበኣሱ፣ ምስ ሰብ ይፃልኡ። ነቲ ገንዘብ ቀዋሚ ዝኾነ ኣታዊ ከም ዝገብር ከማንስ ኣይገብርዎን እዮም። ሻሕ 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 የብሎ፣ በቃ ይጠፍእ። ወፍሪ ግን ሓንቲ እንቋቑሖ ጌርካ ምጅማር እዩ። ሓንቲ ደርሆ ብውሕድ ጌርካ ምጅማር እዩ ወፍሪ። ክነግረኩም እየ፣ ናይ ብሓንቲ እንቋቑሖ ወፍሪ ንኺድ፣ ብሓንቲ ደርሆ ወፍሪ ንኺድ። ሓንቲ ደርሆ ኣላትካ፣ እንቋቑሖ ትወልድ። በብዝመፀን ጨቐም እንተቢልካየን ኩሉ ግዜ ሓንቲ ደርሆ እያ ክትህልወካ። ሓንቲ ደርሆ ኣላትካ፣ 12 እንቋቑሖ ትወልድ። ሕቕቕ ትብል ተሕቁፋ። ካብተን 12 እንቋቑሖ ሸሞንተ ይጫጭሓ፣ እተን ኣርባዕተ እንቋቑሖ ይባላሸዋ። ምስ ተወለዳ ከዓኒ ካብተን ሸሞንተ ክልተ ሊላ ይወስደን ንበሎ፣ ነተን ካብተን ጫቃውቲ ሽዱሽተ ፕላስ እታ ኦሪጂናል ሸውዓተ ኮንካ ኣለኻ ማለት እዩ። ሽዑ እታ ኦሪጂናል ዝነበረት ደርሆ እንቋቑሓ ዘዝወለደቶ ብልዕዋ፣ ምንም ፀገም የለን። ሕጂ ንዓኣ ትበልዕ ትቕፅል። እተን ሽዱሽተ ተሪፈን ዘለዋ ካብኣተን ሓደ ተባዕታይ ይኸውን፣ እቶም ካልእ ድሓን ሓሙሽተ ደቂ ኣንስትዮ እየን ንበላ። እሳተን ከዓኒ ሸሽዱሽተ፣ ሽዱሽተ ዝረብሖ ሽዱሽተ ኣብ እንቋቑሖ ወሊደን ምሕቋፍ ምስ በፅሓ ኣብ ቀዳመይቲ ዙር ሽዱሽተ ዝረብሖ ሽዱሽተ፣ 36 ዝተደመሮ ሽዱሽተ 42 ደርሆ ይኾናልካ ማለት እዩ። ፕላስ እቲ ሓንቲ 43 ደርሆ ኮይነን ኣለዋ። 43 ደርሆ ክወልዳ እንድሕሪ ፍቂድካለን ከኣ ብኡ ትቕፅል። ናብተን ሚስጥር ሃብቲ ንምፃእ ሽዑ። ሚስጥር ሃብቲ ቀዳማይ ምውህላል። ኩሉ ግዜ ትሰርሕ ኣለኻ ወይ ደርሆ ንህለት 12 እንቋቑሖ ትወልዳ ኣላ። ሶ ነተን 12 እንቋቑሖ ክትወልድ ኣፍቂድካላ ኣለኻ ማለት እዩ። ብድሕሪኡ ተዋህልል። ክተዋህልል ሓይሊ ናይ ምውህላልካ ክብርትዕ እንድሕር ኮይኑ ወፃኢታትካ ክትቋፃፀር ክትክእል ኣለካ። ኦኬ፣ ስለዚ ካልኣይቲ ሚስጥር ምውህላል ትጅምር፣ ወፃኢታትካ ትቋፃፀር። ወፃኢታትካ ክትቋፃፀር ክትክእል ኣለካ። ምክንያቱ መዓልታዊ እንዳ ሻሂ ተኣሊኻ 2 ፓውንድ ጥፍእ ንበል። 2 ፓውንድ ቀላል እያ ትመስል፣ ግን ኣብ 30 መዓልቲ 60 ኢኻ ተጥፍእ ዘለኻ፣ ኣብ ወርሒ ማለት እዩ። ኣብ 10 ወርሒ ከዓኒ 600 ኢኻ ተጥፍእ ዘለኻ። ኣብ ዓመት ከዓ 720 ተጥፍእ ኣለኻ። 2 ፓውንድ መዓልታዊ ክወፃ ከሎ ኣይተስተባህለለን ኢኻ። ሶ ኣብ ንገብሮም ወፃኢታት ትገብሮ ጥንቃቄ ብጣዕሚ ወሳኒ እዩ። እቲ ትገብሮ ወፃኢታት ከዓኒ ማዕረ ክንደይ ይደጋገም። ሓደ መዓልቲ ክልተ መዓልቲ ገለ እንድሕር ኮይኑ it's okay። ግን ከይተፈለጠካ ኩሉ ግዜ በብንእሽተይ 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 ዝኸይድ እንድሕር ኮይኑ እሱ ሓደገኛ እዩ። በብንእሽተይ በብቁሩብ እንድሕር ዋህሊልካዮ ከዓ ኩሉ ግዜ ይፅፍፀፍ እዩ፣ ጎቦ እዩ ዝፈጥር። ሶ ምውህላል ነተን እንቋቑሖ ክንዲ ትበልዐን 12 ክሳብ ዝኾና ምፅማም ማለት እዩ። ኦኬ፣ ብድሕሪኡ ዝመፅእ ነጥቢ ሚስጥር ቁፅሪ ሰለስተ ዘዋህለልካዮ ከም ዝወልድ ምግባር እዩ። ሶ ዘዋህለልካዮ ከም ዝወልድ ምግባር ሕጂ እንታይ ማለት እዩ? እታ ደርሆ 12 እንቋቑሖ ወሊዳ። 12 እንቋቑሖ ምስ ወለደት ንዐአን ኣዋህሊልካ እንተበሊዕኻየን ትሩፋ የለኻን። ኣይኮነን ድዩ? ነተን 12 እንቋቑሖ ክትህቦ ትኽእል ሰብ ከዓኒ ንዐአን ክማቐለካ ዝኽእል ሰብ ከዓ መሊኡ ኣሎ። ኣብዚ ጎረቤት ኣሎ፣ እቶም ቆልዑ ኣለዉ፣ ገለ ኣለዉ። ብቐሊሉ ክተጥፍአን ትኽእል ኢኻ። ኣብዚኣ ሕጂ እታ ጥንቃቐ፣ እተን 12 ትጥንቀቐለን። ደሓረይ ንሰን ከም ዝወልዳ ትገብረን። ኦኬ፣ ይጫጫሓ፣ ወሊደን፣ እንቋቑሖ ነይረን፣ ጫቑት ኮይነን። ሽዑ ከዓ ትፅበየን። ተን ዝወለዳ ከዓ እንደገና ከም ዝወልዳ ትገብረን። ራይት? 36 ኮይነን ወይ 43 ኮይነን። ንሰን ከዓ ከም ዝወልዳ እንድሕሪ ጌርካየን በቃ ሃብቲምካ ኣለኻ ማለት እዩ። ሶ ኣብዚ እዋን እዚ ሜንታል ማይንድሰት ናትካ፣ ኣብዚ እዋን እዚ ናትካ ማይንድሰት እንታይ ክኸውን ዘለዎ? ዲሌይድ ግራቲፊኬሽን፣ ዝተደናጎየ ዕግበት። This very key እያ። ኣብ ቅኒተ ኣእምሮ ብጣዕሚ ወሳኒት ኮንሰፕት እያ እዚኣ። ኣምር እያ። ዲሌይድ ግራቲፊኬሽን፣ ዝተደናጎየ ዕግበት። ምክንያቱ እተን 12 እንቋቑሖ በሊዕኻ ሽዓ ክትረዊ ትኽእል ነርካ ኢኻ። እንተተፀቢኻየን ግን ጫቑት ኮይነን እንቋቑሖታት፣ ብዙሕ እንቋቑሖታት ክኾናልካ እየን። ስለዚ ምፅባይ ማለት እዩ። እዚ እንታይ ማለት እዩ? ንኣብነት ተደሊኻ ብ8ይ ክፍሊ፣ 9ይ ክፍሊ፣ 10ይ ክፍሊ ክትዕውል ትኽእል ኢኻ። ኣይ ትምህርቲ፣ ኣይ ገለ፣ ኣይ ገለ ኮንካ ክትተርፍ ትኽእል ኢኻ። ተደሊኻ ከዓኒ ተፀሚምካ፣ ነኺስካ፣ ደብተራ ተባሂልካ፣ ገለ ተባሂልካ፣ ዝተባሃልካ ተባሂልካ፣ ነኺስካ ትሰግራ፣ ዩኒቨርሲቲ ትኣቱ፣ ትምረቕ፣ ገለ ኣትሊስት ናይ ካብቲ ድኻስ ዝሓሸ ድኻ ትኸውን ማለት እዩ። እምበር ዩኒቨርሲቲ ተመሪቕካ ሃብታም ትኸውን ከይትርድኡ ላይ፣ ግን ኣትሊስት ካብቲ ዝደኸስ ዝሓሸ ድኻ ትኸውን። ራይት? ፈፂሙ ፈራሕ ድኻ ትኸውን፣ ንቕንቕ ዘይብል ባርያ ናይ ትካላት ትኸውን ማለት እዩ። ካልእ ዋላ ሓንቲ እንታይ ሽሙ ትርጉም የብላን። ንቕንቕ ዘይብል ባርያ። ድሓር ክነግረኩም እየ ንምንታይ ኣብ ባርያ ይኸውን ኣሎ ሰብ እዚ። ምክንያቱ ትምህርቲ ወዲኡ እዩ፣ ካልኣይ ግዜ ክመሃር ኣይክእልን እዩ። ምሽ ዶ? ኣብ ዓድና ትምህርቲ ውዳእ እንዲ፣ ትምህርቲ ወዲኡ እዩ። ሰብ ከዓ በቃ ተቐቢልዎ እዩ። ከምዚ ሃብታም እዩ፣ ዋላ ስራሕ ኣለዎ፣ ሃብታም እዩ፣ ኦፊስ ይሰርሕ ገለ ተባሂሉ በቃ ሰብ ተቐቢልዎ እዩ። ሽዑ ካብኣ ገዲፉ ካልእ ነገር ክሰርሕ ሰኪሪቲ ኣይህቦን እዩ፣ ውሕስነት ኣይህቦን እዩ። ኣብኣ ተማም ኣገልጋሊ ባርያ እዩ ዝኸውን። እቲ ካልእ ላንታ ከይተርፈኒ ብዚ ቀይረ፣ ብዚ ነይረ፣ ብቲ ቀይረ፣ ብቲ ቀይረ ገለ እንዳለ እቲ ካልእ ክቕይር ይኽእል። እዚ ግን ተማም ዝሰልጠነ ባርያ እዩ። ኦኬ፣ ሶ ከም ኣብነትታ ዝበለፀት ኣብነት ኣይኮነትን፣ ግን እንታይ እየ ክብል ደልየ፣ ተፀቢኻ ትበፅሖ ዝሓሸ ይኸውን፣ ዝሓሸ ኩሉ ግዜ የርክበካ ማለት እዩ። ኦኬ፣ እዚ ዝቐፅል ወፍርኻ ካብ ክሳራ ምክልኻል እዩ። ኦኬ፣ ኩሉ ግዜ መሓለውታ ክትገብረሉ ኣለካ። ወፍርኻ ኩሉ ግዜ እቲ ዘውፈርካዮ ከዓኒ ካብ ኪሳራ ክትከላኸለሉ፣ ንኣብነት ኢንሹራንስ ዲኻ ክትኣትወሉ፣ ክንዲ ብሓደ ኣታዊ ትኸይድ ክልተ ኣታዊታት ከመይ ጌርካ ትገብር ትሓስብ ማለት እዩ። ክልተ ኣታዊታት ከመይ ጌርካ ትገብር፣ ንኣብነት ቅልል ዝበለ ነገር እዩ። ክልተ ኣታዊታት ከመይ ጌርካ ትገብር? ክልተ ኣታዊታት፣ ንስኻ ኣብ ስራሕ ትሰርሕ ኣለኻ፣ ሓንቲ ገዛ ተካረ እንድሕር ኣለኻ ኮንካ እታ ገዛኻ እቲኣ ካልእ እንታይ ሽሙ ትገብረልካ ኣላ ማለት እዩ። ኣብ ፕሮፐርቲ ኢንቨስትመንት እንድሕር ትሳተፍ ኣለኻ ኮንካ ከዓኒ፣ ኣውፋሪ ኣብ ትካላት እንድሕር ኮንካ እንታይ ኢኻ ትገብር? ሓደ ዝካረ ገዛ ትገብር፣ ሓደ ንድኳናት ድዩ ንገ ዝኸውን ትገብሮ፣ ሓደ ተምሃሮ ዝካረይዎ ትገብሮ፣ ሓደ ስድራ ቤታት ዝካረይዎ ትገብሮ። ሓደ ሓደ እዋን ናይ ተምሃሮ ዕዳጋ እንድሕሪ እንታይ ሽሙ ኮይኑ ኣትሊስት እተን ካልኦት ክልተ ይሕንግርኦ። ሓደ ሓደ ግዜ ናይ ድኳናት ፀገም ዘምፅእ እንድሕር ኮይኑ ኣትሊስት እተን ካልኦት ይሽፍንኦ። ንስኻ ከዓኒ ካልእ ዝኾነ ሞያ ድዩ ስራሕ ድዩ ትምህርቲ ድዩ ገለ ድዩ ኣታዊ ከዓ ይህልወካ፣ ካብኡ ከዓ ገለ ነገር ትረክብ ማለት እዩ። ስለዚ ኩሉ ግዜ ንወፍርኻ ካብ ክሳራ ምክልኻል ዝተፈላለዩ መንገድታት ኣለዉ። ኦፍኮርስ ኣብዚ ናይ ትምህርትና ብዙሕ መለክዒታት ንሪኦም ንዓኣቶም ማለት። ብውሕዱ ብውሕዱ ኣብ ዓለም ኣብ ትነብረሉ ግዜ ብውሕዱ ንኻልእ ሰብ ከተህብትም ክትነብር የብልካን። ንኣብነት ብውሕዱ እታ ትነብረላ ገዛኻ ክንዲ ገዛ ክራይ እንዳኸፈልካ ትነብር ናትካ ገዛኻ ግበር። ኩሉ ግዜ ናትካ ገዛ ምግባር። ናትካ ገዛ እንድሕር ኣላትካ ኮይና ኣብኣ እንታይ ኣሎ? ንገዛ ክራይ ክትከፍሎ ዝግብኣካ ዝነበረ ነገር ገንዘብ ንነብስኻ እንዳኸፈልካያ ስለ ትፀንሕ ኣብ መጨረሽኡ ከዓ ነታ ገዛ ትውንና እሞ እቲ ቫልዩ ናይ ገዛውቲ እንዳወሰኸ ክኸይድ ከሎ ምስኡ እንዳወሰኸትልካ ትኸይድ። እቲ ቫልዩ ናይ ገዛውቲ እንድሕር ይጎድል ኣሎ ኮይኑ ከዓ ምስኡ ትጎድል። ግን ገዛውቲ እንዳኸበረ ክኸይድ ከሎ መሰተኣ ገዛ ክትገዝእ ትኽእል ኢኻ። ገዛውቲ እንዳሓሰረ ክኸይድ ከሎ መሰተኣ ገዛ ክትገዝእ ትኽእል ኢኻ፣ ንዓኣ ሸጥካ ማለት እዩ። ስለዚ ብዕራይ ዘለዎ ሰብ መመሪፁ ዋሰብ፣ ብዕራይ ዘይብሉ ሰብ መመሪፁ ይዕሰብ ዝበሃል ዘረባ ሰሚዕኩሞ ትፈልጡ ትኾኑ ምሽ ዶ? ብዕራይ ዘለዎ ሰብ መመሪፁ ዋሰብ፣ ብዕራይ ዘይብሉ ሰብ መመሪፁ ይዕሰብ። ኦኬ፣ እስኻ ገዛ ስለ ዘለካ ኣብቲ ዕዳጋ ከምቶም ብዕራይ ዘለዎም ኢኻ መሪፅካ ኢኻ ትሰርሕ ማለት እዩ። ገዛ ዘይብልካ እንድሕር ኮንካ ግን ዕዳጋ ክውስኽ ከሎ ንስኻ ተሪፍካ ኣለኻ። ሕጂ ቀሊል ኣብነት ክበኩም እየ። ለንቅነ ኣብ ዝሓለፈ 6 ወርሒ ዓመት ገዛውቲ ከም ሕሱም እዩ ወሲኹ ኣብ ዓዲ እንግሊዝ፣ ብፍላይ ማንቸስተር፣ ሸፊልድ፣ ሊድስ ገለ እንድሕር ወሲድና ተተኩሱ እዩ ዋጋ ናይ ገዛውቲ። 90,000 ዝነበረ፣ 100,000 ዝነበረ ገዛ 130,000፣ 150 ዝነበረ ገዛ 200,000 በፂሑ ኣሎ ማንቸስተር ንኣብነት ንበሎ። እቲ ገዛ ገዚኡ ዝነበረ ሰብ እታ ገዝኡ ስለ ዝወሰኸት ከም ሰቡ እዩ ብዕዳጋ። እታ ገዝኡ ወሲኻ ኣላ፣ ናይ ካልእ ሰብ ገዛ ከዓ ወሲኹ ኣሎ። ስለዚ ንዓ ሸይጡ ካልእ ገዛ ክገዝእ እንድሕር ኮይኑ እታ ዝገዝኣ ገዛ ወሲኻ እያ ትፀንሖ ማለት እዩ። እቲ ገዛ ሒዙ ዘይፀንሐ፣ ኣብቲ ፕሮፐርቲ ላደር ዘይኣተወ፣ ኣብ ገዛውቲ ኣትዩ ዘይፀንሐ ሰብ ግን ናይ 100,000 ገዛ ክገዝእ እንድሕር ኮይኑ ኣብዛ ዓመት ጥራሕ ብ30,000 ኣልሒጋቶ። ስለዚ ክንዲ 10,000 ሴቪንግ ክህልዎ ዘለዎ 13,000 ክህልዎ ኣለዎ ብውሕዱ ማለት እዩ። እቲ ሲስተም ንድኻ መሊሱ ድኻ እንዳገበረ እዩ ዝኸይድ። ንድኻ መሊሱ ድኻ እንዳገበረ እዩ ዝኸይድ። ሶ ኣብ ከምዚ ሕጂ ክትጥንቀቕ ዘለካ ብዝተኻእለካ መጠን ኣብቲ ሲስተም ቀልጢፍካ ተኣቱ ማለት እዩ። ኦኬ፣ ሻድሻይ ነጥቢ ዝወልድ ንብረት ወይ ከዓ ዝወልድ ወፍሪ ምግባር እዩ። ኩሉ ግዜ ምስጢር ሃብቲ ገንዘብካ ገንዘብ ዝገብር። ንኣብነት እንቋቑሖ ትወልድ ደርሆን ኣብ ተባዕታይ ደርሆን እንድሕሪ ውፊርካዮ ገንዘብካ፣ ተባዕታይ ደርሆ ይወልድ ኣይወልድን። ኣብ ኣንስተይቲ ደርሆ እንድሕሪ ኣውፊርካዮ ግን ንሳ 12 እንቋቑሖ ከተምፅያ፣ እቲ ናታ እንቋቑሖ ደርሆ ከምፅእ፣ እቲ ደርሆ ከዓ እንቋቑሖ ከምፅእ፣ ከምኡ እንዳበለ ከዓ ክወልድ እዩ ማለት እዩ። ገዛውቲ ኸ ይዓቢ ዶ? ዝዓቢ ወፍሪ ይዓቢ፣ ኣፀብ ብጣዕሚ ይዓቢ ወፍሪ ኣብ ገዛውቲ። በቃ ብጣዕሚ ብዘገርም ደረጃ ይዓቢ። ኣብ ታሪክ ናይ ገዛውቲ ዕዳጋ ክወርድ ክድይብ፣ ክወርድ ክድይብ፣ ክወርድ ክድይብ ይኽእል። ግን ነብሲ ወከፍ ገዛ ኣብ ዓለም ዘሎ ኣብ ውሽጢ 10 ዓመት፣ ኣብ ውሽጢ 10 ዓመት ካብ 25 ክሳብ 50 ሚእታዊት ይውስኽ። ኣብነት ክበኩም እዩ። እዛ ዘለኽዋ ገዛ ኣብ 1078፣ ምክንያቱ እዚኦም ጎረቤተይ ብሂወት ስለ ዘለዉ ነጊሮምኒ ማለት እዩ። ኣብ 1978 ማለት እዩ። 7000 ነይሩ ዋጋ። 7000 ፓውንድ ነይሩ ዋጋ። እዞም ጎረቤተይ ኣለዉ፣ ሕጂ ብሂወት ኣለዉ። ሽዑ ገዚኦማ ነይሮም እንተዝኾኑ ማለት እዩ። ኣብ 2007 8 ኣቢላ 70,000 ነይራ። ድሕሪ 30 ዓመት 10 ታይምስ ናይቲ ዋጋኣ ኸይዳ ማለት እዩ። ሕጂ በዚ ናይ ዝለንቅነ ዘጋጠመ፣ ኦኬ፣ ኣብ ዝሓለፈ ግዜ ከዓ ኣነ 100,000 ገዚአ እያ ቅድሚ 2 ዓመት። ሕጂ በዚ ናይ ዋጋ ምውሳኽ ኣጋጢሙ ዘሎ 175,000 በፂሓ። 75,000 ወሲኻ። ግን ሕጂ ዝሃብተምኩ መስለኩም ኣይሃብተምኩም፣ ዝደኸኹ ይመስለኩም ኣይደኸኹም። ምክንያቱ መዘናኣ ዝኾነት ገዛ ኣብ ካልእ ቦታ ክገዝእ እንድሕር ኮይነ ከምኣ እያ ወሲኻ ዘሎ። ግን ነቲ ዘይገዝአ ሰብ ግን ብ75,000 ኣልሒገዮ ኣለኹ። ነቲ ቅድሚ 2 ዓመት ዘይገዝአ ነዛ ገዛይ ክገዝእ እንድሕር ደልዩ 175,000 ትኾኖ ዘላ እታ ገዛ ማለት እዩ። ኣነ ግን ምስቲ ዝኸፈልክዎ ዳውን ፔይመንት ምስቲ ገለ ምስቲ ገለ 100,000 ኦልረዲ ኮፍ ኢሉለይ ኣሎ ማለት እዩ። ሕጂ እንታይ ማለት እዩ? እቲ ገዛ ብዝተፈላለየ መልክዕ ወለድ ይገብር እዩ። ከም ኣብነት ግን ነዛ ገዛ እዚኣ ርኢና ክንሪኣ ፀኒሕና ማለት እዩ። ካልእ ኣብነታት ክበኩም ክእል። ገዛ ኣብ ውሽጢ 10 ዓመት መብዝሕትኡ ግዜ 50%፣ 50 ሚእታዊት ይውስኽ። ስለዚ ናይ 300,000 ገዛ እንድሕር ገዚእኩም ኣብ 10 ዓመት 150,000 ክትገብረልኩም እያ። Just simple፣ ብጣዕሚ ቀላል ማለት እዩ። ሕጂ ኣብነት ክበኩም ክእል እየ። ካልእ ገዛ ኣላ ዝፈልጣ። ባይ ዘ ወይ ካብ ሕጂ ናተይ ናይ ካልእ ሰብ ገለ ኣይብለኩምን እየ። ሓንቲ ገዛ እንድሕር ኢለኩም ናተይ ክኸውን ይኽእል፣ ናይ ካልእ ሰብ ክኸውን ይኽእል። ምክንያቱ ናተይ ገለ ኢልካ ምዝራብ ብዙሕ ታሽሙ ስለ ዘይኮነ ማለት እዩ። ኣብኡ ከለኹም ተረድኡኒ። ሓንቲ ገዛ ኣላ እንድሕር ኢለኩም ናይ ዝኾነት ትኹን ማለት እዩ። ኣይገድስኒ ናይ መን እዩ። ኦኬ፣ ሶ ሓንቲ ገዛ ኣብ 2010 75,000 ነይራ ትፈልጣ ማለት እዩ። ቅድሚ 2 ዓመት ድሕሪ 10 ዓመታ ማለት እዩ 100,000 ጥራሕ በፂሓ። ሶ ዳርጋ 50% ወሲኻ ማለት እዩ። ናይ 75 ፍርቂ ዳርጋ 50% ኣይኣኸለትን፣ ከባቢ 40%፣ ሶሪ፣ 20 ገለን ፐርሰንት፣ 40 ገለ ፐርሰንት ወሲኻ ማለት እዩ። ኣብዘን 2 ዓመት እዚአን ግን 130 ኮይና ኣላ። ሶ ዳርጋ 100% ወሲኻ ማለት እዩ ኣብ ውሽጢ 12 ዓመት። ኣነ ኣብቲ ሽዑ ግዜ ንመሳርሕተይ ይብሎም ነይረ፣ ዝኾነ ሰብ ንዓይ 250,000 እንተዝህበኒ፣ እንተዘለቅሓኒ፣ ሽዑ ግን ገንዘብ ካበይ በየን በየን ኣምፂኻ ተውፍር ስለ ዘይፈልጥ ስለ ዝነበርኩ፣ ዝኾነ ሰብ 250,000 እንተዘለቅሓኒ ሲ ኣብ ውሽጢ 10 ዓመት ሚልዮነር ምኾንኩ። From asylum seeker to millionaire ከዓ ምተባሃልኩ ነይረ፣ ኣብ ዜና ምወፃኹ ነይረ፣ ገለ ኢለ የስሕቆም ነይረ። Right, from asylum seeker to millionaire። ሽዑ 250,000 ኣውፊረ ነይረ እንተዝኸውን I could have been ምኾንኩ ነይረ። ምክንያቱ እቲ ገዛውቲ ኩሉ ወሲኹ እዩ፣ ከይዱ እዩ። ኣብቲ ውሽጢ ግዜ እቲ ከዓኒ ዳርጋ 100% እዩ መፅዩ፣ ዕፅፊ ይኾነልካ ማለት እዩ። ስለዚ 250,000 500,000 ምኾነ። ንዕኡ ከዓ እንዳውፈርክዎ እንዳውፈርክዎ፣ ነቲ ተረፉ ዝነበረ እንዳውፈርክዎ፣ ኦረዲ ካልእ ብዙሕ ገዛውቲ ገይረዮም ሃለኹ ሚልዮን ምኾነ ነይሩ ማለት እዩ። ኦኬ፣ ሶ እቲ ፕሮፐርቲ ናትካ ዝወልድ ክትገብሮ ኣለካ። እቲ ተውፍሮ ወፍርሲ ዝወልድ ዝዓቢ ክኸውን ኣለዎ ማለት እዩ ከም ነጥቢ። ሻውዐይቲ ሚስጥር ናይ ሃብቲ፣ ዝበዝሐ ክትክፈል ወይ ዝበዝሐ ኣታዊ ክትረክብ ክትክእል ብዙሕ ፍለጥን ከኣልን። ብዙሕ ፍለጥን ከኣልን። ኣብቲ ተውፍረሉ ዘለኻ ዓውዲ፣ ኣብቲ ትፈልጦ ዘለኻ ሳብጀክት ክፈል። ብኻልእ ኣበሃህላ ኣልማዝ ትኹዕት እንድሕር ኣለኻ ኮንካሲ፣ ዝበለፀ ኣልማዝ ትኹዕት እንድሕር ኣለኻ ኮንካ ዝበለፀ ባዴላ ተጠቐም። ንነብስኻ ዝበለፀት ባዴላ ግበራ። እዚ ማለት ከዓ እንታይ እዩ? ንነብስኻ ስሓላ፣ ንነብስኻ ኣፍልጣ፣ ፍልጠት ኣስንቃ። ኦኬ፣ ሶ እዚ እንድሕር ኮይኑ እዚኦም ሚስጥራት ናይ ሃብቲ እዮም። እዞም ሸውዓተ ነገራት እዚኣቶም ብጣዕሚ መፍትሒ ዝኾኑ ሚስጥራት ናይ ሃብቲ እዮም። እዚኦም ፎርሙላ እዚኦም ተጠቒምካ እንድሕር ከይድካ ከዓኒ ፌል ኣይትገብርን ኢኻ፣ ኣይትወድቕን ኢኻ። ኦኬ፣ ስለዚ ዝቕፅል ሕቶ፣ ሰባት ንምንታይ ኣብ ገዛውቲ የውፍሩ ደኣ? ምክንያቱ ኣነ ኣብ ገዛውቲ እንዲና መፂና ዘለና። ብዙሕ ዝረብ እዩ ምሽ ዶ? ሰብ ኣብ ቦንድ የውፍር እዩ፣ ስቶክ ማርኬት ዝበሃል ኣሎ፣ እዚ ፒራሚድ ዝኾነ ኔትወርክ ማርኬቲንግ ዝበሃል ኣሎ፣ ኣብ ባንኪ ገንዘብካ ኣቐሚጥካ ተውፍሮ ኢኻ፣ ሓደ 2% ዲ 3% ወለድ ከምፃልካ፣ ገለ ዝተፈላለየ ዓይነት ወፍሪ ኣሎ። ኣነ ብዛዕባቶም ካልኦት ኩሎም ዓይነት ወፍርታት ኣይፈልጥን እየ። ኣነ ዝፈልጥ ብዛዕባ ወፍሪ ኣብ ገዛውቲ። ብዛዕባ ካልእ ከዓኒ ክዛረብ ፍልጠት የብለይን፣ ስልጣን የብለይን፣ ክእለት የብለይን። ምክንያቱ ኣይተምሃርክዎን፣ ኣየውፈርኩሉን፣ ኣይረኣኽዎን፣ ቴስት ኣይገበርክዎን። ስለዚ ካልኦት ኣብኡ ዘውፈሩ ሰባት ብዛዕባኡ ክዛረቡ ይኽእሉ እዮም፣ ወይ ፅቡቅ ይክብሉ ወይ ሕማቅ ይክብሉ ማለት እዩ። ኣነ ግን ኣብ ፕሮፐርቲ ኢንቨስትመንት ግን ፕሮፐርሊ ተማሂረ ፕሮፌሽናል ፕሮፐርቲ ኢንቨስተር ኮይነ፣ ባዕለይ ከዓኒ ኣውፊረ ኣብ ገዛውቲ ቴስት ገይረዮ ፈቲነዮ ዝሰርሓለይ ነገር ስለ ዝኾነ ኣፈይ መሊኤ ይዛረበሉ ማለት እዩ። ኣብ ካልእ ግን ኣብ ናይ ስቶክ ማርኬት ድዩ ኣብ ናይ ገለ ዝበሃል ነገር ወፍሪ ግን ኣይፈልጥን እየ። ሕጂ ካብኦም ኣብ ፕሮፐርቲ ኢንቨስትመንት ብዙሓት ፀሓፍቲ ከም ዝገልፅዎ፣ ብዙሕ መፅናዕትታት ከም ዝገልፆ፣ ዝበለፀ ወፍሪ ኣብ ገዛውቲ እዩ። ኦኬ፣ ሶ ገ እንዳበሉካ ደኣ ትጋገ ኢኻ። ዝበለፀ ወፍሪ ኣብ ገዛውቲ እዩ ኢሎም ኩላቶም እንድሕሪ ኣሚኖምሉ፣ ተስፎም ቀዳማይ ኣብቲ ዝበዝሐ ኩሉ ዝኣመነሉ ዝበለፀ ዓይነት ወፍሪ፣ ብውሕዱ ቴስት ጌርካ ክትፍትኖ ከለካ 25 24% መክሰብ ዘርክብ ጌርካ ኢኻ ቴስት ትገብሮ ኣብ ፕሮፐርቲ ኢንቨስትመንት። ሶ ንምንታይ ደኣ ሰባት ኣብ ፕሮፐርቲ የውፍሩ? ኣርባዕተ ቀንዲ ምክንያታት ኣለዎ። ሓደ፣ ምስ ግዜ ዋጋ እቲ ገዛ እንዳኸበረ ይኸይድ፣ ብምኽባሩ ከዓ መኽሰብ ትረክብ ማለት እዩ። ብናይ እንግሊሽ ተርም ካፒታል ግሮት ይበሃል። ካልእ ኣብ ገዛውቲ ምውፋር ወርሓዊ ብክራይ ዝርከብ ገንዘብ ኣለዎ። ሶ እዚ ወርሓዊ ትረኽቦ ብዙሕ ዓይነት መልክዕ ኣለዎ። ፓሲቭ ኢንካም ከዓ ተባሂሉ ይፍለጥ ማለት እዩ። ንኣብነት ነቲ ገዛ ምስ ኣካረኻዮ ኩሉ ግዜ ቀዋሚ ዝኾነ ኣታዊ ዝገብረልካ ኣሎ። ክጥዕም ክነግረኩም ኣይክእልን እየ ማዕረ ክንደይ ጥዑም ይሱ። ንኣብነት ሓንቲ ገዛ ኣላትኒ፣ ኣብነት ክበኩም ሳ ኩሉ ነገራ ፐርፌክት ይሰርሕ። ተኻረይቲ ምንም ነገር ተሸጊሮም ኣይፈልጡን እዮም። ነዋርሕ በቃ ድሃዮም የብለይ። ግን ኩሉ ግዜ ኣብታ ባንክ ኣካውንተይ 600፣ 600፣ 600፣ 600፣ 600 የእትዉ። ካብአን ተን 125 ናይ ወለድ ናብ ባንኪ ይኸዳ። ተን ዝተረፋ ውሕዳት ገንዘብ ክሳብ ከባቢ 200 ንዓመት ዝኾና ናብ ኢንሹራንስ ናይቲ ገዛ ይኸዳ። ተን ዝተረፋ ገንዘብ ንበለን ኩለን ተፀሚቆን ተን ከባቢ 250 ገንዘብ ናብ ካሊእ ይኸዳ ኢልና ንሕሰበን። ተን ካብተን 600 ዝተረፋ 350 ግን ቀዋሚ ናብ ኣካውንትኻ ይመፃ። ኣይትሰርሓለን፣ ኣይትፀረለን። ደቂስካ ከለኻ፣ እንዳተምሃርካ ከለኻ ኩሉ ግዜ ኣብታ ገዛ ንሶም ይነብሩ ኣለዉ፣ ገንዘብ ትገብር ኣላ እታ ገዛ ማለት እዩ። ሶ እታ ካልአይቲ ምኽንያት ገንዘብካ ንስኻ ደቂስካ ከለኻ፣ ንስኻ ኣብ ሆሊደይ ከለኻ፣ ንስኻ ገሽካ ከለኻ፣ ንስኻ ኣብ ዝኾነ ይኹን ቦታ እንዳሃለኻ ከለኻ ገንዘብ ይገብረልካ ኣሎ ማለት እዩ። ኦኬ፣ ሳልሰይቲ ምኽንያት ኣብ ገዛውቲ ሰባት ዘውፍርሉ ብሕሱር ገዚኦም ኣኽቢሮም ይሸጥዎ። ሶ መዓስ እዩ እዚ ዘጋጥም? ዲስትረስድ ዝኾነ ፕሮፐርቲ ትገዝእ። ገዚእካ ኣተዓራሪኻ ኣብ ዕዳጋ ክተውፅኦ ከለኻ ቀልጢፍካ ዋላ ሽጦ ወይ ደንጊኻ ትሸጦ። ቀልጢፍካ እንድሕር ሸጥካዮ በቲ ዘተዓራረኻዮ ጥራሕ ነቶም ፕሮፌሽናልስ ክትሸጠሎም ከለኻ 10 20 ሽሕ ግብር ኣቢልካ ጉንዲ እዝኒ ትብሎ ማለት እዩ። እንድሕሪ ግዜ ሂብካ ከዓኒ ምስ ግዜ ምስ ወሰኸ ከዓ ካልእ ገንዘብ ይገብረልካ ኣሎ ማለት እዩ። ስለዚ ሳልሰይቲ ምኽንያት ካብቲ ገዛ ገንዘብ ክትገብር ምስ ግዜ ድዩ ሽዑ ንሽዑ ድዩ ማለት እዩ። ሳልሳይ ደቂ ሰባት ኣብ ገዛ ዘውፍሩሉ ምኽንያት ብጣዕሚ ክትግረሙ ኢኹም፣ ብፍላይ ብዕምቆት እንተንሪኦ ማለት እዩ። ዝተፈላለዩ ብልሓታት ተጠቒሞም ብውሑድ ገንዘብ ኣብ ገዛውቲ ኣውፊሮም ብዙሕ ገንዘብ ምፍጣር ማለት እዩ። ካብዚኣቶም እቶም ቀንዲ ናይ ከምዚ ስትራተጂ እንታይ እዮም? ተሃዊኾም ዝሸጡ ሰባት ትረክብ። ንኣብነት ስራሕ ምስ ተሰጎጉ እቶም ስቲፒድ ፕሮፌሽናልስ ዝበልኩኹም ወይ ከዓ ኣብ ስራሕ ናይ ተዓሲቦም ዝሰርሑ ዝነበሩ ሰባት ማለት እዩ። ከምዚ ኸማይ ተዓሲቦም ዝሰርሑ ከምዚ ኸማይ ማለት እዩ። ኣስራሒኦም ስራሕ የብልካን ምስ በሎም ሞርጌጅ ምኽፋል ምስ ሰኣኑ እሞ ሕማቅ ክረዲት ሂስትሪ ከይህልዎም ነቲ ገዛ ሽይጥ የብልዎ። ብጣዕሚ ሕሲሮም እዮም ዝቡኻ። ሓደ ዲስትረስድ ሴለርስ ይበሃሉ። ዲስትረስድ ፕሮፐርቲ ከዓ ዝበሃል ኣሎ። ንኣብነት ቀደም ይነብሩሉ ነይሮም እቲ ገዛ፣ ፋሽኑ ዝሓለፎ መጋረጃ፣ ፋሽኑ ዝሓለፎ ሕብሪ፣ ፋሽኑ ዝሓለፎ ኩሉ ነገር እቲ ገዝኦም ዘለዎ ይነብሩሉ ነይሮም። ኣሪጎም ምንም ክሕድሱ ኣይክእሉን። ኣብ ጥሮታ ኣትዮም ካብቲ ዝሓሸ ድኻ ዝነበሩ ናብቲ ዝደኸየ ድኻ ወሪዶም ኣለዉ። ድሓር ከ እርጋን መፅዩ፣ ጥዕና ከይዱ፣ እቲ ገዛ ሽዑኡ ንሶም ክኣርጉ ከለዉ ምስኦም ይኣርግ፣ ዘልዕሎ ስኢኑ፣ ጨና መና ገብር፣ ይረስሕ። እቲ ገዛ ኣብ ዕዳጋ ክወፅእ ከሎ ብጣዕሚ ብትሑት ዋጋ እዩ ዝወፅእ። ኦኬ፣ ሽዑኡ ከማኹም ኣብ ብርኩ ዘተንፍስ ጎበዝ መፂኡ ከዓኒ ነቲ ወረቐት ቅልጥ ቅልጥ ኣቢሉ ሕብሪ ግብርብር የብለሉ፣ ነቲ ካቸሎ ኣፀራሪ ኣቢሉ፣ ዲዛይን ግብርብር ኣቢሉ፣ በቃ ነቲ ሕብሪ፣ ነቲ መብራህቲ፣ ነቲ ልቺ ገለመታት ቅይር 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 ኣቢሉ። ንኣብነት ከምዚ ሕጂ ነዚ ገዛ ዝገበርኩ ኣነ ከምዚ ዲም ዝኸውን ትገብሮ፣ ተጥፍኦ፣ ተድምቆ፣ ዋው ትብል ማለት እዩ። ሰይቲ ሓወቦይ መፅያ ወይ ከዓ ሰይቲ ዓርከይ መፅያ፣ ሽዑኡ ምስ ሓዳሽ ነርስያ ገለ በቃ ደስ ዝብላ እዚ ገዛ፣ መብራህቲ በቲ ልጥፍ ተብለሉ፣ በቲ ቤትሮ ትገብረሉ፣ ገለ ተዓራርያ ተዓራርያ ኣቢልካ እቲ ገዛ ሰማይ ይስቀል። ኦኬ፣ ከምኡ ጥራሕ ገይሮም ገንዘብ ዝገብሩ ኣዝዮም ብዙሓት ሰባት ኣለዉ ማለት እዩ። ገሊኦም ከዓ እንታይ ይገብሩ? ኣብ ፕሮፐርቲ ዘውፍሩ ማለት እዩ። ንስኹም ቢዚ ኢኹም፣ ፕሮፌሽናልስ ኢኹም። ንኣብነት ምስ ሓደ ፉትቦለር ይሰማምዑ፣ ንሱ መዓት ገንዘብ ይገብር ኣሎ፣ ኩዕሾ ይፃወት ኣሎ፣ ግን ገዛውቲ ኣበይ ይሽየጥ ኣሎ፣ ኣበይ ሕሱር ኣሎ፣ ኣበይ ክቡር ኣሎ፣ ገለመታት ገለገለ ኣይፈልጥን እዩ። ንስኹም ኩለን ነተን ሕሱራት ገዛውቲ ሃሰስ ኢልኩም ትረኽብዎን፣ ነቶም ግዜ ዘይብሎም ሰባት ከዓኒ ተሰጋግሩሎም ማለት እዩ። ካብ ነፍሲ ወከፍ ገዛ ከዓ 3,000 ፓውንድ ክህብኹም ይኽእሉ። ተደሊኹም ሕጂ ኣብ ሸፊልድ ሓንቲ ገዛ ኣላትኒ ክህበኩም ይኽእል። Right? I can source it because ኣብ ሸፊልድ ሕስር ዝበለ ኣበይ ይርከብ፣ በየን ይርከብ፣ ከመይ ገይረ ኔጎሽየት ትገብር፣ መኣስ እምኒ ይፀቅጥ፣ ኩሉ ሰብ ምስ ኣበያ። ኣነ ሕጂ እሶም 100 እንድሕሪ ሓቱ ኣለዎ ኮይኑ 90 ይብሎም። ድሓር 90 ኢለዮም ስቕ እብል፣ እምኒ ፀቒጠ ኣለኹ፣ ይኸይድ። ድሓር ይኸዱ ይኸዱ፣ እቲ ሸያጣይ እቶም ባንኪ ኣይነለቅሓካን ኢና ብልዎ ወይ ገለ ብልዎ ወይ ገለ ብልዎ። ሽዑኡ ኣነ ናተይ መንገዲ ኣለኒ። ተመሊሶም ይድውልለይ ሽዑ፣ "Are you still interested?" ይብሉኒ። "Yes, I am፣ ግን ቁሩብ ሓሳብ ቀይረ ኣለኹ፣ 2,000 ዶ ክትጎድለይ ትኽእሉ?" ይብሎም። ምክንያቱ they are desperate now. Okay? So ብቀዳማይ ክጅምር ከለኹ 117,000 ጀሚረ እያ ኢለ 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 112 ኣውሪደ፣ ኢለ ኢለ 97 ኣውሪደ፣ ኣብ መጨረሽኡ ኣብ 90 ኣውሪደ። 'Cause I know በየን ረቃቂትኦም በየን ኣሎ፣ በየናይ ገይረ የሰንብዶም። ኦ፣ እዚ እንዲ ፀገም ዘለዋ፣ እዚ እንዲ ፀገም ዘለዋ፣ ኣብ ቅድሚ ሕጊ እዚ ከምዚ እዩ፣ ከምዚ እዩ፣ ከምዚ እዩ እንዳበልኩ ነቲ ሕጊ ስለ ዝፈልጦ ኣብ 90 ኣውሪደዮም፣ 90 ተሰማሚዖም ኣሎ። ባንኪ ግን ነታ ገዛ ብ117 ዋላ ከለቅሑኒ ከም ዝኽእሉ ተሰማሚዖም እዮም። ስለዚ ዋላ ሓንቲ ነገር ገንዘብ ከይከፈልኩ ነታ ገዛ ይወስዳ ኣለኹ ማለት እዩ። ድሓር ኣብ ካልእ ፎርሙላ ክነግረኩም ክእል እየ። Okay? So እዚኣቶም distressed sellers ዝበሃሉ፣ distressed sellers ዝበሃሉ ብጣዕሚ ይህወኹ፣ ወይ ይፋትሑ፣ ወይ ይሽምግሉ፣ ወይ ካብ ስራሕ ይስጎጉ፣ ገለ ንዓኣቶም ከመይ ጌርካ ከም ተንጠልጥሎም ትፈልጥ ኢኻ። ሽዑ ማራ ይህወኹ ስለ ዘለዉ፣ በቃ ድሓን ማ ኣነ ካሽ ክገዝኣልካ ትብሎም። ራይት? ካሽ ትገዝኣሎም ስለ ዘለኻ፣ ስለ ኣቢሎም 5,000፣ 10,000 ዋላ ጎዲሎም ክቡኻ ይኽእሉ እዮም። ሽዑኡ ንስኻ ኣተዓራሪ ኣቢልካ ካልኣይ ሞርጌጅ ትኣትወላ፣ ወዲእኻ ኣለኻ። ምክንያቱ ተብተብ ከይበልካ እንድሕር ጌርካ፣ ካብታ ተሃዊኾም ዝሸጥልካ ዘለዉ ጥራሕ 10,000 ትረክብ ትኽእል ኢኻ። ኦኬ? ሶ እዚኣቶም ሕጂ፣ እዚኦም ሲስተማት እዚኣቶም ኣዝዮም ስለ ዝሕግዙ እዮም ሰባት ኣብ ገዛውቲ ዘውፍሩ። ብቐሊሉ ገንዘብ ክትገብር ከም ትኽእል ስለ ዝፈልጡን ስለ ዝገብሩን እዮም ዘውፍሩ ማለት እዩ። ሶ ብሕፅር ዝበለ፣ እዞም ኣርባዕተ መንገድታት እዚኣቶም እዮም፣ ምክንያታት እዚኣቶም እዮም ንሰብ ኣብ ገዛውቲ ከም ዘውፍር ዝገብርዎ ማለት እዩ። ኣብ ገዛውቲ ክተውፍር ከለኻ ግን ናይ ሎማዓንቲ ኣራኺቡና ዘሎ ኣርእስቲ ሞርጌጅ እዩ። ሞርጌጅ እንታይ ማለት እዩ? ሞርጌጅ ከመይ ጌርካ ትረኽቦ? ሞርጌጅ ካበይ ትረክብ? ኣብ ገዛውቲ ተውፍሮ ገንዘብ ካበይ ተምፅኦ? እዚኣቶም ዝበሃሉ ማእለያ ዘይብሎም ሕቶታት ኣለዉ። ብፍላይ ንዓኻትኩም ኣጋይሽ ናብቲ ናይ ፕሮፐርቲ ኢንቨስትመንት ኣጋይሽ ንዝኾንኩም ሰባት፣ ብጣዕሚ ረቀቕቲ ዝኾኑ ክትርድኦም ዘለካ ነገራት ኣለዉ። ጌጋ እንድሕሪ ጌርካ ከዓኒ ኣብ ኣዝዩ ብርቱዕ ዕዳ ክትወድቕ ትኽእል ኢኻ ማለት እዩ። ስለዚ፣ ሞርጌጅን ኣገዛዝኣ ገዛን ኣረኻኽባ ገዛን ኣመፃፅኣ ገንዘብን፣ ካበይ ተምፅኦ፣ ክረዲት ሂስትሪኻ ማዕረ ክንደይ ኣገዳስነት ኣለዎ ዝብሉ ኣዝዮም ብዙሓት ነጥብታት ኣለዉ። ግዜ እንተፍቂዱልና ትኹብ ትኹብ ከብሎም ክፍትን እየ ንኩላቶም ማለት እዩ። ሕጂ ሞርጌጅ እንታይ ማለት እዩ? ሞርጌጅ ማለት ገንዘብ ካብ ባንኪ ትልቃሕ ወይ ካብ ተመሳሰልቲ ትካላት ገንዘብ ትልቃሕ። ኣብዚኣ ሓዝዋ ኢኹም። ገንዘብ ክትልቃሕ ከለኻ ግን እቲ ትገዝኦ ገዛ ወይ እቲ ትገዝኦ መሬት ከም ትሕጃ ጌርካ ትልቃሕ። ሰብ ኣይኮነን ትሕጃ ዝኾነልካ፣ ንስኻ ኣይኮንካን ትሕጃ ተትሕዝ ካልእ ማለተይ ብዓቐኑ ብዙሕ ዘይክኸውን ይኽእል። ትሕጃ ግን እቲ ገዛ ባዕሉ ወይ እቲ መሬት ባዕሉ እዩ። ስለዚ መሬት ወይ ገዛ ንምግዛእ ትረኽቦ ለቓሕ ማለት ሞርጌጅ ይበሃል። ሶ እታ ሞርጌጅ ትብል ቃል ክንርዳእ ክንክእል ኣለና። ኣብዚኣ እንታይ እያ? ካብ ባንኪ ወይ ከዓ ተመሳሰልቲ ትካላት ብሪጂንግ ካምፓኒስ ዝበሃሉ ኣለዉ። ገዛ ወይ መሬት ንምግዛእ ትረኽቦ ለቓሕ ማለት እዩ። ኦኬ፣ እዚኣ ከይተረዳእና ንሞርጌጅ ክንርድኦ ኣይንኽእልን ኢና። እታ ቀንዲ ብዚኣ ዝብላ ዘለኹ ከዓኒ እቲ መሬት ወይ እቲ ገዛ ከም ትሕጃ ንሱ ስለ ዝተሓዝ ማለት እዩ። ስለዚ ሓንሳብ ዝተለቃሕካዮ ገንዘብ ኣብ ዝተናውሐ ግዜ ትመልሰሎም ኢኻ። ናይቲ ዝተለቃሕካዮ ገንዘብ ከዓኒ ወለድ ትህቦም ኢኻ። ይብዛሕ ይውሓድ ወለድ ትህቦም ኢኻ። ንሶም መኽሰቦም ምሳኻ ኣውፊሮም ነታ ገዛ ምሳኻ ኮይኖም የካርይዋ ኣለዉ። ንስኻ ዝበዝሐ ምክትታል ትገብረላ፣ ዝበዝሐ ሓላፍነት ትወስደላ ኣለኻ፣ ዝበዝሐ መኽሰብ ከዓ ዝበዝሐ ግዜ ትረኽበላ። ንሳቶም ከዓ ዝበዝሐ ገንዘብ ይህቡኻ፣ ግን ዝወሓደ ገንዘብ መኽሰብ ይረኽቡላ። ኣብ ዝተናውሐ ግን ኩሉ ግዜ ኮምፓውንድ ኢፌክት ናይ ምውህላል እንድሕሪ ርኢናዮ፣ ኩሉ ግዜ መዓልታዊ ወርሓዊ 125 ይህቦም ኣለኹ ናይታ ገዛ ኢለኩም ኣለኹ። እዚኣ ከም ኣብነት ንውሰዳ፣ ራይት? እታ ገዛ 67,500 ለቕሕ ኣለዋ፣ 600 እያ ትካረ። 125 ንባንኪ ኢንተረስት ወለድ ይወሃቦም። ዝተረፈ ኣነ ከዓኒ ንኢንሹራንሰይ ከፊለ፣ ንሰራሕተኛታተይ ከፊለ፣ ንኩሉ ከፋፊለ መኽሰበይ ይረክብ ማለት እዩ። ኣብታ ገዛ ግን ንሳቶም 66,700 ኣውፊሮም ኣለዉ። ኣነ ከዓ 22,500 ኣውፊረ ኣለኹ። ብወፍሪ እንድሕር ርኢናዮ ንሶም ዘውፈርዎ ይበዝሕ። ብኣታዊ እንድሕር ርኢናዮ ግን ኣነ ዝወስዶ ዘለኹ ይበዝሕ። ንምንታይ? ብቐረባ ኣነ የመሓድሮ ስለ ዘለኹ ማለት እዩ። ብወፍሪ ግን ክልቴና ኣብታ ትካል ኣውፊርና ኣለና። ንሶም ዝበዝሐ ገንዘብ፣ ኣነ ዝበዝሐ ፍልጠትን ጉልበትን የውፍር ኣለኹ በኣ ማለት እዩ። ካልእ ኣበሃህላ ጆይንት ቬንቸር እዩ ምስ ባንኪ እዩ። ኦኬ፣ ስለዚ ሞርጌጅ እቲ ትገዝኦ ገዛ ከም ትሕጃ ጌርካ ኢኻ ትልቅሖ። እንድሕሪ ከም መንበሪ ገዛ ኮይና ንሓስቦ ኣለና ኮይና፣ እቲ ዕዳ ከፊልካ ምስ ወዳእካዮ እቲ ገዛ ትውንኖ። ምኽፋል እንተስኢንካዮ ግን እቲ ዘለቅሓካ ኣካል ነቲ ገዛ ሸይጡ ዘይተኸፈለ ገንዘቡ ክወስድ ይኽእል እዩ። ኦኬ፣ ስለዚ እዚኣ ከዓኒ ጎድኒ ጎድኒ ክንፈልጠን ዘለና ማለት እዩ። ኦኬ፣ ስለዚ ሞርጌጅ እዚ እንድሕር ኮይኑ፣ ሞርጌጅ ዲፖዚት ከዓ ሰሚዕኩም ትፈልጡ ኢኹም። ትሕጃ ናይ ሞርጌጅ። ሕጂ ኦዲየንስ ናትና ናይ ዓዲ እንግሊዝ ጥራይ ዘይክትኮኑ ትኽእሉ ኢኹም። ንኣብነት ክጥዕመና ግን ናይ ዓዲ እንግሊዝ እናገበርኩ ከይደ። ኣብ ዝኾነ ይኹን ሃገር ግን እቲ ፎርሙላ ሓደ እዩ። ስለዚ ኣብዚ ናተይ ኮርስ ዝኣትዉ ካብ 10፣ እዛ ቅድሚ እዚኣ ዝነበረት ኮርስ ንኣብነት ካብ 10 ሃገራት፣ 12 ሃገራት ከባቢ ተምሃሮ ነይሮም። ንኩሉ ሃገራት ከዓ ነቲ ፎርሙላ ይሰርሕ እዩ ማለት እዩ። ስለዚ ንኣብነት ከም ኣብነት ዓዲ እንግሊዝ ድሕር ጠቒሰ ንዓኻትኩም ኣይምልከተኩምን ማለት ግን ኣይኮነን ማለት እዩ። ኦኬ፣ ናይ ሞርጌጅ ትሕጃ እንታይ ማለት እዩ? What is a mortgage deposit? ኦኬ፣ ናይ ሞርጌጅ ትሕጃ ማለት ነቲ ትካል ነቲ ገዛ ከም ትሕጃ ጌርካ ተለቂሕካ ስለ ዘለኻ፣ ሕማቕ ኣጋጣሚ ኮይኑ ናይ ዕዳጋ ጉዳይ ዋጋ ናይቲ ገዛ ብ25 ፐርሰንት ወይ ብ10 ፐርሰንት እንድሕሪ ይጎድል ኣሎ ኮይኑ ኣብ ዕዳጋ፣ እሞ ንስኻ ከዓኒ ናይ ምኽፋል ዓቕምኻ ትሑት እንድሕር ኮይኑ፣ ካብ ስራሕ ክትስጎግ ትኽእል፣ ገለ ኸውን ገለ ኸውን፣ ደቂ ሰባት ኢና፣ ሕማቕ ኣጋጣሚ ከጋጥም ይኽእል። እቶም ባንኪ ነቲ ገዛ ወይ ነቲ መሬት ሸይጦም ገንዘቦም ክመልሱ ኣለዎም እንድሕር ኮይኑ፣ ንመሓለውታ ዝኣክል፣ ንመጠንቀቕታ ዝኣክል መንበሪ ገዛኻ እንድሕር ኮይኑ 10 ሚእታዊት ንኣብነት ክፈል ይብሉኻ። ምኽፋል ኣይክእልን እየ እንድሕር ኢልካዮም፣ በታ ዝገዛእካያ ዋጋ ነታ ገዛ ክሸጥዋ ይኽእሉ እዮም። ብኣኣ እንድሕሪ ሸይጦማ፣ እተን ዝኸፈልካየን ገንዘብካ ይመልሱልካ፣ እተን ተሪፈንኦም ዝነበራ ገንዘቦም ከዓ ይወስዱ። ግን ኣብ ዕዳጋ እንድሕሪ ኣብያቶም፣ በታ ዋጋ ምሻጥ እንድሕሪ ኣብያቶም፣ ሕጋዊ መስርሕ ኣሎ፣ ኣትሒቶም ክሸጥዋ ይኽእሉ እዮም። እንድሕሪ ኣብያቶም ከዓኒ ክሳብ ተን ተሪፈንኦም ዘለዋ ገንዘብ ጥራሕ ዘምልሱላ መንገዲ ገይሮም ክሸጥዋ ይኽእሉ እዮም ማለት እዩ። ስለዚ ብኸምኡ እዮም ኩሉ ግዜ ባንኪ ዲፖዚት ዝሓቱ። ንናቶም ውሕስነት እዩ። ቅድሚ እዚ ናይ ፋይናንሻል ክራይሲስ ዝነበረሉ ኣብ 2008 7 ከባቢ ዝነበረ ናይ ፋይናንሻል ክራይሲስ፣ ብዙሓት ባንክታት ብዘይ ዝኾነ ይኹን ትሕጃ ንሰብ የለቅሓ ነይረን። ድሓር እቲ ናይ ገዛውቲ ዋጋ ምስ ጎደለ፣ እተን ባንክታት ኣብ ሽግር ወዲቐን። ምክንያቱ እቲ ሰብ ምኽፋል ክኸፍለኩም ኣይክእልን እየ ምስ በሎም፣ ነቲ ገዛውቲ ኣትሒተን ክሸጥኦ ምስ ደለያ፣ 10 ገዛ እንድሕር ኣለወን ኮይኑ፣ ካብ 10 ገዛ ኣዝዩ ብዙሕ ክሳራታት ክኣትወን ጀሚሩ ማለት እዩ። ስለዚ ብድሕሪኡ መንግስታት፣ ኣብ ኩሉ ሃገራት ዘለዉ መንግስታት ንባንክታት ብውሕዱ፣ ንኣብነት ኣብ ዓዲ እንግሊዝ 10 ፐርሰንት ከትሕዝ ክኽእል ኣለዎ ሰብ ንመንበሪ ገዝኡ እንድሕር ኮይኑ። ንትካል ከም ንኣብነት ንዝካረ እንድሕር ኮይኑ ከዓኒ ብውሕዱ 25 ፐርሰንት ክኸፍል ኣለዎ። ምናልባት እታ ካምፓኒ ናታ ፋይናንሻል ሂስትሪ ብጣዕሚ ፅቡቅ ኮይኑ፣ ፅቡቅ ተተኣማምን ትካል እንድሕር ኮይና ብትሕቲኡ ክትህባ ትኽእል ኢኻ። እንድሕር ከምዚ ናተይ ካምፓኒ፣ ሓዳሽ ካምፓኒ ብዕዳጋ ትቀላቀል ዘላ እንድሕር ኮይና ግን ካብ 25 ንታሕቲ ኣይህቡኻን እዮም። እንድሕሪ ዘይብላ ኮይኑ ከማን ዓቕሚ የብላ እንድሕሪ ጠርጢሮማ፣ ወይ ነቲ ኢንተረስት ሬት ናትካ የደይብዎ፣ ወይ ከዓኒ እቲ ዲፖዚት ክፈሎ ዝብሉኻ ናብ 30፣ 35 እውን ከደይብዎ ይኽእሉ። ስለዚ እሱ ስልጣን ኣለዎም ማለት እዩ። እዚ እንታይ እዩ? ነቲ ትካል እንተዘይኣሚኖሞ ወይ ነቲ ውልቀ ሰብ እንተዘይኣሚኖሞ፣ መብዝሕትኡ ግዜ ዝበዝሐ ዲፖዚት ክትሓትት ይደልዩኻ ማለት እዩ። እንድሕሪ ኣሚኖምካ ከዓኒ፣ እንድሕሪ ከም ቢዝነስ ፅቡቅ ከካይዶ ይኽእል እዩ ወይ ከም ውልቀ ሰብ ፅቡቅ ክኸፍሎ ይኽእል እዩ እንድሕሪ ኢሎም ከዓኒ፣ እቲ ዲፖዚት የውሕዱልካ ማለት እዩ። ሶ ትሕጃ ትበሃል ነገር እንታይ እያ? ካብቲ ዋጋ ናይቲ ገዛ ዝተወሰነ ሚእታዊት ኣቐዲምካ ትኸፍሎ ክፍሊት። ኦኬ። ኣቐዲምካ ትኸፍሎ ክፍሊት ሞርጌጅ ዲፖዚት ተባሂሉ ይፍለጥ ማለት እዩ። ኦኬ። ብድሕሪኡ ዝመፅእ ሕቶ ክትሓትዎ ትኽእሉ ሕቶ፣ ኩሉ ግዜ ካብ ዝሕተተኒ ሕቶታት ማለት እዩ፣ ሞርጌጅ ካበይ ክትረኽቡ ትኽእሉ? ሞርጌጅ ካብ ዝኾና ፋይናንሳውያን ትካላት ከም ባንኪ እዩ ዝርከብ። ግን እዘን ትካላት፣ ካልኦት ትካላት እውን ኣለዋ፣ ከም ክሬዲት ዩኒየን ዝበሃላ ወይ ከም ሞርጌጅ ብሮከርስ፣ ከምዚ ብሪጂንግ ካምፓኒስ ዝበሃላ ኣለዋ። ባንኪ ይኮናን ንባንኪ ዝመሳሰላ፣ ለቃሕ የለቅሓኻ እየን፣ ግን ክብር ዝበለ ወለድ ዘኽፍላኻ ትካላት፣ ሓራጣ ዝበልዓ፣ ብዙሕ ሓራጣ ዝወስዳ ማለት እዩ። ስለዚ ሞርጌጅ ካበይ ክንረክብ ንኽእል እንድሕር ኢልኩምኒ፣ ካብ ዝኾነ ይኹን ባንኪ ወይ ከዓ ካብ ዝኾነ ይኹን ተመሳሰልቲ ትካላት፣ ዘለቅሓ ትካላት ማለት እዩ፣ ክትረኽቡ ወይ ከዓ ክትልቅሑ ትኽእሉ ኢኹም። ብዙሓት ሰባት ኣብ ናይ ባንኪ ከይዶም ክልቅሑ ከለዉ፣ ካብቲ ባንክ ኣካውንት ዘለዎም ባንኪ ጥራሕ ዝልቅሑ ዝመስሎም ብዙሓት ሰባት ኣጋጢሞምኒ ኣለዉ። ኦኬ፣ ባንክ ኣካውንትኹም ዋላ ባንክ ኣካውንት ዘለዎም፣ ምስኦም ዘለኩም ትካላት ምናልባት ሞርጌጅ እውን ዘይሰርሑ ባንኪ ክኾኑ ይኽእሉ እዮም። ብዛዕባ ሞርጌጅ ምንም ዲል ዘይገብሩ ክኾኑ ይኽእሉ እዮም። ሕጂ ከምዚ፣ ኦ፣ ያይ እዛ ናትኩም ንእሽተይ 1000 ድያ 2000 ድያ 3000 ፓውንድ ወርሓዊ ትኣቱስ ከምዚ ብዙሕ ገንዘብ ክተእትውሎም ዝፀናሕኩም እሞ በቃ ከምዚ ዝምድና ዘለኩም ገለ ጌርኩም ክትሓስቡ ኣይደልየኩምን እየ። ምንም ዝምድና የብሉን፣ ምንም ርክብ የብሉን። ምስቲ ዘሎ ዕዳጋ ዝኸይድ፣ ምስቲ ዓቕምኻ ዝኸይድ፣ ምስቲ ኩሉ እንታሽሙ ዝኸይድ እምበር ምስኣቶም ባንክኻ ስለ ዝነበሩ ብዙሕ ብዙሕ ርክብ የብሉን። ኦኬ፣ ስለዚ ሞርጌጅ ክትረኽቡ ክትደልዩ ከለኹም ካብ 90፣ 100፣ 200 ንላዕሊ ኣለዋ ትካላት ኣብ ዓዲ እንግሊዝ ንኣብነት ሞርጌጅ ዝህባ ባንክታት ወይ ከዓ ኢንስቲቱሽንስ። ንዕኡ ዝደልይዎ ሰብ ሞያ ኣለዉ፣ ሞርጌጅ ብሮከርስ ዝበሃሉ ደላላ። ሕጂ ኣብቲ ዘለኹም ከተማ ንኣብነት ከተማ ሌስተር እንድሕር ኣለኹም ኮንኩም ኣብቲ ሃይ ስትሪት ናይቲ ከተማ፣ ኣብቲ ማእኸል ከተማ ናይቲ ዓዲ ምናልባት ሽዱሽተ ሸውዓተ ባንክታት ክህልዋ ይኽእላ ይኾና። ማንቸስተር ከዓ ምናልባት 12 ባንክታት ክህልዋኹም ይኽእላ ይኾና ንኣብነት ንብል። ኣብቲ ናይ ሞርጌጅ ክመፅእ ከሎ ግን እተን ኣብ ከተማኹም ዘለዋ ባንክታት ፅቡቕ ሞርጌጅ ዘይሂባ ክኾና ይኽእላ እየን። ብዙሕ ወለድ ዝሓታ ክኾና ይኽእላ እየን። ወይ ከዓ ኮምፕሊትሊ ኣብ ናይ ዝካረ ገዛውቲ ንኣብነት ሞርጌጅ ኣይንህብን ኢና፣ ኣብ ከምኡ ስፔሻላይዝ ኣይንገብርን ኢና ክብልኹም ይኽእሉ እዮም። ንኣብነት ሳንታንደር ናብ መንበሪ ዝኾነ ገዛውቲ ኣለዎም ሞርጌጅ፣ እንተ ናብ ገዛ ክራይ ዝኸውን ናብ ባይትለት ዝኸውን ዝካረ ገዛውቲ ግን ዘለዎም ኣይመስለንን። ንኣብነት እየ ዝብለኩም ዘለኹ። ሰሚዕካየን ዘይትፈልጥ ባንክታት ከዓኒ ኣብ ጎደናታት ባንኪ የብለንን። ኣብ ናይ ሞርጌጅ ግን በቃ እተን ቀዳሞት በቃ ላዕሊ ላዕሊ ዝመፃ፣ በቃ ዝበለፀ ብዝተሓተ ወለድ ብዝበለፀ ዝህባኻ ላዕሊ ላዕሊ ዝመፃ፣ ኣብ ፅርግያ ከዓ ርኢኻየን ዘይትፈልጥ ባንክታት ይመፃ ማለት እዩ ምስቶም ብሮከርስ ክትሰርሕ ከለኻ። ስለዚ እታ ኩሉ ግዜ ዝበዝሐ ሰብ ጌጋ ክገብራ ዝዕዘብ ማለት እዩ፣ ኣብቲ ናትካ ባንክ ጥራሕ ዝኽየድ፣ ንሶም እዮም ዝፈልጡኒ፣ ንሶም እዮም ምስኦም እዩ ባንክ ዘለኒ፣ ሶ ምስኦም ከዓ ንሞርጌጅ ክኣቱ ዝብል ሜንታሊቲ ክነልግሶ ክንክእል ኣለና። ኣብ ዝኾነ ይኹን ባንኪ ኢና ንኸይድ። ብዝተኻእለ መጠን ክሳብ ኣፀቢቕካ ትለምዶ፣ ንኣብነት ኣብዚ ሕጂ እዋን መብዝሕትኦም ብሮከርስ ከባቢ 400፣ ገለ ገለ ኣለዉ 200፣ ገለ ኣለዉ 500፣ ኖ ኖ፣ ገለ ኣለዉ 299፣ ስለዚ 300፣ 400፣ 500 ክሳብ 600 ዘኽፍሉ ብሮከርስ ኣለዉ ማለት እዩ። እቲ ክስታይ ዝደልዩልካ። ኦኬ፣ ሶ ንሳቶም ሒዝካ ንሳቶም ደልዮም ካብ 90 100 ገለ ዝኾና ባንክታት ሪኦም እቲ ትሩ ኮስት ዝበሃል ኣሎ፣ እቲ ዝሓሸ ብኩሉ ሪኦም እቲ ዝሓሸ ዲል ትህበካ ዘላ ባንክ ዝርእዩልካ ንሳቶም ብኦም መንገዲ ጌርካ ክትረክብ ከዓኒ ዝበለፀ ማለት እዩ። ወይ እንድሕሪ ክትከፍሎም ዘይደሊኻ ሓደ ሓደ ግዜ ኣብዚኣ ሕጂ ከመይ ጌርና ነጠፋፍእ ከይትሓቱኒ ኢለ እኳ ኣቐሚጠያ ነይረ እንዴ። እዚኣ ምጥፍፋእ ኣይኮነትን፣ ግን ሽጣራ እዩ ማለተይሲ ዝተፈላለየ መንገድታት ክትጥቀም ትኽእል ኢኻ። ኣብ ብሮከርስ ኬድካ ኖርማል ክንደይ ክረክብ ይኽእል፣ ክንደይ ክኾነለይ ይኽእል ገለ ኢልካ ንዕኦም ትሓቶም፣ ይረኽቡልካ፣ ይነግሩኻ። ን3 ወርሒ ዝፀንሕ ክህቡኻ ይኽእሉ እዮም። ኣብኡ ኣየኽፍሉኻን እዮም። ኣፕላይ ምስ ገበርካ ጥራሕ እዮም ዘኽፍሉኻ። ሕጂ ካብኦም ምስ ረኸብካ ናብተን ትፈልጠን ኣብ ከባቢኻ ዘለዋ ባንክታት ኬድካ ሞርጌጅ ድለይለይ ትብሎም፣ ይረኽቡልካ። እቶም ባንክታት እንድሕር ኮይኖም ኣየኽፍሉኻን እዮም። እንድሕሪ ተመጣጣኒ ወይ ተመሳሳሊ ዋጋ ምስቲ ዝደለኻዮ ተመሳሳሊ እንድሕሪ ኮይኑልካ ነቶም ባንክ ዳይሬክትሊ ምስኦም ትገብር፣ ተን 300 400 ከዓ ሴቭ ክትገብረን ትኽእል ኢኻ ማለት እዩ። ሶ ሓንቲ ግዜ ከምኣ ገይረ ይፈልጥ እየ። ክንደይ ከም ዘሎ ኣብ ዕዳጋ ፈሊጠ ኣብ ባንክ ከይደ ሓቲተ ምስኡ ተመሳሳሊ ኮይኑ ፀኒሕኒ ዳይሬክት ከይደ ካብ ባንክ ወሲደ ብኡ ቀፂለ ማለት እዩ። ሶ ሕጂ ኣነ ኣብ ዝሓለፈ ዕለት 15 ዝተወደአት ሞርጌጅ ኣላትኒ። ክንደይ ከም ዘሎ ኣብ ዕዳጋ ፈሊጠዮ ኣለኹ። ክንደይ ከም ዝህቡኒ ምስ ናተይ ኩነታት ዝኸይድ ፈሊጠዮ ኣለኹ። ሕጂ ክንዲ ናብ ብሮከር ዝኸይድ እንተደልየ ናብ ባንክታት ከይደ ቸክ ክገብር ይኽእል እየ። እተን ባንክታት ዝህባኒ ሪኤ ድሓር ከዓ ንዕኦም ከዓ ቸክ ግበሩለይ ይብሎም። ንሶም ዝረኽቡለይ ከዓ ይሪኦ። እንድሕሪ እቲ ናቶም ዘዋፀኒ ኮይኑ ንዕኦም ከፊለ ንሶም ኣፕላይ ከም ዝገብሩለይ ይገብር። እንድሕሪ እቲ ንሶም ዘየዋፀኒ እንድሕር ኮይኑ ኮስት ቤነፊት ኣናሊሲስ ገይረ ከዓ በቲ ባንክ ይኸይድ ማለት እዩ። ስለዚ ኣደላ ኣረኻኽባ ሞርጌጅ እዚ ይመስል ማለት እዩ። ኦኬ፣ እንታይ ዓይነት ሞርጌጅ የድልየካ? እዚ ሕጂ ዝተፈላለየ ዓይነታት ሞርገጅን እንታይ ዓይነት የድልየካን ሓደ ዓብዪ ሕቶ ማለት እዩ። እዚ ሕቶ እዚ ክምልሶ እንድሕር ኮይነ ናትኩም ኩነታት ብዙሓት ኣብ ግምት ዝኣትዉ ነገራት ኣለዉ ማለት እዩ። ስለዚ ንስኹም ፈርስት ታይም ባየር ንገዛ ዝኸውን ንዓኹም ዲኹም ትወስዱ ዘለኹም ወይስ ንዝካረ ዲኹም ትገዝኡ ዘለኹም? ንምንታይ ኢኹም ትገዝእዎ ዘለኹም? ንኣብነት ናይ መንበሪኹም እንድሕሪ ትገዝኡ ኣለኹም ኮንኩም፣ መንበሪኹም ትገዝኡ እንድሕሪ ኣለኹም ኮንኩም፣ ዝተፈላለዩ ዓይነት ሞርጌጃት ኣለዉ፣ ዝተፈላለዩ ዓይነት ኣገባባትን መንገድታትን ከ ኣለዉ። ምናልባት ገሊኦም ሕጂ ኣብዚ ዝጠቕሰልኩም ምናልባት ሰሚዕኩሞም ዘይትፈልጡ ነገራት ክኾኑ ይኽእሉ እዮም። ሓደ ናይ መጀመርታ ግዜ ትገዝኡ እንድሕሪ ኣለኹም ኮንኩም፣ እቲ ናይ ባንክታት ዓለም ኣይፈልጠኩምን እዩ፣ ጋሻ ኢኹም። ምሽ ጋሻ እንተመፂኡ ብጎባ ዓይንኻ ኢኻ ትሪኦ። እንታይ እዩ፣ ከመይ እዩ ባህሪኡ፣ ገለ ተጠንቂቕካ ኢኻ ትላለዮ ሰብ። ባንክታት ከዓ ንዓኻ ተጠንቂቐን እየን ዝላለያኻ ማለት እዩ። ፈርስት ታይም መጀመርታ ክትመፅእ እንድሕር ኣለኻ ኮንካ፣ ንዐአን ከምዚ ወዲ በረኻ ኢኻ፣ ኣብ በረኻ ዝነበርካ ኢኻ። ምክንያቱ ንሳተን ቴስት ኣይገበራኻን፣ ምስክርነታት ከዓ ይህባኻ የለዋን። ስለዚ ሓደ ፈርስት ታይም ባየር ኣሎ። ፅቡቕ ሴቪንግ እንድሕር ኣለካ ኮይኑ፣ ፅቡቕ ስራሕ እንድሕር ኣለካ ኮይኑ፣ ፅቡቕ ክረዲት ሂስትሪ እንድሕር ኣለካ ኮይኑ፣ ይፈትዋኻ፣ ይወስዳኻ። መፂኻ ኣለይ ዶ፣ መፂኻ ኣለይ ዶ ክፅበየካ እንዳበላ ቅበላኻ ማለት እዩ። ራይት? ፅበያኻ ፀንሓ። ምክንያቱ እሙን ፅቡቕ ክረዲት ሂስትሪ ዘለዎ፣ ፅቡቕ ስራሕ ዘለዎ፣ ፅቡቕ እንታይ ሽሙ ዘለዎ ሰብ መፂኻየን ስለ ዘለኻ፣ መፂኻ ኣለይ ዶ እንዳደረፋ የእትዋኻ፣ ይህባኻ፣ ፅቡቕ ሰላም ይኸይድ ማለት እዩ። እንድሕር ዕድሜኻ ንእሽተይ ኮይኑ፣ ናይ ስራሕ ተመክሮ ዘይብልካ እንድሕር ኮይኑ፣ ክረዲት እንድሕር ዘይብልካ ኮይኑ፣ ደሞዝካ እንድሕር ካብቶም ዝደኸዩ ናይቶም ድኻታት ድኻ እንድሕር ኮንካ ማለት ተዓሲብካ ትሰርሕ፣ ተዓሲብካ እንዳሰራሕካ ከለኻ ከዓኒ ካብቶም ተዓሲቦም ዝሰርሑ ድኻታት ዓይነት ድኻታት ኣለዉ ኣብቲ ባንክ እውን ማለት እየ። ስለዚ ካብቶም ተዓሲቦም ዝሰርሑ ከምዚ ካብ ናተይ ዓይነት ደሞዝ ካብ ኢድ ናብ ኣፍ እንድሕር ኮይና፣ ብጎባ ዓይኖም ርኢኻ ማለት እዩ። ስለዚ ናበይ ክትከይድ ኢኻ? ካልኦት ኣማራፂታት ከ ኣለዉ ኣብ ልዕሊኡ ዝኸዱ ማለት እዩ። ንሳቶም ከ እንታይ እዮም? ሓደ ናይ ምግዛእ ሓገዝ ዓይነት ሞርጌጅ ለቃሕ ዝወሃበካ ኣሎ። ሄልፕ ቱ ባይ ሞርጌጅ ስኪም ንኣብነት ኣሎ። እዚኦም እንታይ እዮም? ፍርቁ ከም ትገዝኦ ነቲ ገዛ ንኣብነት ይገብሩኻ። ፍርቁ ከም ትገዝኦ፣ ሼርድ ኦነርሺፕ፣ ወይ ካብ መንግስቲ ገለ ሓገዝ ከም ዝግበረልካ ገለ እንዳገበርካ ትወስዶ ዓይነት ሞርጌጅ ኣሎ ሓደ ማለት እዩ። ካልእ ብፍላይ ኣብዚ ኣብ ዓዲ እንግሊዝ ዘሎ ዓይነት ገዛ ምግዛእ ካብ ካውንስል፣ ካብ መንግስቲ ዝግዛእ ገዛውቲ ኣሎ። ብጣዕሚ ብኣዝዩ ፅቡቕ ዝኾነ ምጉዳል ዋጋ ትረኽቦ። ብዝተቐመጥካዮ ብዝሒ ዓመታት ምጉዳል ዝግበረልካ ኣዝዩ ብሉፅ ዝኾነ ስኪም ኣሎ። እዚ ሕጂ ብቐሊሉ ሞርጌጅ ክትረኽበሉ ትኽእል ኢኻ። ምክንያቱ ኦረዲ እቲ ካውንስል 30% ጎዲሉ ስለ ዝህበካ ዘሎ፣ 40% እውን ኣብ ገለ እዋን ጎዲሉ ክህበካ ስለ ዝኽእል፣ እቶም ባንክ ክሕርጅዎ እንተደልዮም ዋላ ሓንቲ ፀገም የብሎምን። ምክንያቱ ኦረዲ 30,000፣ 40,000 ዲስካውንት ኣለዎ እቲ ገዛ ካብ 100። ንእሽተይ ለቃሕ እንድሕር ትሓቶም ኣለኻ ኮንካ፣ ንዓኻ እውን መፂኻ ኣለይ ዶ ክፅበየካ ኢሎም ክደርፉልካ ዋላ ሓንቲ ፀገም የብሎምን። ባንድ ገይሮም ክፅበዩካ ይኽእሉ እዮም፣ ክቕበሉካ ይኽእሉ እዮም። That's very, very good። ምክንያቱ ኦረዲ ዲስካውንት ኣለዎ። ኣብ ሬኒ ሲዝን ሕማቕ ኣጋጣሚታት ኣብ ዘጋጥመሉ ግዜ ንዕኡ እንታይ ሽሙ ገንዘቡን ካብኡ ከውፅኡ ዋላ ሓንቲ ፀገም የብሎምን ማለት እዩ። ኦኬ፣ ሶ እዚኦም ከዓኒ እቲ ዝበለፀ ዝቐለለ ዓይነት ሞርጌጅ ንሰብ እንታይ ሽሙ ዝኸውን ማለት እዩ። ካልእ እዚ ናይ ዋሕስ ሞርጌጅ ለቃሕ፣ ጋራንተር ሞርጌጅ ዝበሃል ኣሎ። ንኣብነት ንስኹም ቁሩብ ትሕጃ ተትሕዙ፣ ግን ነቲ ዘለኩም ስራሕ ኣይኣመንዎን ወይ ቀዋሚ ኣይከውንን እቲ ስራሕካ ወይ ዕብይ ዝበለ ዲፖዚት ኣይህልወካን ወይ ፅቡቅ ክረዲት ሂስትሪ ኣይህልወካን ንስኻ ማለት እዩ። ኣቦኻ፣ ኣዴኻ፣ ካልእ ቤተሰብ ፅቡቅ ክረዲት ሂስትሪ ዘለዎም፣ ፅቡቅ ኣታዊ ዘለዎም፣ ገዛ ዲ ካልእ ፅቡቅ መርጌጁ ዝተኸፈለ ገዛ ንኣብነት ዘለዎም ወለዲ እንድሕር ኣለውካ ኮይኖም፣ እቲ ባንክ ንሳቶም ጋራንተር ኮይኖም ንስኻ ምኽፋል ኣብ ትስእነሉ ግዜ ናብኦም ክኸዱ ከም ዝኽእሉ ይፍርሙልካ። ስለዚ ኣብ ዝኾነ ይኹን እዋናት እንድሕሪ ምኽፋል ኣቢኻ ንስኻ እንድሕሪ ምኽፋል ስኢንካ ንሳቶም ይሽፍኑልካ ማለት እዩ። ዋላ ሓንቲ ካ ፀገም የብሎምን። ናቶም ኩነታት ተራእዩ ንሳቶም ይሽፍኑልካ ይፅንሑ፣ ብኣኣቶም እውን ትወስድ ትኽእል ኢኻ። ሶ እዚ ዓይነት ሞርጌጅ ከዓኒ ኣሎ ማለት እዩ። ሕጂ እዚኣቶም ኩላቶም እንታይ እየ ክነግረኩም ፀኒሐ፣ ንናይ መንበሪ ገዛ ኣብ ትገዝእሉ ግዜ እዞም ኣርባዕተ ዓይነት መደባት ኣለዉ ኣብ ዓዲ እንግሊዝ። ምክንያቱ ኣብ ሃገሩ ከዓኒ ነናቱ ስኪም ኣለዎ። ኣብ ነናቱ ሃገር ሕጂ ዘሎ ዝተፈላለየ ኣተሓጋግዛታት ነናቱ እንታሽሙ ኣለዎ። ግን እዚኣቶም ዳርጋ ኣብ ዝበዝሐ ሃገራት ዝሰርሑ፣ ምናልባት ናይ ካውንስል ገዛ ኣብ ገለ ሃገራት ኣሎ፣ ሃገራት ዘይክህሉ ይኽእል እዩ። እቶም ካልኦት እቶም ሰለስተ ግን ኣብ ኩሉ ዝሰርሑ እዮም ማለት እዩ። ኦኬ፣ ካልእ ዓይነት ከዓኒ፣ ኦፍኮርስ፣ ብዙሕ ሕቶታት ዝመፀኒ፣ ዝበዝሐ ግዜ፣ ብዙሕ ግዜ ሕቶ ዝመፀኒ፣ ሞርጌጅ ንዝተፈላለየ ቁጠባዊ ኩነታት ንዘለዎም ሰባት ከ ከመይ እዩ? እንታይ ማለት ከ ኢኻ? እቲ ርእስቲ ከማን ኣይተረዳእናን ትብሉ ትኽእሉ ኢኹም፣ ምሽ? ዝተፈላለየ ቁጠባዊ ኩነታት ወይ ከዓ ኩነታት ዘለዎም ሰባት ማለተይ፣ ገሊኡ ሰብ ባድ ክረዲት ሂስትሪ፣ ሕማቕ ናይ ክረዲት ሂስትሪ ዝነበሮ ክኸውን ይኽእል እዩ። ገሊኡ ሰብ ዲፖዚት ዝበሃል ዘይብሉ ክኸውን ይኽእል እዩ። ገሊኡ ሰብ ከዓኒ ሰልፍ ኢምፕሎይድ፣ ናይ ባዕሉ ትካል ዘካይድ ክኸውን ይኽእል እዩ። ገሊኡ ሰብ ከዓኒ ከምዚ ኣነ ንኣብነት ንንግዳዊ ንመኽሰብ ሞርጌጅ ዝወስድ ክኸውን ይኽእል እዩ። ዕድሚኦም ዝደፍኡ ሰባት እውን ሞርጌጅ ክወስዱ ክደልዩ ይኽእሉ ይኾኑ። እዞም ኩሎም ዝተፈላለዩ ክፋላት እዚኣቶም ነናቱ መንገዲ ኣለዎም። ንኣብነት፣ ሕማቕ ክረዲት ሂስትሪ እንድሕር ኣለካ ኮይኑ፣ ከለቅሑኻ ዋላ ይኽእሉ እዮም። ኦኬ፣ ክንጥንቀቕ ዘለና ኣብዚ፣ እቶም ባንክታት ከለቅሑኻ ዋላ ይኽእሉ እዮም ኣብ ገለገለ ኩነታታት ማለት እዩ። ግን እንታይ እዮም ዝገብሩ? እቲ ወለድ ንሓደ ፅቡቅ ክረዲት ሂስትሪ ዘለዎ 1.8 እንድሕር ይህብዎ ኣለዉ ኮይኖም፣ ንሓደ ሕማቕ ክረዲት ሂስትሪ ዘለዎ ግን 4.8 ክገብርሉ ይኽእሉ። ኦኬ፣ ንዕኡ ሰጊሩ ክኸይድ እንድሕሪ ወሲኑ፣ ፀገም የለን ንህበካ ብልዎ ማለት እዩ። እንድሕሪ ንዕኡ ሰጊሩ ክገብር ዘይክእል ኮይኑ ከዓ ክኣብይዎ ይኽእሉ ማለት እዩ። ስለዚ እዚ ኣብቲ ናይ ሞርጌጅ ጉዕዞ፣ ናትካ ክረዲት ሂስትሪ ከመይ እዩ ብጣዕሚ ወሳኒ እዩ። ሓንቲ ግዜ ሶሪ። ይቕረታ፣ ቻርጀር ከይኣተወት ፀኒሓ፣ ጠፊኣ ነይራ ሞባይል። ራይት፣ ኦኬ። ሶ ብድሕሪኡ ዝቕፅል ነጥቢ ክንሪኦ ዝደሊ ማለት እዩ። እቲ ኣብኡ ካልእ ነጥቢ፣ እቶም ሞርጌጅ ዊት ኖ ዲፖዚት፣ ዲፖዚት ዝበሃል ዘይብሎም ሰባት ከ ሞርጌጅ ክወስዱ ይኽእሉ ዶ? መብዝሕትኡ ግዜ ብጣዕሚ፣ ብጣዕሚ፣ ብጣዕሚ ኣሸጋሪ እዩ። ግን ኣብ ገለ ገለ ከዓኒ መንግስቲ ብዝተፈላለየ መልክዕ ክሕግዘካ ስለ ዝኽእል፣ ኣብ ከባቢኹም፣ ኣብ ሃገርኩም፣ ኣብ ዘዘለኹሞ ዲፖዚት ዘይብልኩም ሞርጌጅ ክትገብሩ ትኽእሉ ዶ ኣይትኽእሉን ከዓኒ ቸክ ክትገብሩ ትኽእሉ ኢኹም ማለት እዩ። ድሕሪኡ ዝመፅእ ብፍላይ ሕጂ ኣብዚ ናትና ሰማዕትና ሎማዓንቲ ብዙሓት ክትህልው ትኽእሉ ኢኹም። ሰልፍ ኢምፕሎይድ፣ ንኣብነት ታክሲ ድራይቨር ኮይንኩም ትሰርሑ፣ ናትኩም ሬስቶራንት ዘለኩም፣ ናትኩም ብዝተፈላለየ መልክዕ ተርጎምቲ ኮንኩም ትሰርሑ፣ ሰልፍ ኢምፕሎይድ ብዝተፈላለየ ሰብ ሰልፍ ኢምፕሎይድ ክኸውን ይኽእል እዩ። ወይ ከዓኒ ናቱ ካምፓኒ ሃልይዎ ሞርጌጅ ክኣቱ ክደሊ ዝኽእል ሰብ ክህሉ ይኽእል ይኸውን። መብዝሕትኡ ግዜ እንድሕሪ ንኣብነት ታክሲ ድራይቨር ኣብ ዓዲ እንግሊዝ ኣብነት ክበኩም እየ፣ ኣብዚ ከባቢና ብዙሓት ሰባት ዘጋጥሞምን ኣነ ሜንተር ዝገብሮም ብዙሓት ሰባት ስለ ዘለውንን ማለት እዩ። ቋሚ መዓልታዊ ዘጋጥመኒ ናይ ፕሮፐርቲ ኢንቨስትመንት ሜንተር ዝገብሮም ሰባት ታክሲ ድራይቨርስ ይኾኑ። ገንዘቦም ኩሉ ኣብ ትሕቲ ካርፔት ዝጨነወ ይኸውን። And then ነቲ መንግስቲ ክነግርዎ ዝፀንሑ ከዓኒ ንኣብነት 16,000 ዓመታዊ ኣታዊ፣ 8,000 ዓመታዊ ኣታዊ፣ 12,000 ዓመታዊ ኣታዊ ክብሉ ይፀንሑ ማለት እዩ። ድሓር ሞርጌጅ ክኣትዉ ክደልዩ ከለዉ መብዝሕትኡ ግዜ ሰልፍ ኢምፕሎይድ እንድሕር ኮንካ ሓደ 2 ዓመት ታክሲ ደክለር ዝገበረ ታሪክ ክህልወካ ኣለዎ። ብውሕዱ 2 ዓመት። ኣብቲ 2 ዓመት ከዓኒ ብውሕዱ 25,000 ኣታዊ ደክለር እንዳገበርካ ዝፀናሕካ ክትከውን ክትክእል ኣለካ። ካብኡ ንታሕቲ እንድሕር ኮይኑ ብጣዕሚ ብጣዕሚ ኣሸጋሪ እዩ። ካልኣይ ገንዘብ ብፓራሹት ናብ ኣካውንትካ ክትእቱ እንድሕር ደሊኻ ሃንደበት ማለት እዩ። ፓራሹት ዝብሉ ኣነ እንታይ 10,000 ዱብ ተብሎ ኣብቲ ኣካውንት፣ 20,000 ዱብ ተብሎ ኣብቲ ኣካውንት፣ ሰልደ እዩ ዝትብሎም። ብየን መፂኡ? ካበይ መፂኡ? They don't know። 3 ዓመት 6 ዓመት ኣብ ካርፔት ኣትዩ ከም ዝነበረ ኣይፈልጡን እዮም። ፕላስ ንስኻ ኣታዊ 8,000 እዩ ነይሩ እንዳበልካ ሃውሲንግ ቤነፊት ትወስድ ነርካ፣ ገለ ትወስድ ነርካ። ድሓር ብፓራሹት ዝወደቐ ገንዘብ ከዓኒ ኣብቲ ኣካውንት ዱብ እንድሕር ቢልካዮ እዚ ምሕፃብ ገንዘብ ተባሂሉ፣ ማኒ ላውንድሪንግ ተባሂሉ ኣብ ካልእ ዘይድለ ዕንክልል ገለን እዩ ዘእትወካ ማለት እዩ። ስለዚ ኩሉ ግዜ እንድሕሪ ሰልፍ ኢምፕሎይድ ኮንካ ኣብዚ ሕጂ ድሓር ብዙሕ ሕቶታት ክመፅእ ስለ ዝኽእል እየ ነዚኣ ክገልፃ ዝመርፅ ዘለኹ። እንድሕሪ ሰልፍ ኢምፕሎይድ ኮንካ ብታክሲ ድራይቨር ዲኻ፣ ተርጓማይ ዲኻ፣ ገለ ኮንካ ባዕልኻ ታክሲ ትኸፍል እንድሕር ኮንካ ብዝተኻእለ መጠን እቲ ናብ ሞርጌጅ ክትኣቱ ትሓስብ እንድሕር ኣለኻ ኮንካ ንዕኡ ከዳልወካ ዝኽእል ዴክላሬሽን እንዳገበርካ ክትከይድ ክትክእል ኣለካ ማለት እዩ። እንተዘይኮይኑ ብጣዕሚ ኣሸጋሪ ይኸውን እዩ። ካልእ ሰልፍ ኢምፕሎይድ እንድሕር ኮንካ ገንዘብ ናብ ኣካውንት ክኣቱ ከሎ ስቴዲ ብዝኾነ መንገዲ ክንደ 5,000 10,000 ዱብ እናበልካ ተእትዎ እቲ ገንዘብ ኣብ ውሽጢ 10 ወርሒ ድዩ፣ ኣብ ውሽጢ 20 ወርሒ ድዩ፣ ኣብ ውሽጢ 30 ወርሒ ድዩ፣ ስቴዲ ብዝኾነ መንገዲ ቢልድ እንዳገበረ እንድሕር ከይዱ ዝኾነ ይኹን ሰብ ኣብ ምልክት ሕቶ ኣየእትዎን እዩ። እንድሕሪ ገንዘብ ዱብ ኢሉ ዝኣቱ እንድሕር ኮይኑ ኣብ ኣካውንት ግን መብዛሕትኡ ግዜ ኣብቲ ናይ ማኒ ላውንድሪንግ ብጣዕሚ ከሸግረኩም ስለ ዝኽእል ብጣዕሚ ምጥንቃቅ ፅቡቅ እዩ። ካብ ሰብ ትወስድ እንድሕር ኣለኻ ኮንካ ከዓኒ እቲ ሰብ እውን ካበይ የምፅኦ ከም ዘሎ ፕሩፍ ዝገብር ሰብ ክኸውን ክኽእል ኣለዎ። ንኣብነት ሓደ ሰብ ካብ ትሕቲ ካርፔት ኣምፅኡ ኣብ ባንክ ምስ ኣእተዎ ካብኡ እዩ መፂእኒ ኢልካ ንዕኡ እንድሕሪ ሓቲትካዮ ናቱ እውን ባንክ ስቴትመንትን ኣታዊኡን ስለ ዝሓቱ ናቱ እውን ሕጋዊ ዝኾነ መንገዲ ክውህለል ዝፀንሐ ገንዘብ ክኸውን ኣለዎ እምበር ዱብ ኢሉ ዝኣተወ ገንዘብ እንድሕር ኮይኑ ዋላ ካብቲ ይምፃእ ካብቲ ይምፃእ መብዛሕትኡ ግዜ ናብ ኣደዳ ዘይተደለየ ሕቶታትን መፅናዕትታትን እዩ ዘእትወካ ማለት እዩ። ስለዚ ከም ኣሕዋተይ መጠን እቲ ዝፈልጦን ዝሪኦን ነገር ኣነባብራና ከመይ ከም ዝኾነ ስለ ዝፈልጦ እቲ ናይ ገንዘብ ኣተኣታትኡ ገንዘብኩም ምዃኑ ይፈልጥ እየ። ፅዒርኩም ርሂፅኩም ዘምፃኹሞ ገንዘብ እዩ። ግን ምስ ዘለና ልምዲ ኣብ ባንኪ ኣይነቐምጥን ኢና ገንዘብ ከም ስደተኛታት ብዝተፈላለዩ ምኽንያታት ማለት እዩ። ከምኡ ምስ ኮነ ከዓ ድሓር ክተእትዎ እንድሕር ደሊኻ ብጣዕሚ የሸግረካ ስለ ዝኾነ። እቲ ድሕሪኡ ዝመፅእ ኮመርሻል ሞርጌጅ እዩ። ንግዳዊ ሞርጌጅ ገዛውቲ ገዚእካ ገዛውትኻ ከዓኒ ገንዘብ ከም ዝገብረልካ ትገብሮ ዓይነት ወፍሪ እዩ። እዚ ከዓኒ ኣብ ዝተፈላለየ ዓይነት ገዛውትታት ክተውፍር ትኽእል ኢኻ። I think ኣብ ድሓር ኣብ ዝሰፍሐ ናይ ዝሰፍሐ ትምህርተይ ናተይ ማለት እዩ ኣብዚ እዩ እቲ ናይ ሞርጌጅ። ንሕጂ ግን ንክትርድእዎ ጥራሕ ዝካረ ገዛውቲ ድዩ፣ ብዙሓት ሰባት ከክፍሊ ሒዞም ዝካረይዎ ገዛ ዲኻ ክትገብሮ፣ ሓደ ስድራ ቤት ዝካረይዎ ገዛ ዲኻ ክትገብር፣ ንንግዳዊ ዝኸውን ትካል ገዛ ዲኻ ክትገብር፣ ብዝተፈላለየ መልክዕ ወይ ንሓደ ለይቲ እንዳሓደሩ ዝጥቀሙሉ ገስት ሃውስ ዲኻ ክትገብር፣ ብዝተፈላለየ ምኽንያታት ገዛውቲ ክትገብር ክተውፍር ስለ ትኽእል፣ እዚ ከዓኒ እቲ ካልእ ዓይነት ሞርጌጅ እዩ ማለት እዩ። And they love it ማለት እዩ። ስለዚ ሞርጌጅ ንዝተወሰነ ኣገልግሎታት ዝብል ኣርእስቲ ኣቐሚጠዮ ዘለኹ፣ ምኽንያቱ ቁሩብ ኣብዚኣ ክንርዳእ ዘለና፣ ባይ ቱ ለት ሞርጌጅ ኣሎ፣ ማለት ገዚእካ ተካርዮ ዓይነት ትገዝኦ ሞርጌጅ ኣሎ። ስለዚ መብዛሕትኡ ግዜ ገዛ ትገዝእ፣ 25% ሚእታዊት ትኸፍል፣ ወለድ ጥራሕ እንዳኸፈልካ ነቲ ዋጋ ገዛ ከይከፈልካ ትገዝኦ ዓይነት ገዛ፣ እዚ ባይ ቱ ለት ይበሃል። እቲ ተለቃሕካዮ ገንዘብ ኣብ መጨረሽኡ እቲ ገዛ ሸጥካ ኢኻ ትመልሰሎም ማለት እዩ። እቲ 75% ኣለቂሖምካ ዘለዉ ኣብ መጨረሻ ናይቲ ካብቲ ክራይ ጠጠው ተብለሉ፣ ነቲ ገዛ ክራይ ጠጠው ተብለሉ ግዜ ነቲ ገዛ ሸጥካ ክትህቦም ምዃንካ እዮም፣ ነቲ ገዛ እዮም ከምቲ ሕጃ ሒዞሞ ኢለኩም ነይረ ዓንተወይ። ስለዚ ነቲ ገዛ ሸጥካ ትህቦም ማለት እዩ። ሓደ ሓደ ግዜ ገዛ ናትካ ሃሊካ ሰከንድ ሞርጌጅ ወይ ከዓ ሰከንድ ሆም ዝበሃል እውን ሞርጌጅ ይውሰድ እዩ። እዚ ሰከንድ ሆም ሞርጌጅ ዝበሃል ከዓኒ መብዝሕትኡ ግዜ ንኣብነት ኣብ ሸፊልድ እንድሕሪ መንበሪ ገዛይ ኮይኑ እሞ ኣብ ብላክፑል ከዓኒ ሆሊደይ ንክኸይድ ገዛ እንድሕሪ ኣብኡ ኣለኒ ኮይኑ ወይ ኣብ ፕሊማፍ ገዛ እንድሕሪ ኣለካ ኮይኑ እሞ ሓደ ሓደ ግዜ ንሆሊደይ ትኸደሉ እንድሕሪ ኮንካ ሰከንድ ሆም ሞርጌጅ ክትገብር ትኽእል ኢኻ። ግን እቲ ኣብኡ ትኸፍሎ ስታምፕ ዲቲ፣ ኣብኡ ትኸፍሎ ቀረፅ፣ ኣብኡ ትኸፍሎ ካውንስል ታክስ ዝያዳ ዝውስኽ ናቱ እንታይ ሽሙ ዘለዎ። ስለዚ ገዛ ናትካ መንበሪ እንዳሃለወካ ከሎ ካልኣይ መንበሪ ምግዛእ ንክትንግደሉ ገለ ኢልካ ትሓስብ እንድሕሪ ኣለካ ኮንካ ዕሽነት እዩ። ከምዚ ገመል ብዓይኒ መርፍእ ምሕላፍ እዩ ዝዓይነቱ እዩ። ምክንያቱ መንግስቲ ኣብ ሰባት ክልተ ገዛ ክውንኑ ስለ ዘየተባብዕ ማለት እዩ። ከተባብዕ እውን ስለ ዘይደሊ ኣብኡ ዝልጥጦ ስታምፕ ዲቲ ዝቀረፅ ወይ ኣብኡ ንዕኡ ዘኽፍለካ እንታይ እዩ ዝበሃል ካውንስል ታክስ፣ ዋላ እውን እተን ለቓሕ ዝህባ ባንክታት እውን ገደብ ክገብራልካ ንኸምኡ ንኸየተባብዓ ዝኾነ ፀቕጢ ዝግበረለን ነገር ክኸውን ይኽእል እዩ። ብኩሉ ምክንያታት ሰከንድ ሆም ክልተ መንበሪ ገዛ ምግባር ኣይምረፅን ማለት እዩ። ብዝኾነ ይኹን መለክዒ ክልተ መንበሪ ገዛ ክትገዝኡ ኣየተባብዓኩምን። ኣነ ከይተምሃርኩ ከለኹ፣ ነዚ ትምህርቲ እዚ ከይተምሃርኩ ከለኹ ክልተ ገዛ ገዚአ፣ ክልቲኡ ከዓ ከም መንበሪ፣ ክልቲኡ ብሽመይ ገዚአዮ። And ኣብ ናይ 1 ማይል ፍልልይ ከዓ ሆሊደይ ሆም ከይትብሎ ከማን። ኦኬ፣ ሶ ምንም ነገር ኣፍልጦ ስለ ዘይነበረኒ ማለት እዩ። ብድሕሪኡ ግን ነቲ ሓንቲ ገዛ ናብ ባይ ቱ ለት ቀይረያ። እቲ ከፊለዮ ዝነበርኩ ስታምፕ ዲቲ ከዓኒ ከም ዝምለስ ገይረዮ ብዝተፈላለየ መልክዕ መንገድታት ኣለዎ ማለት እዩ። ስለዚ ኣብኡ ጥንቃቄታት ክትገብሩ በዚ ኣጋጣሚ እዚ ክላበወኩም ይደሊ ማለት እዩ። ምክንያቱ ሓደ ገዛ ናይ ካውንስል ትገዝኡ እሞ ድሓር ከዓ ብመንበሪ ካልኣይ ገዛ ስለ ትደግሙ ማለት እዩ። ብከምኡታት ብዙሕ ስለ ዝመፀኒ ሰባት ጌጋ ገይሮም ማለት እዩ። እዚ ላይፍ ታይም ኤንድ ኤኩዊቲ ሪሊዝ ሞርጌጅ ዝበሃል ከ ኣሎ። ዕድሜኻ ልክዕ ትካረዮ፣ ነቲ ወለድ ጥራሕ እንዳኸፈልካ ትፀንሕ፣ መጨረሽኡ ከዓኒ ነቲ ገዛ ጥራሕ ትኸፍለሎም ማለት እዩ። ብዓቢኡ እዚ ኮመርሻል ሞርጌጅ ዝበሃል ገዛውቲ ንቢዝነስ ዝኸውን ገዛውትታት ምክራይ ወይ ምገዚእኻ ክተካሪ ከለኻ እዚ እውን ኮመርሻል ሞርጌጅ ኣሎ። ስለዚ እዚኣቶም ኣዝዮም ዝተፈላለዩ ዓይነት ሞርጌጃት እዮም ዘለዉ ማለት እዩ። ኦኬ፣ ክልተ ካልእ ሞርጌጅ እዚ ኣገዳሲ ነጥቢ ኣብዚ ሼር ክገብረኩም ዝደሊ፣ ሞርጌጅ ምስ ወሰድካ ክልተ ዓይነት ሞርጌጅ ኣሎ። ንሱ ከዓኒ እቲ ዋግኡ ትኸፍሎ ሞርጌጅን፣ ዋግኡ ትኸፍሎ ማለት ንኣብነት ሓንቲ ገዛ 100,000 እንድሕሪ ገዚእካያ 10,000 እንድሕሪ ዲፖዚት ከፊልካ፣ ትሕጃ እንድሕሪ ከፊልካ፣ ካብቲ ባንክ ተለቂሕካዮ ዘለኻ ገንዘብ 90,000። እዚ 90,000 እዚ እተን ናይተን ዝተለቃሕካየን 90,000 ጥራሕ ወለድ እንዳኸፈልካ ኣብቲ ገዛ ክትነብር ጸኒሕካ እቲ ገዛ ሸጥካ ተን 90,000ኦም ክትቦም ትኽእል ኢኻ። ሓደ ወለድ ጥራሕ እንድሕር ኮይኑ ናይተን 90,000 ከዓኒ ንኣብነት ንበሎ 200 ንወርሒ ትኸፍሎም ኣለኻ ሞርጌ እዚ ወለድ ማለት ንበል። 200 ወርሓዊ ወለድ እንዳኸፈልካ ምስኦም ትቕጽል። ኣብ መጨረሽኡ እታ ገዛ ሸጥካያ እንድሕሪ ጎዲላ ተሸይጣ መሊእካ ትህቦም። ሸጥካያ ወሲኻ እንድሕሪ ተሸይጣ ከዓኒ ተን ዝወሰኸተን ኣብ ጅባኻ ጌርካ ተን ተስዕኦም ትህቦም ማለት እዩ። እቲ ሓደ ዓይነት ከዓኒ ካፒታል ሪፔይመንት ዝበሃል፣ ካፒታል ሪፔይመንት ዝበሃል ነቲ ተለቂሕካዮ ዘለኻ ገንዘብ እንዳኸፈልካ ትወስዶ ሞርጌጅ ማለት እዩ። ነዚ ወሲድካዮ ዘለኻ ሞርጌጅ እንዳኸፈልካዮ ትኸይድ እንድሕር ኮንካ ወለድ ትኸፍል ኣለኻ። ናይቲ ኣብታ መዓልቲ ኣብታ ወርሒ እቲኣ ተለቂሕካየን ዘለኻ ገንዘብ ወለድ ትኸፍል ኣለኻ። ፕላስ ከዓኒ ብላዕሊ ገንዘብ ትኸፍል ኣለኻ። ንኣብነት ኣነ ናይ 100,000 ገዛ ገዚአ ንበሎ፣ 90,000 ተለቂሐ ተን 10,000 ጥራሕ ከፊለላ ኣለኹ ንበሎ። ሶ 90 ለቕሕ ኣለኒ። 90 ናይተን 90 ኣብታ መጀመርታ ወርሒ ወለዳ 200 እያ ንበል። ኣነ ወርሓዊ ዝኸፍሎም ዘለኹ ከዓኒ 450 እዩ ንበል። ካብ 450 ዝጎደሎ 200፣ 250 ካብታ ገዛ ኣጉዲለ ኣለኹ ማለት እዩ። ካብ 90,000 ማለት ሕጂ 89,750 ተሪፋትኒ ኣላ ኣብታ ቀዳመይቲ ወርሒ ማለት እዩ። እታ 200 ንወለደ ከፊለዮም ኣይትሕሰበለይን እያ። እታ 250 ግን ካብተን ተለቂሐየን ዘለኹ ገንዘብ ተጉድለለይ ኣላ። ብድሕሪኣ ትመጽእ ኣብታ ትቕጽል ወርሒ እተን ተለቂሐየን ዘለኹ ገንዘብ 89,750 ስለ ዝኾና ወለድ ብ50 ሳንቲም ጎዲለናለይ ኣሎ ንበሎ። ስለዚ ገዛይ 250ን 50 ሳንቲምን ኣብታ ትቕጽል ወርሒ ከጉድሎ እየ ትለቕሐይ ማለት እዩ። እቲ ወለደይ ብ50 ሳንቲም ጎዲሉ ኣሎ። ስለዚ 199ን 50 ሳንቲምን ኮይና ማለት እዩ እታ ወለድ ዝኸፍላ ዘለኹ። ኣብታ ትቕጽል ወርሒ ከዓ 50 ሳንቲም እንድሕሪ ጎዲላትለይ እቲኣ ናተይ 251፣ 250 ዝኸፍል ዝነበርኩ 251 ይኸፍል። ኣብታ ትቕጽል ወርሒ ከምኣ እንዳገበረት እታ ዝኸፍላ ዘለኹ እንዳወሰኸት ትኸይድ፣ ካብቲ ለቕሐይ ዝጎድል ዘሎ ዝያዳ እንዳጎደለ ይኸይድ። እቲ ኢንተረስት ናተይ ከዓኒ ብኡ መጠን በቲ ዝተለቂሐዮ ዘለኹ ገንዘብ ብኡ መጠን ከዓኒ እንዳጎደለ ይኸይድ ማለት እዩ። ስለዚ ኢንተረስት ኦንሊ እንድሕሪ ጌርካዮ ክፍሊትካ ቀዋሚ እዩ፣ እቲ ገንዘብ ከዓኒ ኣይጎድልን እዩ ማለት እዩ ተለቂሕካዮ ዘለኻ። እንድሕሪ ካፒታል ሪፔይመንት ጌርካዮ ኮንካ ግን እቲ በቲ ወርሓዊ ትኸፍሎ ብዝሒ እቲ ምጉዳል ከዓ ብኡ መጠን ይፈላለ ማለት እዩ። እንድሕሪ ውሑድ ኮንካ ተወሳኺ ትኸፍል ወርሓዊ ንነዊሕ ዓመታት የውስደካ። እንድሕሪ ኣብዚሕካ ትኸውን ኮንካ ከዓኒ ኣብ ዝሓፀረ ግዜ ተካርጆ ማለት እዩ። ስለዚ ኦፍ ኮርስ ነቶም ባንክ ኣነ ሕጂ እንድሕሪ 90,000 ተለቂሐ ኣለኹ ኮይነ እሞ ወርሓዊ 200 ከፍሎም እንድሕሪ ኣለኹ ኮይነ 90,000 ዝተደመሮ እቲ ዝኸፈልክዎ ወለድ እዩ ማለት እየ ዝኸፍሎም ኣብ መጨረሻ። ኦኬ፣ እንታይ ዓይነት ሞርጌጅ ከ፣ እንታይ ዓይነት ኢንተረስት ከ ክወስድ ኣለኒ ዝበሃል ከዓ ሕቶ ኣሎ። ምክንያቱ እዚኣ ብጣዕሚ ወሳኒት እያ። ስለዚ ዝተፈላለዩ ዓይነት እንታይ ሽሙ ኣለዉ፣ እቶም ወለዳት ኣለዉ። እቲ ሓደ እዚ ቫሪያብል ሞርጌጅ ዝበሃል እዩ። እዚ ቫሪያብል ሞርጌጅ ዝበሃል ዝፈላለ ሞርጌጅ ማለት እዩ። ምስቲ ዘሎ ኩነታት ዕዳጋ ናይ ኢንተረስት ናቱ ይወርድ ይጎድል፣ ይወርድ ይጎድል ማለት እዩ። ምስኡ ከዓ ትኸይድ ኣለኻ ማለት እዩ። ካልእ ዓይነት ወለድ ትወስዶ ትኽእል ፊክስድ ሬት ሞርጌጅ ዝበሃል ኣሎ። ፊክስድ ሬት ሞርጌጅ ዝበሃል ንኣብነት ነዚ ዝመፅእ ዘሎ 3 ዓመት እንድሕሪ ተሰማሚዐ ምስቶም ባንክ፣ ወለደይ ከዓኒ 1.8 እዩ ኢሎም እንድሕሪ ተሰማሚዐ፣ እተን 3 ዓመት ክሳብ ዝኣኽላ 1.8 ይኸፍል ማለት እዩ። 3 ዓመት ምስ ኣኸለት እቲ ዝነበረና ስምምዕ ኣብ 1.8 ይውዳእ። ብድሕሪኡ ሽዑ እቲ ባንክ ኦፍ ኢንግላንድ እንድሕሪ ነቲ ወለድ ወሲኽዎ ጸኒሑ፣ ንሳቶም ከዓ ንዓይ ክንዲ 1.8 ዝብሉኒ 2.8 ከደይብዎ ይኽእሉ። ወይ ከዓ እቲ ባንክ ኦፍ ኢንግላንድ እንድሕሪ ነቲ ቤዝ ኢንተረስት ሬት እንድሕሪ ኣጉዲልዎ ጸኒሑ ከዓ፣ እቶም ባንክታት ከዓ ንዓይ ከጉድሉለይ ይኽእሉ ማለት እዩ። ሕጂ ኣብቲ ውሽጢ 3 ዓመት ዲ፣ 5 ዓመት ዲ፣ 10 ዓመት ዲ ምስኦም ተሰማሚዕካዮ ዝጸናሕካ ግን ንስኻ ክትቅይር ኣይፍቀደካን እዩ፣ ንሶም ከዓ ክቕይሩ ኣይፍቀዶምን እዩ። ነቲ ኢንተረስት ሬት ኣጉድሉለይ ክትብሎም ኣይትኽእልን ኢኻ። ንኣብነት ስራሕ ስኢነ ስለ ዘለኹ ለንቅነስ ኣጉድል ኣባብሉለይ እዛ ኢንተረስት ሬት ኢልካ እል ኢልካ ናብቲ ባንክ ኣይትሓቶምን ኢኻ። ሓንሳብ ተሰማሚዕካ ኢኻ፣ ተሰሚራ እያ ማለት እዩ። ወይ በዓልቲ ቤተይ ቁሩብ ለንቅነ ሆሊዴይ ውሰደኒ ትብለኒ ኣላ እሞ ኣጉድል ኣቡሉለይ ከም ዝኸውን ገለ ዝበሃል ነገር የለን። You've signed, is that the interest፣ በታ ኢንተረስት ኢኻ ትኸይድ ማለት እዩ። እንድሕሪ ክትገድፎም ደሊኻ ከዓኒ ናይ መፋትሒ ከፊልካ ክትፋታሕ ትኽእል ኢኻ ማለት እዩ። እሱ ከዓ እንታይ እዩ? ኤግዚት ፊ ዝበሃል ኣሎ። ኣብቲ ንኣብነት ናይ 5 ዓመት እንድሕሪ ወሲድካ፣ ኣብቲ ቀዳማይ ዓመት ንኣብነት ናይ 100,000 ዋጋ እንተኮይኑ እቲ ገዛ 80,000 እንድሕሪ ከፊልካሉ፣ ኣብቲ ቀዳማይ ዓመት 4,000፣ ኣብ ቀዳማይ ዓመት ክወፅእ እንተልካ 4,000፣ ኣብ ካልኣይ ዓመት ክወፅእ እንተልካዮም 3,000፣ ንኣብነት እየ ዝብለኩም ዘለኹ። ኣብ ሳልሳይ ዓመት ክወፅእ እንተልካዮም 2,000፣ ኣብ ራብዓይ ዓመት ክወፅእ እንተልካዮም 1,000፣ ኣብቲ እንድሕር ኢልካዮም ከዓኒ 500 ንኣብነት እንዳጎደለ ይኸይድ ንበሎ። ንኣብነት እየ ዝብለኩም ዘለኹ። ስለዚ ዝነውሐ ምስኦም እንተፀኒሕካ፣ ዝሓሰረ ከፊልካ ትፋታሕ ማለት እዩ። ንምንታይ ኢኻ ደኣ ክትፋታሕ ትደሊ? ኣብ ምንታይ ምኽንያታት ኢኻ ከምዚ ክተቋርፅ ትደሊ፣ ክትወፅእ ትደሊ እንድሕር ኢልኩምኒ፣ ሓደ ሎቶሪ እንድሕሪ ረኺብኩም፣ ክልተ ሓቢእኹሞ ዝነበርኩም ገንዘብ በብቁሩብ ኣውፂኹም ክትከፍልዎ እንድሕር ደሊኹም፣ ሰለስተ ካልእ ሰብ ክኸፍለልኩም ዝኸኣል እንድሕር ገንዘብ ተኻኢሉ። ስለዚ ብዝተፈላለየ ምኽንያታት ሰባት ቁጠባዊ ኩነታቶም ክቀያየር ይኽእል። ቅድም ሞርጌጅ ወሲድካ ነርካ፣ ድሓር ግን ኩነታትካ ኮይኑ ኩሉ ክኸፍሎ ክትብል ትኽእል ኢኻ ማለት እዩ። በዚ ምኽንያት ክትከፍል ትኽእል ኢኻ። ወይ ከዓኒ ኤኩዊቲ ሪሊዝ ጌርካ ኣብቲ ዝነበረካ እቲ ገዛ ገንዘብ ካብኡ ተለቂሕካ ካልእ ገዛውቲ ክትገዝኣሉ ትደሊ እሞኒ፣ ነቲ ብኡ ዝነበረ ገንዘብ ኣውፂእኻ ካልእ ሞርጌጅ ክትኣቱ ትደሊ፣ ነቲ ብኡ ዝነበረ ገንዘብ ከዓ ናብ ካልእ ክተውፍሮ ትደሊ። ቀላል ኣብነት፣ እዛ ዘለኽዋ ገዛ ኢለኩም 100,000 ነይሩ ዋጋኣ፣ 80,000፣ 20,000 ዳውን ፔይመንት ዲፖዚት ከፊለላ ነይረ፣ 80,000 ዕዳ ነይርዋ። ኣብ ውሽጢ 2 ዓመት ከዓኒ 5,000 ዝኸውን ከፊላ። ስለዚ ዳርጋ 75,000 ኣለዋ ንበሎ። ኦኬ፣ ንበሎ። 75,000 ኣለዋ እዛ ገዛ። ግን ኣብ ዕዳጋ በዚ ዘሎ ኩነታት ዋጋኣ ተተኪሱ 160,000 በፂሓ ኣላ ንበሎ፣ ወይ 140,000 በፂሓ ኣላ ንበሎ። 140,000 እንድሕሪ በፂሓ ኣላ ኮይና፣ ንባንክ ከይድካ 140,000 ክልቃሕ ደልየ፣ ነዛ ገዛይ ሪሞርጌጅ ክገብራ ደልየ፣ እሶም 10% ክፈል ክብሉካ እዮም፣ 14,000 ክወስዱ እዮም። ካብ 140 ዝጎደሎ 14,000 ከዓኒ 126,000 ለቃሕ ይህልወኪ ኣብታ ገዛ። እቲ ዝተረፈ 70,000 ግን ወሲድክዮ ኣለኺ ንበሎ። ናብ ካልእ ገዛውቲ ክተውፍርዮ ተጠቒምኩሉ ኣለኺ ማለት እዩ። ስለዚ ሕጂ እቲ ሞርጌጅ ትፋታሕ ኣለኻ፣ እቲ ዝቕፃዕ ተቐፂዕካ ገንዘብ ኣውፂኻ ምስ ካልእ ባንክ ከም ሓድሽ እንደገና ካልእ ሞርጌጅ ትጅምር ኣለኻ ማለት እዩ። እዚኣ እያ እታ ሪሞርጌጅ ትበሃል ቃል። ኦኬ፣ ካልኣይ ሞርጌጅ ምእታው ማለት እዩ። ሪሞርጌጅ ትብል ንሰብ ኣፀልል እያ ተብሎ። እንታይ እያ ሪሞርጌጅ? እንታይ እያ ሪሞርጌጅ ትበሃል? ኦኬ፣ ካልኣይ ግዜ ሞርጌጅ ትኣቱ ኣለኻ ማለት እዩ። ወይ ኮንትራክትካ ምስ ወደአተን 3 ዓመት ደን 2 ዓመት ደን ተን ዝተሰማማዕካየን ምስ ወዳእካ ሪሞርጌጅ ትገብሮ ኣለኻ፣ ካልኣይ ግዜ ሞርጌጅ ትኣቱ ኣለኻ። ሪ ማለት ካልኣይ ማለት። ኦኬ፣ ዝኾነ ነገር ካልኣይ ነገር ክትገብሮ ከለኻ ማለት እዩ። ቀዳማይ ሞርጌጅ ኣቲኻ ነርካ፣ ካልኣይ ሞርጌጅ ትገብሮ ኣለኻ ማለት እዩ። ምስኣ ትኸይድ ኤኩዊቲ ሪሊዝ ትበሃል እያ። ኤኩዊቲ ሪሊዝ ትበሃል። ኤኩዊቲ ሪሊዝ ትበሃል ገንዘብ ካብቲ ገዛ ተውፅእ ማለት እዩ። ኦኬ፣ ሕጂ ኣብነት ክበኩም እየ። እታ ናይ ሓደ ሰብ ነይራ ሓንቲ ገዛ። እሱ እታ ገዛ እቲኣ ክገዝኣ ከሎ 60,000 ገዚእዋ። ኦኬ፣ 60,000 ገዚእዋ። ድሕሪ ግዜ እሱ ከፊሉ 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 20,000 ኣውሪድዎ ንዕድኡ። ኦኬ፣ 20,000 ኣውሪድዎ ንዕድኡ። እታ ገዛ ከዓኒ 120,000 ኮይና ዋጋኣ። ምክንያቱ ቁሩብ ሰራሪሕላ፣ ነቲ ካንቸሎ ዕርይዎ፣ ነቲ ሕብርታት ቀያይርዎ፣ ብዙሕ ነገራት ተዓራርዩላ፣ ክሽነ ኣተዓራርይዎ ገለ፣ እታ ገዛ 120,000 ኮይና። ሽዑ ኣነ ረኺበዮ ኣብ ሶና፣ ኣብ ሶና ረኺበዮ። ሪል ስቶሪ እየ ዝነግረኩም ዘለኹ። ሶ ነዕልል ነርና። ፕሮፐርቲ ኢንቨስትመንት ይመሃር ኣለኹ፣ ከምዚ ገለ የዕልሎ ነይረ። ኣነ እኮ ሰሊ ተዝህልወኒ ነይሩ በቃ መውፈርኩ ነይረ ኢሉኒ። ድሓር ሰሊ ተዝህልወኒ ነይሩ፣ ምናልባት ፍልጠት ተዝህልወኒ ነይሩ እንተትብል እኳ ፅቡቕ ነይሩ። ድሓር ካብኡ ምቐፀልና። ሰሊ እንተኮይኑ ግን ኣይመስለንን ዘይብልካ ኢለዮ። እንታይ ትፈልጥ ኢሉኒ። ኖ፣ እፈልጥ፣ ምሽ እዛ ገዛኻ ከምዚኣ ከምዚ ኢኻ ጌርካ፣ ከምዚ ከምዚ ከምዚኣ በፂሓ። እወ ኢሉ። ንስኻ ብጣዕሚ መዓት ገንዘብ ኣለካ ዘወፍር ገንዘብ ኢለ። ኖ፣ የብለይን። ባንከይ እኮ ባዶ እያ ዘላ። በቃ ክሶ ዘመደይ መፂኒ፣ ከምዚ ኮይኑ፣ ከምዚ ኮይኑ፣ ከምዚ ኮይኑ፣ ምንም ነገር የብለይን ኣብ ኣካውንተይ ኢሉኒ። ደሓን ክነግረካ እየ ከመይ ኢለ ኣብ ኣካውንትኻ ከመይ ገንዘብ ከም ዘለካ ክነግረካ እየ፣ ፅን ኢልካ ስምዓኒ ኢለ። ሓራይ ስምዑኒ በሉ ምስኡ። ራይት፣ ስምዑኒ። ንሰምዕ ኣለና። ሰብ እዚ፣ ኦኬ፣ ሰብ እዚ ገዝኡ 60,000 ገዚእዋ። ከፊሉ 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 20,000 ኣብፂሕዋ። ኣብታ ዝገዝኣ ገንዘብ ጥራሕ እዛ ገዛ እዚኣ 40,000 ኣለዎ። ኣብታ ዝወሰኻ ከዓኒ 60,000 ኣለዎ ኣብታ ዝወሰኸታ። ሰብ እዚ ኣብዛ 120,000 ዝዋግኣ ገዛ በቲ ዘሎ ዕዳጋ ማለት እዩ 20,000 ጥራሕ ይለቃሕ ዘለዎ። 100,000 ግን ኮይና ኣላ እዛ ገዛ እዚኣ። ሓደ ገና ወዲ 40 ዓመት እዩ። ን20 ዓመት ከዓ ክልቃሕ ይኽእል። ከማን ን27 ዓመት ክልቃሕ ይኽእል እዩ። ግን መብዛሕትኡ ግዜ 22 ዓመት ማክሲመም፣ ገለ 25 ዓመት ንዝደለዮ ማክሲመም 25 ዓመት እዩ። 25 ዓመት ከዓ ክልቃሕ ይኽእል እዩ ወዲ 40 ዓመት ስለ ዝኾነ። ኦኬ፣ ሶ እዚ ሰብ እዚ ኢለዮ ሽዕኡ ናብ ባንኪ ኺድ፣ ገዛይ ኤኩዊቲ ሪሊዝ ክገብር ደልየ፣ ክንደይ ተለቅሑኒ? እዚኣ እዛ ገዛይ ቫልዩ ናታ ኣብ ዕዳጋ ረኣይዋ ኢኹም። ኣነ ከም ዝመስለኒ 120,000 እያ። ተምኑለይ ክንደይ ክልቃሕ ይኽእል ኢልዎም። ሽዑ እንታይ ገይሩ? ንሶም ተሚኖም 12,000 እንድሕሪ 120 እንዲ 10% እንድሕሪ ገዲፍካ ዝተረፈ ኩሉ ዘሎ ገንዘብካ ጎጥጒጥካ ከተውፅኦ ትኽእል ኢኻ ኢለዮ። ንሳቶም እውን ከምኣ ኢሎሞ። ስለዚ 12,000 እንድሕሪ ኣጉዲልካ ኣላ ካብ 120,000፣ 108,000 ከውፅእ ይኽእል ነይሩ ማለት እዩ። ንኻኢለዮ ደሓንታ ሸሞንተ ግደፋ መሓለውታ ትኹን ካብኡ መፃኢት እታ 100 ውፃእያ። እታ 100 ምስ ኣውፅኣ በቢ 30,000 ዲፖዚት ሰለስተ ገዛ ክገዝእ ክኢሉ። እዚ ገንዘብ እዚ ከዓ ሕጋዊ እዩ፣ ካብ ባንኮም ይመፅዩ፣ ምንም ነገር በቃ ዘሰክፈካ ነገር የለን። ሽዑ እተን ሰለስተ ገዛ በቢ 30,000 ምስ ናይ ጠበቀአን ምስ ገልአን ምስ ገልአን ምስ ገልአን ምስ ናይ ጠበቃ ምስ ኩሉ በቢ 30,000 ምስ ገዝአን ንነፍሲ ወከፈን መሐደሲ ከዓ 5,000 ድዩ 10,000 ድዩ ካብቲ ኣብ ካርፔት ተቐሚጡ ዝነበረ ከዓ መመዚዙ ኣውፂኡሉ። ዋላ ሓንቲ ነገር ነቲ ገንዘብ ክሓፅቦ ዕድል ረኪቡ ማለት እዩ። ያ እታ ካርፔት ኣይትፈትዋ እንትኾኑ እንዲኹም ገሊኹም፣ ግን ካርፔት ብጣዕሚ እየ ዝፈትዋን። ራይት፣ ሶ ነቲ ገዛ ከዓ እንደገና ሰለስተ ገዛ ቫልዩ ናቱ ወሲኹ ሓንቲ ገዛ ኣካርዩ ናይ ሞርጌጅ ናይታ ገዛ ይኸፍል ነይሩ። ተን ክልተ ገዛ ከዓኒ ኣታዊ ይህቦ ማለት እዩ። መክሰብ እታ ገዛ ባዕላ ትኸፍል በቲ ሓንቲ ገዛ ጌራ፣ ተን ክልተ ገዛ ግን መክሰበን የምፅኣ ማለት እዩ። እዚ ሰብ እዚ ሪሞርጌጅ ገይርዋ ዶ እዛ ገዛ? እወ። ኤኩዊቲ ሪሊዝ ገይሩ ዶ? እወ። 100,000 ገይሩ፣ 100,000 ገንዘብ ኣውፂኡ ሪሞርጌጅ ገይርዋ፣ ኤኩዊቲ ሪሊዝ ገይሩ። ተን ክልተ ቮካብለሪ ሕጂ ተረዲአናኩም ክኾና ተስፋ ይገብር ማለት እዩ። ኦኬ፣ ሶ ገንዘብ ካብኡ ኣውፂኡ ማለት እዩ። ካልኣይ ግዜ ሞርጌጅ ኣትየሉ። ግርም። እዚኣ እንድሕሪ ተረዲኣትና ብድሕሪኡ ዝመፅእ ነገር ብዙሕ ሕቶታት ኣይክህልወናን እዩ ማለት እዩ። ቢኮዝ እዚኣ እታ ቀንዲ ንዝበዝሐ ሓበሻ ዘይትርድኣና ኮንሰፕት እያ። ኣነ እውን ንባዕለይ እታ 75,000 ዝተገዝአት ገዛ ተቐዳመይቲ ማለት እዩ። ኩሉ ግዜ ዝዛረበላ ገዛ፣ ኩሉ ግዜ እሳ ምስኪነይቲ ኣብነት እያ። ራይት፣ 75,000 ተገዚኣ ክሳብ 26,000 ትበፅሕ ክኸፍላ እንዳበልኩ ሕጊግ እንዳበልኩ ይኸይድ ነይረ ማለት እዩ። ሕጂ ክልተ ኣዕሩኽተይ ሞርጌጅ ዘይትገብር ገዛ ብሓንሳብ ዘይነውፍር ሞርጌጅ ከምዚ ገለ እዝኒ ሓንቲ መዓልቲ ሂበዮም ኣይፈልጥን እዩ። ቢኮዝ እዚኣ ከይከፈልኩ ደኣ ከመይ ገይረ ክገብር፣ እዚኣ ከይገበርኩ ደኣ ከመይ ገይረ ክገብር፣ እዚኣ ከይገበርኩ ደኣ ከመይ ገይረ ክገብር እንዳበልኩ ይኸይድ ነይረ ማለት እዩ። ድሓር ሓደ መዓልቲ እዚ ትምህርቲ ናይ ሞርጌጅ ምስ ተምሃርኩን ሪሞርጌጅ ዝበሃል ነገር ምስ ተረዳእንን ግን ቀጥታ እንታይ ገይረ? ሪሞርጌጅ ገይረያ። ካብኣ ከዓ ክንደይ ኣውፅኤ? 40,000 ኣውፅኤ። ኣብ ክልተ ገዛ 20,000 ኣብ ክልተ ገዛ ንናይ 80,000 ገዛ እንድሕሪ ገዚእኸን ኣብ ክልተ ገዛ ከተውፍረን ትኽእል ማለት እዩ። ተን 20,000። ሶ እታ መንበሪት ያላትኒ ክልተ ገዛ ዶ ገይራትለይ እዚኣ? ሕጂ መብዝሕትኡ ሰብ ኣነ ገዛይ ነቲ ሓደ ገዛ ከፊለዮ ሃብቲመ ድሓር ካልእ ገዛ ዝገዝእ ዘለኹ እዩ ዝመስሎም ኣዕሩኽተይ። ከረድኦም ከማን ኣይርድኦም። It's all about game፣ ፀወታ እዩ። ከምዚ ካርታ ምሽ ሓንቲ ተውድቕ፣ ሓንቲ ተትርፍ፣ ሓንቲ ትስሕብ፣ ሓንቲ ገለ እንታይ ሽሙ ትገብር ካርታ እዩ። እዚ ናይ ካርታ ፀወታ እዩ። ክሳብ ሞርጌጅካ ከፊልካ ትውድእ እንድሕሪ ክተውፍር ትሓስብ ኣለኻ ኮንካ ዳርጋ ዘለኣለማዊ ዕረፍትን ወፍርን ብሓንሳብ ክመፁ እዮም ማለት እዩ። ስለዚ ኣብዚ ዘይኮንካ ተውፍር ዘለካ ሽዑ ብሰማያዊ ኣብ ሰማይ ክተውፍር ኣለካ ማለት እዩ። እንድሕሪ ሞርጌጅ ወዲእካ ክተውፍር ትሓስብ ኣለካ ኮንካ I think ኣብ ካልእ ቦታ ኣሎ ኢንቨስት ዝግበሮ፣ ምናልባት መቃብር ወይ ገለ ኣብኡ ኢኻ ኢንቨስት ክትገብር ማለት እዩ። ስለዚ ቤዚክሊ ነቲ ፎርሙላ እንድሕሪ ተረዲእካዮ ነናይ ኣበይ ተሕልፍ፣ ነናይ ኣበይ ተቐድም፣ ነናይ ተውፍር፣ ነናይ እንታይ ሽሙ ትገብር፣ ልክዕ በቃ ናይ ዳማ ፀወታ እዩ። ኦኬ፣ ሶ እዚኣ እታ ቤዚክን ቨሪ ኢምፖርታንት ዝኾነት ነጥብን ናይ ኤኩዊቲ ሪሊዝን ሪሞርጌጅን ትበሃል እዚኣ ትመስል ማለት እዩ። ኦኬ፣ ሶ መስርሕ ምርካብ ሞርጌጅ ከመይ እዩ ዝበሃል ከዓኒ ኩሉ ግዜ እንታይ ኢና ንብል? ቀዳማይ ናይ መጀመርያ ገዛኹም እንተኮይኑ ትሕጃ ዋህልሉ። ካልኣይ ገዛኹም እንተኮይኑ ከዓ ካብኡ ካብቲ ገዛ ክትጥቀሙ ትኽእሉ ኢኹም። ንዕኡ ሸጥኩም ናብ ካልእ ክትከዱ ትኽእሉ ኢኹም። እንድሕሪ ወፍሪ ኮይኑ ከዓ ከምዚ ክገልፆ ዝፀናሕኩ ሪሞርጌጅ ጌርኩም ኤኩዊቲ ሪሊዝ ጌርኩም ክትከዱ ትኽእሉ ኢኹም ማለት እዩ። ብድሕሪ ሞርጌጅ ከምኡ ኢልካ ምስ ሓሰብካ ብድሕሪኡ እቲ ክትገዝኦ ትደሊ ገዛ ኢኻ ትረክብ። ብድሕሪ እቲ ክትገዝኦ ትደሊ ገዛ ምርካብካ ከዓኒ ናይ ሞርጌጅ ደላሊ ርኸቡ። ምክንያቱ እዚ ወሳኒ እዩ። ናይ ሞርጌጅ ደለልቲ ዝበሃሉ እዞም ብሮከርስ ኢላ እንተቦይ ዝጠቕሶም ዝነበርኩ እዮም። ንዕኦም ምስ ረኸብኩም ከዓኒ ኦፍኮርስ እቲ ትልቅሖ ገንዘብ እንታይ ዝበሃል፣ ሓርማዝሲ ጎረርኡ ኣሚኑ ጉንዲ ይውሕጥ ይበሃል ምሽ ዶ? ስለዚ ኣታዊኻ ንእሽተይ እንድሕር ኮይኑ ናይ ርብዒ ሚልዮን ገዛ ናይ ፍርቂ ሚልዮን ገዛ ክትገዝእ ኣይትኽእልን ኢኻ። ብዚ ክትፈልጥ ዘለካ ክትከፍሎ ትኽእል ዲኻ፣ ክትከፍልዮ ትኽእል ዲኺ ኣይትኽእልን እንድዩ። ሳእንኻ ዓቕሚ እግርኻ ይበሃል። እቲ ትገዝኦ ገዛ፣ እቲ ትልቅሖ ገንዘብ ምስቲ ኣታዊኻን ምስቲ ዕድሜኻን እዩ ዝኸይድ ማለት እዩ። ቀደም ሓንቲ ሰበይቲ ሲ ንወዲ ወደንስ ሃሁ መሃረኒ ኢሎኖ። ደሓር ይምህረን ይምህረን ነይሩ ምርዳእ ኣብይዎን። ደሓር ግን ኤኒወይ ኣብ ገለ ደረጃ ምንባብ በፂሐን። ደሓር በቃ ቅጨ መፂዎ ፅሕፍ ኣቢሉ ኣሪክን ድሕሪ ሕጂ ዶ ተማሂርክን ኣርኪብክን ኢሉ ፅሒፉ። ኣንብባ ኣነ እዚኣ ኢልወን። ኣሪግክን ድሕሪ ሕጂ ተማሂርክን ዶ ኣርኪብክን ኢለና። ኣታ ስዲ ኢለና ማለት እዩ። ስለዚ ናበይ ክመፅእ ደልየ? እታ ዕድመ ኣብ ሞርጌጅ ወሳኒት እያ። ዕድሜኻ እንዳደፍአ እንዳደፍአ ምስ ከደ ኣብ ፕሮፐርቲ ላደር እንድሕሪ ዘይፀኒሕካ መፂኻ ኣለ ዶ ክፅበየካ ኣይደርፉልካን እዮም። መንገድታት እዮም ዝዓፅዉ ንኸይትኣቱ። ኦኬ፣ ስለዚ ዝቐልጠፈ ሞርጌጅ ትጅምሮ ዝበለፀ። እንዳደንጎኻዮ እንድሕር ኬድካ ከዓኒ እቲ ዓቐብ እንዳተረረ ይኸይድ ማለት እዩ። ስለዚ ዕድመ ብጣዕሚ ወሳኒ ተራ ኣለዎ። ብድሕሪኡ ዝመፅእ ግዝያዊ ሞርጌጅ ምሓዝ። ግዝያዊ ሞርጌጅ ምሓዝ እንታይ ማለት እዩ? ኩነታትካ ኩሉ ነቶም ባንክ ከድካ ትገልፆም ወይ ከዓ ነቲ ብሮከር ትነግሮ። እቲ ብሮከር ኩሉ ኩነታትካ ምስ ፈለጠ ክሳብ እቶም ባንክ እንታይ ይብሉኻ? ክሳብ ክንድዚ ክነለቅሓካ ንኽእል ኢና ይብሉኻ። ንኣብነት ሕጂ ኣነ ኩሉ ግዜ እቲ ዝረኽቦ ገዛ ብዘየገድስ፣ ረኺበ ድየ ኣይረኸብኩን ብዘየገድስ፣ ገዛ ናይ 3 ወርሒ ሞርጌጅ ኢን ፕሪንሲፕል ዝበሃል ኣሎ። ሞርጌጅ ኢን ፕሪንሲፕል ይቕርብ። ባንክታት ክሳብ ክንድዚ ክነለቅሓካ ንኽእል ኢና ኢለን ነጊረካ ክፀንሓ ይኽእላ እየን። እዚ ወላ ሓንቲ ፀገም የብሉን። ዝኾነ ሰብ ገብሮ ይኽእል። ኬድኩም ኣታዊኹም ትነግሩ፣ ዕድሜኹም ትነግሩ፣ ስራሕኩም ትነግሩ፣ ኩሉ ነገር ትነግርዎም። እቶም ባንክ ክሳብ ክንድዚ ክነለቅሓካ ንኽእል ኢና ኢሎም ይነግሩኻ። ድሓር ንዓኣ ነታ ሰርቲፊኬት እቲኣ ማለት ነታ ሞርጌጅ ኢን ፕሪንሲፕል ብመትከል ተሰማሚዕካ ኣለኻ ማለት እዩ። ግን ድሓራይ ብዙሕ ምፅራያት ገይሮም ክቕበሉኻ ይኽእሉ፣ ዘይክቕበሉኻ ይኽእሉ። በቲ ሂብካዮም ዘለኻ ሓበሬታ ግን ብመትከል ተሰማሚዖም ኣለዉ። እቲ ገዛ ግን ኣይረኣይዎን። እቲ ገዛ ምስ ረኣይዎ ክሰማምዑ ይኽእሉ፣ ዘይክሰማምዑ ይኽእሉ ማለት እዩ። ስለዚ ገዛ ኣብ ዘይብሉ ይህቡኻ ስለ ዘለዉ ብመትከል ተሰማሚዕና ኣለና፣ ግን ክንሪኦ ዘለና ነገራት ኣለዉ ማለት እዩ። እቶም ሸየጥቲ ሞርጌጅ ኢን ፕሪንሲፕል ከም ዘለካ እንድሕር ፈሊጦም፣ እቲ ሓደ ሰብ ከዓ ሞርጌጅ ኢን ፕሪንሲፕል ዘይብሉ እንድሕር ኮይኑ፣ እሞ ክልቴኻ ሓደ ዓይነት ዋጋ እንድሕር ትሓትት ኣለኻ ኮንካ ነቲ ንክትገዝኣ ነታ ገዛ፣ እቲ ሸያጢ ነቲ ሞርጌጅ ኢን ፕሪንሲፕል ዘለዎ እዩ ዝቐድም። ጸሊም ስለ ዝኾንካ፣ ጻዕዳ ስለ ዝኾንካ፣ ሓጺር ስለ ዝኾንካ፣ ነዊሕ ስለ ዝኾንካ ኣይግድሶን እዩ ሸያጢ። ሸያጢ ዘገድሶ ክትገዝእ ትኽእል ዲኻ? እተን ባንክታት ከ ይኣምናኻ ድየን ንክትገዝእ? Do you have mortgage in principle? ስለዚ ክትከይድ ከለኻ ነቲ ገዛ ረኺብካዮ ኣለኻ፣ ንዕኦም ክትከዶም ከለኻ ኣነ ሞርጌጅ ኢን ፕሪንሲፕል ኣለኒ፣ ኣካውንተይ ንህለኩም ጽቡቕ ሂስትሪ እዩ ዘለዎ። ንሰን እዮም ክርእዩ ዝደልዩ ብቲ መጀመርታ። ID ካርድ፣ ባንክ ኣካውንት ናትካ፣ and then እታ ሞርጌጅ ኢን ፕሪንሲፕል። እዚአን ሰለስተ ምስ ረኣየ እቲ ናይ ሸያጢ ወኪል ማለት እዩ፣ ነዚአን ምስ ረኣየ የሕልፈካ ናብቲ ዋና ገዛ። ንሕና እዚ ሰብ እዚ እሙን ኮይና ረኺብናዮ፣ በዝን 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 ምኽንያታት ድልው ዘሎ ይመስል ንክገዝእ ኢሎም ነቲ ሓደ ሰብ ነቲ ሞርጌጅ ኢን ፕሪንሲፕል ዘይብሉ ቀሊዖም ገድፎ። ናትና መብዝሕትኦም ሰባት ሞርጌጅ ኢን ፕሪንሲፕል ኣለካ ዶ ኢሎም ክሓትዎም ከለዉ ተመሊሶም እንታይ ኢሎም ሓትዎም? እንታይ ማለት እዩ ሞርጌጅ ኢን ፕሪንሲፕል? ዋ፣ ግዜ የብሎም ንዓኻ ሞርጌጅ ኢን ፕሪንሲፕል እንታይ ምዃኑ ክገልጹ። ካልኦት ሰባት ተሰሪዖም ኣለዉ ብኡ። ስለዚ ንዓኻ ድዮም ሞርጌጅ ኢን ፕሪንሲፕል እንታይ ምዃኑ፣ ካበይ ተምጽኦ፣ ከመይ ጌርካ ተምጽኦ፣ ድሓር ምርዳእ ምስ ኣበይካ ክትቋየቕ፣ ዓውዓው ክትብል፣ ድምፅኻ፣ ቮይስካ ናትካ ሬይዝ ክትገብር ምስ ጀመርካ ምሳኻ ድዮም ዲል ክገብሩ ዋላ ምስቲ ብቐሊሉ ዝርድኦ ሰተት ሰተት ኢሉ ዘምጽ ኣሎ? እቲ ኩሉ ቅርብ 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 ዘብለሎም ሰብ እዮም ሰተት ሰተት ኣቢሉ ቅርብ ቅርብ ኣቢልሎም ዘሎ እዮም ጣዕ ኣቢሎም ዝህቦ። So what I do፣ ኣነ ሞርጌጅ ኦፈር ክገብር ከለኹ ተን ዘድልያኒ ኩላተን ብሙሉአን ቀሪበ እየ ንፀንሕ። ኣብኣ ከዘራርቦም ከለኹ እሞ እንታይ ኢኹም ትደልዩ? ሞርጌጅ ኢን ፕሪንሲፕል ቀሪበ ኣለኹ፣ ሰደልካ ዶ? ናብ መን ክሰዶ? ናይ ባንክ ስቴትመንት ቀሪበ ኣለኹ፣ ናብ መን ክሰደሉ? ናይ መን ኣካውንት ኢሜይል ሃቡኒ፣ እዚኣ ናብ መን ክሰዶ? ገለገለ ኢለ ኣብኣ ከለኹ ኣብታ ገዛ ክሪኣ ከለኹ ጀሚረ ኩሉ ነገር ይፈልጦ ምዃነይን ተቐሪቡ ከም ዘሎን ድሉ ምዃነይን የርእዮም ኣለኹ። So ዋላ 3000 5000 ጎዲሎም ካብቲ ነቲ ዘይተረድኦ ሞርጌጅ ኢን ፕሪንሲፕል እንታይ ምዃኑ ንዓይ ክህቡኒ ይመርፁ። ቢካዝ ኣነ ተረዲአ ኣለኹ። I'm like easy to deal customer ይኸውን ኣለኹ ማለት እዩ። So እዚ ሕጂ ሓደ ካብቲ ክትቅርቦ ዘለካ እዩ። ብድሕሪኡ ዝመፅእ ነቲ ገዛ ኦፈር ምሃብ እዩ። ካብኡ እቲ ኦፈር እንድሕሪ ተቐቢሎምኹም ከዓኒ እቲ ለቓሕ ምውሳድ እዩ ማለት እዩ። ስለዚ እዘን ሸውዓተ ነጥብታት እዚኣተን ዝተፈላለየ ደረጃታት ይኸውን ማለት እዩ። ለቓሕ ናይ ሞርጌጅ ክትወስድ ይፍቀደለይ ዶ ወይ ከዓ ይፍቀደልካ ዶ? ንመን እዮም ዝፈትዉ? ብኸመይ ኢኻ ትልቃሕ? ገለ ዝብሉ ኣዝዮም ብዙሓት ነጥብታት ኣለዉ። ሓደ ዋጋ ናይቲ ገዛ እዩ ወይ ናይቲ መሬት እዩ። እዚ ወሳኒ ነገር እዩ። እንድሕሪ ክቡር ዋግኡ ገዛ ውሑድ ኣታዊኻ ትሓትት ኣለኻ ኮንካ ኣይህቡኻን እዮም ማለት እዩ። ካልኣይ ንሓደ ገዛ ንክትገዝኦ ዕድል ዝህበካ ዝፍቀደልካ ወይ ትኽእል ማዕረ ክንደይ ትሕጃ ተትሕዝ እዩ። ዝበዝሐ ትሕጃ ዘትሕዝ ዝያዳ ውሕስነት ኣለዎም ማለት እዩ። ድሕሪኡ ዝመፅእ ከዓኒ ዕድሜኹም ኣንተ ቦይ ገልፆ ፀኒሐ። ዕድሜኻ ክንደይ እዩ? ንኣብነት ሓደ ሰብ ወዲ 30 ዓመት እንድሕር ኮይኑ ሞርጌጅ ወሲዱ ንክፀንሕ ዘሎ ተኽእሎ ወዲ 67 ዓመት ጥሮታ ዝወፅእ እንድሕር ኮይኑ 37 ዓመት ኣለዎ። ሓደ ወዲ 60 ዓመት ግን ሞርጌጅ ኣብ ስራሕ ዓለም ዝፀንሓለን 7 ዓመት ጥራሕ ስለ ዝኾና ነቲ ወዲ 30 ድዮም ዝፈትውዎ ወይስ ነቲ ወዲ 60 ዓመት? ነቲ ወዲ 30 ዓመት። ወዲ 30 ዓመት ዋላ ብ20 ዓመት ክኸፍሎ እየ ይበል፣ ወዲ ብ40 ዓመት ክኸፍሎ እየ ይበል፣ ማለት ሲ ዝነውሐ ግዜ ኣለዎ ማለት እዩ። እንድሕሪ እቲ ወዲ 60 ዓመት ሞርጌጅ ይሓቶም ኣሎ ኮይኑ ግን ከለቅሕዎ ዝኽእሉ ገንዘብ ውሑድ እዩ። ምክንያቱ ኣታዊኡ ውሕድ ዝበለ እንድሕር ኮይኑ ኣብ ውሽጢ 7 ዓመት ክኸፍለን ዝኽእል፣ ኣብ ዓመት 5000 ክኸፍል ዝኽእል እንድሕር ኮይኑ 35,000 ጥራሕ እዩ ማክሲመም ከለቅሕዎ ዝኽእሉ ማለት እዩ። እቲ ወዲ 37 ዓመት ግን 37 ዝረብሖ 5000 ኣዲኡ ትቑፀሮ። መዓት ገንዘብ ከለቅሕዎ ይኽእሉ። ኦፍኮርስ እቲ ኣታዊ ናቱ ገለ ኣብ ግምት ይኣቱ እንድዩ፣ ግን እቲ ዝነውሐ ዕድመ ዘለዎ ዝቐለለ ከዓኒ ሞርጌጅ ይረክብ ማለት እዩ። ስለዚ ንክንደይ ዓመታት እቲ ለቃሕ ወሲድኩም ኣለኹም ዝብል ሓደ እውን ወሳኒ ነገር እዩ። ገሊኡ ሰብ ንኣብነት ናይ 200,000 ተለቂሑስ ኣታዊኡ ኣብ ዓመት 25,000 ኮይኑስ ኣብ ውሽጢ 10 ዓመት ክኸፍሎ እየ እንድሕር ኢልዎም፣ ኖ፣ ክትነብር እንዲኻ። ካብተን 25,000 ንዓመት ትረኽበን ዘለኻ እኮ ንገዛ ክራይካ፣ ሶሪ፣ ንቀለብካ፣ ንመዛወሪኻ፣ ንክዳንካ፣ ንገለ እኮ ክትከፍል ትኽእል ኢኻ። እዘን ገንዘብ እዚአን ኩለን ተደሚረን ኣብዚ ውሽጢ ትብሎ ዘለኻ ዓመት ዋላ ከይበላዕካ ደንጎላ ኮንካ ማለት እዩ። ሻሂ ከይሰተኻ፣ መግቢ ከይበላዕኻ፣ ክዳን ከይተኸደንካ፣ ኩለን ተን ኣታዊኻ ዋላ ይመፃ እንድሕር ኣለዋ ኮይነንሲ ነዚ 200,000 ዲ 300,000 ለቃሕ ክኸፍልኦ ኣይክእላን እየን። ስለዚ ኣብ ክንዲ እዚ ዓመት ኢኻ ክትከፍሎ ትኽእል እምበር ካብኡ ንላዕሊ ክንቅበሎ ኣይንኽእልን ኢና ክብሉኻ ይኽእሉ ማለት እዩ። ስለዚ ንኣብነት ናይ ክንዲ እዚ 100,000 ንዝነውሐ ዓመት ክትወስድ ከለኻ ዝያዳ ይኣምኑኻ፣ ንዝሓፀረ ዓመት ክኾን ከሎ ከዓኒ ሃንጎነ ሚኒት ከመይ ጌርካ ኢኻ ክንዲ እዚ ኣታዊ እንዳበልካ ንብክንዲ እዚ ዓመት ክኸፍሎ ይኽእል እየ ዝብሉኻ ማለት እዩ። ስለዚ ናቱ ካልኩሌተር ኣለዎ፣ ናቱ መንገዲ ኣለዎ ካልኩሌሽን ትገብረሉ ነቲ ናምበር ኦፍ ይርስ ንክንደይ ዓመታት ትወስዶ ማለት እዩ። ኣብ ሞርጌጅ ክትወስዱ ከለኹም ኣታዊኹም ወሳንነት ኣለዎ። ምስ መን ትነብሩ፣ መን ፅግዕተኛ ኣለኩም ወሳንነት ኣለዎ። ብድሕሪኡ ዝመፅእ ከዓኒ ኣዝዩ ዓቢ ነገር ማለት እዩ ክረዲት ሂስትሪ። እዚ ክረዲት ሂስትሪ ብጣዕሚ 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 ወሳኒ ነገር እዩ። ንሱ ከዓኒ ቁሩብ ክንሪኦ ደስ ይብለኒ ማለት እዩ። ክረዲት ሂስትሪ ዝበሃል ኩልኻትኩም ክትፈልጥዎ ዘለኩም ነገር እዩ። ድሕሪ ኣብ ወፍሪ ናይ ፕሮፐርቲ ትሓስቡ እንድሕር ኮንኩም ክረዲት ሂስትሪ ብጣዕሚ ወሳኒ እዩ። እንታይ እዩ ክረዲት ሂስትሪ? ክረዲት ሂስትሪ እንታይ እዩ እንድሕር ኢልና፣ ሰብ መብዛሕትኡ ግዜ ክረዲት ምስ ለቓሕ ምስ ገለ እንዲ ዘተኣሳስሮ። ሕጂ እታ ናይ ቋንቋ እንግሊዝ መምህር ዝነበርኩዋ ክጥቀመላ፣ ክረዲት ማለት ምስጋና ማለት እዩ። ክረዲት ስኮር እንድሕር ኢልና ከዓኒ ናይ ምስጋና ነጥቢ ማለት እዩ። ብዙሕ ሰብ ብትኽክል ክትርጉማ ርእየን ሰሚዐን ኣይፈልጥን። ዋላ ኣብ ስራሕና ዝተተርጎመ ፅሑፋት ኣጋጣሚ የገላብጥ ነይረ። ብትግርኛ ነዛ ክረዲት ስኮር ገይሮም ዝተርጎምዋ ከዓኒ ናይ ለቓሕ መዝገብ ኢሎማ። ኦኬ፣ ናይ ለቓሕ መዝገብ ኣይኮነትን፣ ናይ ዕዳ መዝገብ ኣይኮነትን። ክረዲት ስኮር ናይ ምስጋና ነጥቢ ንበላ። እዚኣ ናይ ተስፎም ኣተረጓጉመ፣ ሓላፍነት ከዓ ባዕለይ ይወስደላ ማለት እዩ እንድሕሪ ጌጋ ኣተረጓጉመ ኮይና። ኦኬ፣ ግን ናይ ምስጋና ነጥቢ ሓዙኒ ሕጂ። ናይ ማይ ካምፓኒ ወርሓዊ ክትከፍሎም እንተተሰማሚዕካ፣ እንድሕሪ ን3 ዓመት፣ ን4 ዓመት፣ ን10 ዓመት ሓንቲ መዓልቲ ከየጉደልካ ከፊልካዮም፣ ናትካ ክረዲት ስኮር ናይ ምስጋና ነጥቢ ፅቡቕ ነጥቢ ይህቡኻ። ሓደ በሉለይ። ሞርጌጅ ትወስዱ፣ ንሶም ከዓ ኩለን ክፍሊታት ወርሓዊ ናይ ሞርጌጅ ትኸፍለን ክፍሊታት ኣብ ግዜኻ እንዳኸፈልካየን እንድሕር ከድካ ናይ ምስጋና ነጥቢ ይህቡኻ። ክረዲት ካርድ ዝበሃል ከዓኒ ናይ ለቓሕ ማለት ብለቓሕ ወሲድካዮ ፀኒሕካ ድሓር ኣብ መጨረሻ ናይቲ ወርሒ ትኸፍሎ ጌርካ ትወስዶ ከዓኒ ክረዲት ካርድ ዝበሃል መቸም ኩልኩም ትፈልጥዎ ሲስተም ኣሎ። ብከምኡ እንዳገበርካ ክትገዝእ ኣብ እዋንካ እንዳመለስካ ከዓኒ እንድሕሪ ትኸፍለሎም ኮንካ ኩሉ ግዜ ኣብ እዋንካ ከየተዓብካዮም ከየሸገርካዮም ትኸፍሎም እንድሕር ኮንካ ከዓኒ እሶም ከዓ ነጥቢ ህቡኻ። መንግስቲ ከዓኒ ናይ ዓዲ እንግሊዝ ንኣብነት ተወሲድና ምርጫታት ክህሉ ከሎ ዜጋታቱ ከድምፁ ይደልዮም። ንመን ይመርፁ ብዘየገድስ ግን ከድምፁ ይደልዮም። ኣብቲ ናይ ምድማፅ ዝኣኸለ ዕድሜኻ ዘለኻ ሰብ እንድሕር ኮንካ ኣብ ገለ ኣድራሻ ተመዝጊብካ ተድምፅ እንድሕር ኣለኻ ኮንካ መንግስቲ ከዓ ግንዕ ዓቢሉ ናይ ምስጋና ነጥቢ ይህበካ። ፅቡቕ ነጥቢ እዩ ዝህብ ናይ መንግስቲ ተድምፅ እንድሕር ኮንካ። ድሓር እቲ ሲስተም ከመይ እዩ ዝሰርሕ? ፅቡቕ ዘድምፅ ሰብ፣ ፅቡቕ ዝኸፍል ሰብ፣ ኩሉ ዕድኡ ዝኸፍል ሰብ፣ ለቓሕ ወሲዱ ዘየጭበርብር ሰብ እንድሕር ኮይኑ 1000 ነጥቢ እዩ ዝወስድ፣ 1000 ናይ ምስጋና ነጥቢ ኣለዎ ማለት እዩ። ካብታ 1000 ደንጒኻ ትኸፍል እንድሕር ኮንካ፣ ምኽፋል ኣቢኻ ኣድራሻ ቀይርካ ጠፊእካዮም እንድሕር ኮንካ፣ ናይ ካውንስል ታክስ ከይከፈልካ እንተጠፊእካ፣ ፈፂምካ ኣድሚፅካ ዘይትፈልጥ እንድሕር ኮንካ፣ ኣብ ምርጫታት ተሳቲፍካ ዘይትፈልጥ እንድሕር ኮንካ፣ ክረዲት ናይ ምስጋና ነጥቢ ቤን ክመፅእ። ናይ ምስጋና ነጥቢ ዘይብልካ እንድሕር ኮንካ ከዓኒ ብዓይኒ ተን ባንክታትን ኣለቃሕትን ካልኦት ተመሳሰልቲ ትካላትን ከም ሓደ መጭበርበሪ ዘይእሙን ትኸውን፣ ዘይምስጉን ትኸውን ኣንፃራ ማለት እዩ። ባድ ክረዲት ስኮር ይህልወካ፣ ትሑት ናይ ምስጋና ነጥቢ ይህልወካ። ትሑት ናይ ምስጋና ነጥቢ እንድሕር ኣለካ ኮይኑ ባንክታት ከለቅሓኻ ዘሎ ተኽእሎ ዜሮ። ኩላተን ማዕፆታትን ይዓፅዋልካ። እንድሕሪ ፅቡቕ ክረዲት ስኮር ኣለካ ኮይኑ ከዓኒ እታ ዓንተወይ ዝጀመርኳ ደርፊ ማለት እዩ፣ መፂኻ ኣለይ ዶ መፂኻለይ ዶ ክፅበየካ የድርፋልካ ማለት እዩ። ምክንያቱ ፅቡቅ ነጥቢ ኣለካ ማለት እዩ። ሶ ናተይ ነጥቢ ከመይ ይሰርሕ? 979 ነይሩ ላስት ዊክ ቸክ ገብሮ ነይረ። ምክንያቱ ሞርጌጅ እንድሕር ወሲድካ፣ ክሬዲት ካርድ እንድሕር ወሲድካ ንዝተወሰነ ግዜ ኣትሕት የብልካ። ድሓር ግን ተኣማንነትካ ኣርኢ ምስ ኣበሉ ከዓ ፅቡቅ ነጥቢ ይህበካ። ካልእ ክሬዲት ካርድ ሓድሽ እንድሕር ኣውፂኻ ንተወሰነ ግዜ ነጥብኻ ኣውሕድ የብሎ። ድሓር ከዓ እንደገና ፅቡቅ ነጥብታት ተምፅእ። ክሳብ ዝርእዩኻ ገሊኦም ነጥብኻ ኣውሕድ ከብሉልካ ይኽእሉ እዮም። ስለዚ ሓደ ሓደ ግዜ ናተይ 800፣ 700ን ገለን ዝኣትወሉ ግዜ ኣሎ። ኦኬ፣ ሓድሽ ሞርጌጅ ክልተ ገዛ፣ ሰለስተ ገዛ፣ ክልተ ሰለስተ፣ ሓደ ክልተ ሞርጌጅ እንድሕር ወሲድካ፣ ሓደ ክልተ ሓድሽ ክሬዲት ካርድ እንድሕር ከፊትካ፣ ክሳብ ተኣማንነትካ ዝረጋገፅ ነጥብኻ ኣትሕት ኣቢሎሞ ፀንሑ። ድሓር ከፊልካ፣ ከፊልካ፣ ከፊልካ ምስ ከድካ ተኣማንነትካ የረጋግፁ፣ ፅቡቅ ነጥቢ ይህቡኻ። ኦኬ፣ እቶም ኣነ ለቓሕ ኣይፈቱን እየ፣ ካርድ ኣይወስድን እየ፣ ከምዚ ናይ መንግስቲ ኣይደልን እየ፣ ናይ ሰብ ዕዳ ክህልወኒ ይደልን እየ ገለ ዝብሉኻ ኣለዉ። ክሬዲት ካርድ የብሎምን፣ ክሬዲት ስኮር የብሎምን፣ ተኣማኒ ኢሉ ዝደርፈሎም ከዓ የብሎም። ተኣማኒት፣ ተኣማኒት እየ ዝብል ደርፊ ምሻ ኣሎ፣ ራይት? እዘን ኩለን ክሬዲት ካርድ ትወስደለን ካምፓኒታት፣ እዘን ኩለን ናይ ማይ ድዩ፣ ናይ ቴሌፎን ድዩ፣ ናይ ሞባይል ድዩ፣ ናይ ገለ ድዩ ካምፓኒታት፣ ኩላተን ተኣማኒ ኢለን ክደርፋ ተሰሪዐን ዘለዋ እየን። እንድሕሪ ዘይእሙን ኮንካ ከዓኒ ኣይተኣማንን ኢሎም ይደርፉልካ። ንሳቶም ከዓ ፀሊም ነጥብታት ኣውህብ፣ ኣውህብ፣ ኣውህብ ኣቢሎም ኩለን ባንኪ ከምዘ የለቃሓኻ ገብሩኻ። ከለቃሓኻ እንተኮይነን ዋላ እተን ባንክታት ኣዝዩ ክቡር ወለድ የኽፍላኻ። ሶ ክንዲ ተኣማኒ ኢሎም ዝደርፉ እንታይ ይደርፉ ኣለዉ ማለት እዩ? ዘይተኣማኒ ኢሎም ይደርፉልካ ኣለዉ። ዘይተኣማኒ እንተተደሪፍልካ ከዓ የለኻን። ተራዳዲእና ክንኮን ተስፋ ገ። Very important። ክሬዲት ስኮር ናትካ ብጣዕሚ፣ ብጣዕሚ፣ ብጣዕሚ ክትሕልዎ ኣለካ። ክትሕልዎ እንድሕር ኮንካ ከዓኒ ኩላቶም እዞም ነጥብታት እዚኣቶም ክንገብር ኣለና ማለት እዩ። ኦኬ፣ ሶ ንክሬዲት ካርድና እንታይ ብፅቡቅ ይፀልዎ፣ እንታይ ከ ብሕማቅ ይፀልዎ፣ እንታይ ከ ጥቕሚ ኣለዎ ዝብሉ ብጣዕሚ ክፀልውዎም ዝኽእሉ ነገራት ምፍላጦም ብጣዕሚ ወሳኒ እዩ። ስለዚ ሓደ ካብቲ ክፀልወኩም ዝኽእል ዘለኩም ጠቕላላ ዕዳ እዩ። ቀፃሊ ክሬዲት ካርድ እንዳወሰድካ፣ ቀፃሊ ለቃሕ እንዳወሰድካ፣ ቀፃሊ ካብቲ ሓደ ባንኪ፣ ካብቲ ሓደ ለቃሒ፣ ካብቲ ሓደ ለቃሒ፣ ለቃሕ፣ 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 ለቃሕ ትወስድ እንድሕር ኮንካ፣ ወይ ለቃሕ ወሲድካ ኣብ እዋኑ ዘይትመልስ እንድሕር ኮንካ፣ ንገንዘብ ምምሕዳሩ ኣይትኽእሎን ኢኻ ይብሉኻ፣ ኢሎም ይጥርጥሩኻ። ወይ ከዓ ገንዘብ ኣለቂሕካዮም ኣብ እዋኑ ዘይትመልስ ዘይተመሓድሮ እንድሕር ኮንካ፣ ንገንዘብ ከመይ ከም ተመሓድሮ ኣይትኽእልን ኢኻ ኢሎም ብሕማቕ ይርኢኻ። ወይ ከዓኒ ነዛ ንኽነብረላ ከማን ዘይብሉ ሰብ እንዳተለቅሐ ዝነብር ድኻ ኢሎም ከዓኒ፣ ድኻ ከዓ መን ይፈትዎ? ባንክታት ድኻ ይፈትዋን እየን ኣለቃሕቲ፣ ምክንያቱ ምስ ሃብታማት ከውፍራ እየን ዝደልያ ማለት እዩ። ያ ድኻ ደኣ መን ይፈትዎ? ስለዚ ድኻ መሲልካ እንድሕር ይርእዩኻ ኣለዉ ኮይኖም ክህቡኻ ዘሎ ተኽእሎ ከቢድ እዩ ማለት እዩ። ንክረዲት ካርድኹም ክፀልዎ ዝኽእል፣ ንኣብነት ክረዲት ካርድ እንድሕር ኣለኩም ኮይኑ፣ መብዝሕትኡ ግዜ እቲ 25% ካብቲ ናቱ እንዳተጠቐምኩም እምበር 100% ኩሉ ግዜ እታ፣ ንኣብነት ክረዲት ካርድ ክትወስዱ ትኽእሉ ኢኹም። ኩሉ ግዜ ብለቃሕ፣ ብብዝሒ ለቃሕ እንዳወሰድኩም ድሓር ከዓ ምኽፋል ትሽገሩ እንድሕር ኮንኩም ኣይፈትውኩምን እዮም። ካብ 50% ክሳብ 25% ዘሎ ለቃሕ ካብቲ ክትወስዶ ትኽእል እንዳገበርኩም እንዳተጠቐምኩም ከምኡ ኦን ታይም እንድሕር ትመልሱ ኮንኩም ከዓኒ ብጣዕሚ ብፅቡቅ ይርኢኹም ማለት እዩ። ስለዚ ናይ ምኽፋል ታሪክ ግዜኹም ብጣዕሚ ይፀልዎ እዩ። ዝኾነ ይኹን ዘለኩም ኣገልግሎታት ትረኽብዎ፣ ማይ፣ ኤሌክትሪክ፣ ሞባይል፣ ገለ ዝኾነ ይኹን፣ እዚኦም ክረዲት ስኮር ናትኩም ከባላሽውን ከፀብቁን ዝኽእሉ ትካላት መዓስ ትኸፍልዎ ብጣዕሚ ወሳኒ እዩ። ስለዚ ኩሉ ግዜ ኣብ ግዜኹም ክፈሉ። ሓደ ሓደ ግዜ፣ ኣብዚ ቅድሚ ሕጂ ዋላ ናተይ ተምሃሪት ዝነበረት ብጣዕሚ ዘሸገራ ነገር፣ ጆይንት ኣካውንት ይህልወኩም ምስ በዓል ቤትኩም፣ ምስ በዓል ቤትኪ ኣካውንት፣ ናይ ባንክ ኣካውንት ይህልወኩም። ንኣብነት ሓደ ይኹም ካባኹም ሕማቕ ናይ ክረዲት ስኮር፣ ናይ ተኣማንነት ታሪኹ ሕማቕ ክኸውን ይኽእል። ንሱ ሕማቕ እንድሕር ኮይኑ ናቱ ታሪኽ ንዓኻ ከዓ ይልክመካ። ሓንቲ ባንክ ኣካውንት ምስኡ ጆይንት ሃሊኳ፣ ንሱ ግን ናይ ማይ ዘይከፍል እንድሕር ኮይኑ ነቲ ናትካ ክረዲት ስኮር የፅይቆ ማለት እዩ። እዚ ባንክራፕሲ ዝበሃል ኣሎ። ንሕና እኳ ንኾነ ኣይመስለንን፣ ግን ናይ ጥፍሽና ኣወጅካ ኣፍሊጥካ እንድሕሪ ዕዳ ተሰሪዙልካ ዳሕራይ መዓልቲ ፅቡቅ ክረዲት ስኮር ወይ ሂስትሪ ክህልወካ ዘሎ ተኽእሎ ብጣዕሚ ፀቢብ እዩ። ገለ ገለ ሰባት ከምኡ ኣጋጢሙኒ ኢልኩም ኣውጁ ገለ ኢሎም ዘማኸርዎም ሰባት ሰሚዐ ነይረ። ብጣዕሚ ጌጋ እዩ። ኣብ ቀፃሊ ሓደ ሰብ ንኣብነት ሓያል ገንዘብ ሴቭ ገይሩ ግን ቀደም ኣነ ጠፊሸ እየ ክኸፍሎ ኣይክእልን እየ ኢልዎም ስለ ዝነበረ፣ እዚ ከዓ ንቤት ፍርዲ ዝፈልጦ ነገር ስለ ዝነበረ፣ ገንዘብ ኣዋህሊሉ ፅቡቅ ነገር ገይሩ ከውፍር ደልዩ፣ ዝገርመኩም ንእሽተይ ነገር ንኸይከፍል እዩ ሰብ ጠፊሸ ኢልካ ንገሮም ነቶም ባንኪ ኢልዎም። ድሓር ተፈሊጡ ተመዝጊቡ ጠፊሹ ብምጥፋሽ ከይዳ እታ ጉዳይ ሕጂ ክገዝእ ዘይክእል ሰብ ኮይኑ እሞ ምስ ካልእ ሰብ ከመይ ገይረ ከውፍር ይኽእል? ምሳኻ ደሞ ከውፍር ገንዘብካ፣ እቲ ገንዘብ ሞስኻ ምሳኻ ግበሮ ብናትካ ውፍረለይ። ኖ፣ ኣነ ገንዘብ ፈረቓ ዝግነይ መረቓ ንስኻ ከምዚ ጌርካ ጠፊሽ ብሮክ ኮይነ ኢልካ መንግስቲ ዘይኣመነካ ደኣ ኣነ ከመይ ገይረ ክኣምነካ ኢለ ስሒቀዮ ማለት እዩ። ስለዚ እንታይ ክብለኩም ደልየ፣ እዚ ገለገለ ሰባት ዝህብዎ ሕማቕ ምኽሪ ይሰምዖ እየ ኣብዚ ሕብረተሰብና። ንእሽተይ ነገር ዕዳ ንኸይትኸፍል ኢልካ ጠፊሸ ኢልካ ትእውጅ፣ ዳሕራይ መዓልቲ ግን ኮምፕሊትሊ ኣንበሳ ኣስናኑ እንተረጊፉ ዋጋ ኣለዎ ድዩ? ዋጋ የብሉ። ባዕልኻ ኣስናንካ ምርጋፍ እዩ። ባዕልኻ ኣስናንካ ምርጋፍ እዩ። እንድሕሪ ናይ ብሓቂ ነዊሕ ዝጠመተ ፅቡቕ ነገር ክትከስቡ ገለ ትሓስቡ እንድሕር ኮንኩም ብኸምኡ ክኸይድ ይምረፅ ማለት እዩ። ስለዚ እዚ ካልኦት ትካላት እውን ኣሰር ዝገድፍን ኣሰር ዘይገድፍን ናይ ክሬዲት ቸክ ዝበሃል ኣሎ። ንሳተን ክፍትሻኻ ከለዋ ተደጋጋሚ እንድሕሪ እቲ ዝፍትሻኻ ኮይነን ቁሩብ ኣብቲ ክሬዲት ሂስትሪ ናትካ ኣሰር ይገድፍ እዩ። ስለዚ ኣብ ኩሉ ባንክታት እንዳኸድኩም እውን እቲ ክሬዲት ሂስትሪ ናትኩም ስታምፕ ዝገድፍ፣ ኣሰር ዝገድፍ ጌርኩም ክተኽንዎ እውን ቁሩብ ክስታይ ክኸውን ይኽእል እዩ። ንክሬዲት ሂስትሪኩም ክፀልዎ ይኽእል እዩ። ካልእ ዘለኩም ጠቕላላ ዕዳ እዩ። ክንደይ ዕዳ ኣለካ ወሲድካዮ ዘለኻ ልቓሕ፣ ንኣብነት ክሬዲት ክንደይ ኣለካ፣ ምስ ክንደይ ሶፋ ገዚእካ ኣለኻ፣ ክንደይ ቴሌቭዥን ገዚእካ ኣለኻ፣ ክንደይ ገለ ገዚእካ ኣለኻ ብለቓሕ ማለት እየ። እቲ ብለቓሕ ክብለኩም ከለኹ ንሱ እውን ኩሉ ግዜ ኣብቲ ዝህልወኩም ናይ ክሬዲት ሂስትሪ ናትኩም ክፀልዎ ይኽእል እዩ ማለት እዩ። ኦኬ፣ ሶ እዚኣ ከዓኒ ኣገዳስነት ናይ ክሬዲት ሂስትሪ ክትፈልጥዋ ይደሊ ማለት እዩ። ብድሕሪኡ ኣብ ወፍሪ ኣብ ኣባይቲ ዝብል ስትራቴጂ፣ ሕጂ ናብቲ ወፍሪ ዝበሃል ኣነ ዝምህሮ ክንኣቱ ኢና ማለት እዩ። ሳብ ሕጂ እቲ ሓፈሻዊ ሞርጌጅ ኢና ክንርዳእ ፀኒሕና። ስትራቴጂ ወፍሪ ኣብ ገዛውቲ ኸ ከመይ ጌርካ ኢኻ ተወፍር? እንታይ እዩ እቲ መልክዑ? ሶ ቀዳማይ ተወፍረሉ ብገዛውቲ ክተውፍሩ ትሓስቡ እንድሕር ኣለኹም ኮንኩም ብመንበሪ ገዛኹም ጀምሩ። መንበሪ ገዛ እንድሕር ኣለካ ኮይኑ ድሓር ናብ ንግዳዊ ናብ ባይትለት ድዩ ገለ ድዩ ገለ ድዩ ክትገብር ባንክታት ብጣዕሚ እየን ዝፈትዋኻ። ሓደ ሰብ መንበሪ ገዝኡ ዘይብሉ፣ ቋሚ ድራሻ ዘይብሉ ናብ መውፈሪ፣ ናይ መውፈሪ ገዛውቲ ክገብር እየ እንድሕር ኢልዎም መብዝሕትኡ ግዜ ኣይፈትውዎን እዮም። ስለዚ ኩሉ ግዜ ብምናትካ መንበሪ ገዛ እንተጀመርካ ዝበለፀ እዩ ማለት እዩ። ካልእ ሰባት ዘውፍሩሉ ፍሊፕ ዝበሃል እዩ። ፍሊፕ ዝበሃል እዚ ገዚእካ ኣተዓራሪ ኣቢልካ ካብ 6 ወርሒ ንድሓር ዘሎ ግዜ ምሻጥ ማለት እዩ። መብዝሕትኡ ግዜ ዲስትረስድ ዝኾነ ፕሮፐርቲ፣ ንኣብነት ጥዋዕዋዕ ዝበለ ወይ ከዓ ሽማግለታት ዝነበርዎ ብጣዕሚ ኣሪጉ፣ ረሲሑ፣ ጨንዩ ገለ ዝፀንሓካ ገዛ፣ ከምኡ እንድሕሪ ረኺብኩም እቲ ጨናቲ ገንዘብ እዩ ዝጨኑ። ብጣዕሚ ንዕኡ ኣፀራሪ ኣቢልካ፣ እቲ ጋርደን ኣተዓራሪ ኣቢልካ፣ እቲ ሕብርታት ቀይሪር ኣቢልካ፣ ገለ ደኮረቲቭ፣ እቲ ላዕሊ ላዕሊ ኮስሞቲክስ ኣተዓራሪ ኣቢልካ ፅቡቅ ገንዘብ ክትገብረሉ ስለ ትኽእል፣ እዚ ፍሊፕ ብሓፂር መንገዲ፣ በቋራጭ መንገዲ ገንዘብ ትገብረሉ እዩ። ካልእ ኣብ ገዛውቲ ተውፍረሉ መንገዲ ቅድም ተንኪፈልኩም ነይረ፣ ባይትለት እዩ። ባይትለት ማለት ገዚእካ ተካርዮ ገዛውቲ ማለት እዩ። እዚ እውን ሓደ ፅቡቅ ሲስተም እዩ። ኣብ ኣንጎላ ኣብ ዩጋንዳ ዳ ከይንራኸብ ኩላትና እምበሪ፣ ሓንቲ ነገር ሕጂ ክነግረኩም እየ ራብዐይቲ ዘላ ሬንት ቱ ሬንት ዝበሃል ገዛውቲ ተኻሪኻ ተካርዮ ብጣዕሚ ፅቡቅ ገንዘብ ዝገብር ኣብ ዝኾነ ይኹን ዓለም ካ ክትገብሮ ትኽእል ኢኻ። ንኣብነት 10,000፣ 15,000 ዶላር ኢንቨስት ጌርካ ኣብ ዩጋንዳ ንኣብነት ብዙሕ ገዛውቲ ክትገዝእ ትኽእል ኢኻ። ነቲ ገዛ ደኮሬት ግብርብር ኣቢልካ፣ ኣቑሑት ቅርብርብ ኣቢልካ፣ ዓራት ወዲ ዓራት ገለ ፍርናሽ ግብርብር ኣቢልካ፣ እዚ ኩሉ ሆሊደይ ዝኸይድ ዘሎ ናብኡ ገስት ሃውስ ክትቅይሮ ትኽእል ኢኻ። ብጣዕሚ ከዓ ብዙሕ ገንዘብ ክትገብረሉ ትኽእል ኢኻ። ኣብነት እየ ዝዛረብ ዘለኹ። HMO ኣብ ካልእ ገዛውቲ ክተውፍሩሉ ትኽእሉ ሓሙሻይ መንገዲ HMO እዩ። HMO ማለት ከዓኒ home of multiple occupancy፣ ብዙሓት ብንፅል ዝነብርዎ ገዛውቲ እዩ። እዚ ኣዝዩ ፅቡቅ ገንዘብ ክትገብረሉ ትኽእል እዩ። እንድ ብዙሓት ከዓ ይገብሩሉ ኣለዉ ማለት እዩ። ቁሩብ ሕግታት ኣሎ ክትጥንቀቀሉ ዘለካ፣ ግን HMO ሓደ ካብቲ ፅቡቅ ቢዝነስ እዩ። ሻድሻይ ሰርቪስድ ኣኮሞዴሽን፣ ከምዚ መሕደሪ ኣጋይሽ ወይ ከዓ ሓደ ለይቲ ሓዲሮም ዝኸድዎ ብንፅል ንፅል ክፍልታት ዝሕዝዎ ክኸውን ይኽእል እዩ። ብምሉእ ሓደ ገዛ ዝሕዝዎ ክኸውን ይኽእል እዩ። ብጣዕሚ ብጣዕሚ ፅቡቅ ቢዝነስ ዘለዎ ስራሕ እዩ። ኣብ ንኣብነት ሕጂ ኣብ ኢትዮጵያ እንድሕር ከይድካ ካብዚ ንኸይድ ኢና ብዙሓት ገዛውቲ ብዙሕ ከምኡ ጌርካ ክተካሪ ትኽእል ኢኻ። ኣብዚ ዓዲ ዘሎ እሞ ኣብ booking.com ወይ ኣብዚ Airbnb ኣድቨርታይዝ ጌርካ ብጣዕሚ ፅቡቅ ገንዘብ እዩ ዘምፅእ። ታክስ እውን ኢፊሸንሲ ኣለዎ። ብጣዕሚ ፅቡቅ ቢዝነስ እዩ ኣብ ዝኾነ ይኹን ክፋል ዓለም ማለት እዩ። ሻውዓይ እዚ ሶሻል ሃውሲንግ ዝበሃል፣ ኣብ ዓዲ እንግሊዝ ንኣብነት ንገዛውትኻ ንካውንስል ትህቦ፣ ካውንስል ባዕሉ ን10 ዓመት ድዩ ንገለ ይወስዶ፣ ኣካርዩ ንዓኻ በቲ ዝተሰማማዕካዮ ኩሉ ግዜ ገንዘብ ይሂበካ። በቃ ንስኻ ምንም ነገር ምግባር እውን ኣየድልየካን እዩ። ካልኦት እውን ከምዚ ኬር ሆም ድዩ፣ ክትኣለይቲ ድዩ፣ ናይ ህፃናት ድዩ፣ ብዙሓት ትካላት ኣለዋ ገዛውቲ ዝተኻርየን ሽዑ ንካልእ ኣገልግሎታት ዘውዕልኦ ንዐአን እውን ክትበን ትኽእል ኢኻ። ሓንሳብ ምስ ሃብካየን ዋላ እቲ ሜንተናንስ ውሰን ሓላፍነት ባዕለን ክወስዳሉ ይኽእላ ማለት እዩ። ሻሙናይ ኮመርሻል ቱ ሬሲደንሻል፣ ኮመርሻል ዝነበረ ናይ ንግዳዊ ዝነበረ ትካላት ናብ ናይ መንበሪ ቀይርካ ሽዑ ኣፓርትመንትስ ቀይርካ ክስታይ ክትገብሮ ትኽእል ኢኻ። ኣብዚ ዓዲስ ዋላ ቸርች ዝነበረ ከማን ናብ መንበሪ ገዛ ናብ ንግዲ ትካል ዝቕይርዎ ከማን ትርኢ ማለት እዩ። ካልእ ሬሲደንሻል መንበሪ ዝነበረ ናብ ናይ ንግዲ ትካላት እውን ክትቅይር ትኽእል ኢኻ። 10ይ ዲስትረስድ ፕሮፐርቲ ዝበልኩኹም ከምዚ ጨንዩ ኣሪጉ ነቂዑ ገለ ዝፀንሐ ኣሪጉ ዝፀንሐ ገዛ እውን ንዕኡ እውን ኣተዓራሪኻ እንተደሊኻ ኣተዓራሪኻ ሪሞርጌጅ ጌርካ ገንዘብ ኣውፂኻ ድሓር ተካርዮ ሽዑ ገንዘቡ ገንዘብ እንዳገበረልካ ይኸይድ ማለት እዩ። So ኣበይ ትጅምር፣ በየን ትጅምር ካብዞም ክንጠቕሶም ዝፀናሕና ኩሉ ግዜ መበል 11 ኣክቹዋሊ ዲቨሎፕመንት ዝበሃል ኣሎ። እዚ ከዓኒ ገዛውቲ ባዕልኻ ሃኒፅካ ምስራሕ ማለት እዩ። ኣበይ ትጅምር? ነዚ ስራሕ እዚ ክትሰርሖ ኣበይ ትጅምር? ህላወ ርእሰ ማል ማዕረ ክንደይ ገንዘብ ኣለካ? ህላወ ግዜ ማዕረ ክንደይ ግዜ ኣለካ? ህላወ ተመክሮ፣ ተመክሮ ከዓ ፍልጠት ማለት እዩ። እንታይ ዝኣክል ኣለካ? እዚኣቶም ኩላቶም ወሰንቲ እዮም። በየን ትጅምር? እንታይ ትሰርሕ ማለት እዩ። So ንዕኡ ብዕምቆት ኣብ እቲ ኮርስ ንሪኦ እምበር ሕጂ ምንም ክገብሮ ኣይክእልን እየ። ስግር ክብሎ እየ። ብምንታይ እንተገዛእካዮ ይሓይሽ እቲ ገዛውቲ? ኣነ ብናይ ዓዲ እንግሊዝ ዕዳጋ ብፍላይ በዚ ሕጂ ግብሪ ዝሓሰረ ትኸፍለሉ ብካምፓኒ ሽም እንድሕር ገዚእካዮ እዩ። ብውልቂ ሽምካ እንድሕር ገዚእካዮ ብጣዕሚ ብዙሕ ታክስ እዩ ዘለዎ፣ ብጣዕሚ ኣሸጋሪ እዩ። መንግስቲ ብጣዕሚ ስትሪክት እዩ ዝከታተሎ፣ ኤፊሽንት ወይ ኣይኮነን። ስለዚ ክልተ ገዛ ሰለስተ ገዛ ብሽምኩም ኣይትግዝኡ። ሓንቲ ገዛ ብሽምኩም እንድሕር ገዚእኩም ዝተረፈ ብካምፓኒ እንተገዛእኩሞ የዋፀኩም። እዚ ኣፈይ መሊአ ዝዛረበሉ ነገር እዩ፣ ምክንያቱ ኩሉ ሰብ ዝፈልጦ ሓቂ እዩ ኣብቲ ኣብ ፕሮፐርቲ ኢንቨስትመንት ዘሎ ሰብ ማለት እዩ። ኦኬ፣ so እዚኦም እቶም ስትራተጂ ተንኪፍናዮም። ክተውፍሮ እትደሊ ገንዘብ ካበይ ክትረክብ ትኽእል? ኣብ ፕሮፐርቲ ኢንቨስትመንት ብጣዕሚ ብዙሕ መንገድታት ኣለዎ። ሓደ ካብዚ ዝነገርኩኹም እዚ ኤኩዊቲ ሪሊዝ ዝበሃል እዩ። እንድሕር ፈሊጥካዮ ብጣዕሚ ቀሊል ፀወታ እዩ። እንድሕር ዘይተረዲኡካ ከዓኒ ፈፂሙ ኣይርዳእካን እዩ ማለት እዩ። ስለዚ ናብ ገዛውቲ ክተውፍር ከለኻ ክትረኽቦ ትኽእል ገንዘብ ካበይ እዩ ዝመፅእ? ካብ ዘዋህለልካዮ ኤኩዊቲ ሪሊዝ ክትገብር ትኽእል ኢኻ። ኣሓዲስካ ብምሻጥ ብዙሕ ገንዘብ ክትፈጥር ትኽእል ኢኻ። ካብ ባንክ ትልቅሖ ገንዘብ ኣሎ። ካልኦት ሰባት ገንዘብ ክትወስድ ትኽእል ኢኻ። ካብቶም ንኢንቨስትመንት ዝርድእዎ ገንዘብ ግን ክትወስዱ ኢልኩም ኣይትሕሰቡ። ካብቶም ኢንቨስትመንት ዘይተረድኦም ሰባት ኢኻ ገንዘብ ትረክብ እምበር ካብቶም ኢንቨስትመንት ዝተረድኦም ሰባት ክትረክብ ኣይትኽእልን ኢኻ። ንኣብነት ካባይ ገንዘብ ክትረኽቡ ትሓስቡ እንድሕር ኮንኩም ጀስት ኣነ ጡብ ብዕራየ ዋላ ሓንቲ ነገር ክትረኽቡ ይትኽእሉ ኢኹም። ምክንያቱ ጥብ ዝበለስ ገንዘብ ኣበይ የውፍራ ፈልጥ እዩ። ኦኬ፣ ካልኦት ሰባት ኣውፈርቲ ንሳቶም ግዜ ዘይብሎም ክኾኑ ይኽእሉ እዮም ወይ ፍልጠት ዘይብሎም ክኾኑ ይኽእሉ እዮም። ንስኹም ፍልጠትኩምን ግዜኹምን ጌርኩም ከዓኒ ምስ ካልኦት ሰባት ተሻሪኽኩም ክተውፍሩ ትኽእሉ ኢኹም። ግን ገንዘብ ፈረቓ ናይ መመረቓ ዝበሃል ነገር ኣሎ። ናይ ሓበሻ ብፍላይ ኣብቲ ርድኢትና ብዙሕ ፀገም ስለ ዘለዎ ክትኣትውዎ ከለኹም እቲ ኮንትራት ኣቐዲምኩም ኣነፂርኩም ክትኣትውዎ ክትክእሉ ኣለኩም እምበር ከምዚ ኣሕዋትና ዓርኩ እንዲና ከምዚ እንዲና ቤተሰብ እንዲና ገለ ዝበሃል ነገር ኣይሰርሕን እዩ። ኣብ ንግዲ ኩሉ ነገር ንፁር ኮይኑ ናትካ ተራ እንታይ እዩ፣ ናይቲ ሓደ ሰብ ተራ እንታይ እዩ፣ ናትካ ብፅሒት እንታይ እዩ፣ ናይቲ ሓደ ሰብ ብፅሒት እንታይ እዩ። ምክንያቱ መብዛሕትኡ ግዜ ኣብ ዝተምሃርናዮ ዝብሉና ነቲ መክሰብ ክትካፈሎ ከለካ ኩሉ ሰብ ሕጉስ እዩ። ነቲ መካየዲኡ ገንዘብ ከውፅእ ከሎ ከዓ ኩሉ ሰብ ኢዱ ይስሕብ። ኩሉ ሰብ ሕጉስ ማለት ኣይጓየን እዩ ማለት እዩ። ስለዚ ፍርያት ክትረክብ ከለካ ኩሉ ሰብ ክቃዳደም ክረክብ ክበልዕ እጃሙ ክወስድ ሃረምሮም ይብል ማለት እዩ። ኣብቲ ሃየ እንዶ ንዕርያ እዛ ገዛ፣ ሃየ እንዶ ቀለም ንልከያ፣ ሕብሪ ንልከያ፣ ንዓንዶ ውፈር፣ ንዓንዶ ስራሕ ክስቶ ኢንጂነር ይድለ ኣሎ ገለ ክበሃል ከሎ ከዓኒ ኩሉ ሰብ ምድሕር ሓራ ኣሎ። ካልኣይ እቲ ሓደ ሰብ ገፁ ዋላ ኣምላኽ ዓዲልዎ ገፁ ስብሕብሕ እንድሕር ኢሉ ጥዕም እንድሕር ኢልዎ እቶም ኣሕዋቱ ነቲ ሓደ መሻርክትኻ በልዓካ፣ ረበሐ፣ ተረኽበ፣ ከምዚ ከምቲ ገለ ዝበሃል ነገር ስለ ዝመፅእ ብዝተኻእለ መጠን ክትጅምር ከለካ ጀሚርካ ክሊር ዝኾነ ኮንትራት ኣግሪመንት ክህልወካ ኣለዎ ማለት እዩ። ኣብዚኣ ፀይጠ ዝዛረብ ምስ ናይ ሕብረተሰብና ዘሎ ሽግር ኣብ ግምት እትየ ማለት እዩ። ካልእ ኣበይ ክትረክብ ትኽእል ገንዘብ እንድሕር ኢልኩምኒ ካብ ቤተሰብ እውን ክትረክብ ትኽእል ኢኻ። ስለዚ ብሓፈሽኡ እዚ ክሪኤቲቭ ፋይናንስ ከም ኣርእስቲ 3 4 ሰሙን ዝወስደልና ትምህርቲ እዩ። ኣስፊሕና ንሪኦ ኣርእስቲ ስለ ዝኾነ ሕጂ በዚኣ ክስታይ ክብለኩም ኣይክእልኒ። ካልእ እውን ካብ ባንክታት ክትወስድ ትኽእል ኢኻ። ዝተፈላለየ ዓይነት ባንክታት ኣለዋ። እዘን ብሪጅንግ ሎን ዝህብ ኣለዋ፣ ዋላ ንዓመት ወለድ ዘይብሉ ባንክታት ዝህባካ ኣለዋ። ዝተወሰነ ናይ ምምሕዳር ከፊልካ ንኣብነት ኣነ ምስ ሓደ ባንክ ኣለኒ 15,000 ክረዲት ዘለዎ ካርድ ኣለኒ። 15,000 ክወስዶ ይኽእል እየ። 400 ጥራሕ ናይ ምምሕዳር ይኸፍሎም። 400 ከፊለ እዮም ንዓመት 15,000 ሂቦም ንክፀንሑ ይኽእሉ እዮም። ሕጂ እንታይ ይሰርሕ ኣለኹ? ምስ ካልእ ባንክ ከዓኒ ኣብ 15,000 ከብፅሓ ይሰርሕ ኣለኹ ነቲ ሓንቲ ክረዲት ካርደይ። ኦኬ፣ ንሳ 15,000 ዝህቡን እንድሕር ኮይኖም ለብዘበን ካብዚኦም ሃሊፋክስ ባንክ እንድሕሪ 15,000 ወሲደ ፀኒሐ ኣብታ ትመፅእ ዓመት ከዓኒ ካብቶም ባርክሌይስ ወሲደ ነቶም ሃሊፋክስ 15,000 ይህቦም። እቲ 15,000 ግን ኣብ ካልእ ኣውፊረያ ቀፂላ ኣላ ማለት እዩ። ድሕሪ ዓመት ከዓ ንሃሊፋክስ ይምለሶም 15,000 ይህቡኒ፣ ነቲኦም ይህቡለይ። ድሓር ከዓ እታ ዘውፈርኳ ገንዘብ ቀፂላ ኣላ ማለት እዩ። ሪኢኹም ኣለኹም እታ ሽጣራ ጀስት ቀላል እያ፣ ብጣዕሚ ቀላል እያ። ካብ ክልተ ባንክ 15,000 ጌርካ 15,000 ቀዋሚ እንድሕሪ ፅቡቅ ሂስትሪ ናትካ እንዳቀፀለ እንዳቀፀለ ዝኸይድ ኮይኑ ከዓኒ ዋላ ክሳብ 50,000 ዘብፅሓልካ ባንክታት ኣለዋ ማለት እዩ። ስለዚስ 20,000 እንድሕሪ ብፂሐናልካ ወይ 30,000 እንድሕሪ ብፂሐናልካስ ብናተን ገንዘብ 400 ንዓመት እንዳኸፈልካስ ሓንቲ ገዛ ሞርጌጅ ኣትያ ኣለኻ ማለት እዩ። ካልእ ኣበሃል ብኣ ጥራሕ ንዓ ጥራሕ እንዳጋጭኻ ማለት እዩ። ስለዚ ኣብ ሰብ ትጓናብሓሉ ምክንያት እውን የለን። እንድሕሪ ናይ ብሓቂ ኣብ ፕሮፐርቲ ኢንቨስትመንት ኣትኻ እቲ ሓንቲ ነቲ ሓንቲ እቲ ሓንቲ ነቲ ሓንቲ ምስ ቫልዩ ናታ እንዳወሰኸት ሪሞርጌጅ ምስ ገበርካዮ ትውፊርካዮ ዝነበርካ ገንዘብ እውን ሪሳይክል ትገብሮ ማለት እዩ። ሶ ሪሳይክሊንግ ዝበሃል ኣሎ ከም ፎርሙላ። ንኣብነት ሕጂ ሓንቲ ኣብነት ክበኩም እየ። ሓንቲ ገዛ ነማዓንቲ ዝተቐበሉንላ 95,000 ሕራ ኢሎምኒ፣ 100,000 ኣብ ዕዳጋ ኣውፅኦማ 95,000 ኢለዮም። ብርግፅ 10,000 እንድሕሪ ውፅየላ 105 እንድሕሪ በፂሓ 10,000 እንድሕሪ ውፅየላ 130,000 ክትከውን እያ ኣብ ዕዳጋ ፈሊጠያ ኣለኹ። ሕጂ ነዛ ገዛ እዚኣ ሪሞርጌጅ ይገብራ። ሪሞርጌጅ እንድሕሪ ገይረያ ብ130,000 ድሮ ኣብኣ 15,000 ከሲበ ኣለኹ ማለት እዩ። ንዐአን ነተን ገንዘብ ኣውፅአ ነተን 15,000 ከዓኒ ኣብ ካልእ ገዛ የውፍረን ማለት እዩ። ስለዚ ከምኡ እንዳገበርካ እንዳሰጋገርካ እንታይ ሽሙ ትገብር። ስለዚ እዚ እቲ ኣድቫንስድ ዝኾነ ኦፍኮርስ ከይተምሃርኩም እንታይ ሽሙ ከይገበርኩም ኣፀቢቕኩም ዘይክትረድእዎ ትኽእሉ ኢኹም። ተተረዲእካዮ ግን ብዙሕ ነገር ዝግበር ኣሎ ማለት እዩ። ስለዚ I think ናይ መጨረሻ ነጥቢ ክብሎ ዝደሊ፣ ኩሉ ግዜ ኣብ ናይዚ ፕሮፐርቲ ኢንቨስትመንት ክተውፍሩ ትሓስቡ እንድሕር ኮንኩም መጀመርታ እኹል ዝኾነ ፍልጠት ኣዋህልሉ። And then ክትገዝኡ እንድሕሪ ትሓስቡ ኣለኹም ኮንኩም ከዓኒ ካብታ ክትገዝኡላ ዘለኹም ግዜ ጀሚርኩም ገንዘብ ከም ተዋህልሉ ኣረጋግፁ። ኩሉ ግዜ ውሕስነት ክህልወኩም እንተኮይኑ ሕጋውያን ኩኑ። ስለዚ be safe, be legal። ኩሉ ግዜ ኩሉ ዕላማኹም ብሕጋዊ ዝኾነ መንገዲ ንትገብርዎ ነገር ጥራሕ ሕሰቡ እምበር፣ እዚኣ ኣጣፋፊአ፣ እዚኣ በዚኣ ተጠውየ፣ እዚኣ በዚኣ ኸይደ እንታ ሽሙ ዝበሃል ነገር መብዛሕትኡ ግዜ ነዊሕ ኣይኺደካን እዩ። ኩሉ ነገር ብሕጋዊ ዝገበርካዮ ነገር ግን ብጣዕሚ እዩ ዘኹርዓካን ዘሕብነካን። ስለዚ ኣብ መጨረሽኡ ከመይ ነጣፋፍእ፣ ከመይ ብሰበይተይ ከምዚ ገዚአ፣ ብናተይ ገዚአ፣ ከምዚ ገይረ፣ ከምዚ ገይረ ብዙሕ ኣይሰርሕን እዩ። ግልፂ ብግልፂ ኮንካ ግን ብጣዕሚ ብዙሕ መክሰብ ኣለዎ ማለት እዩ። ካልኣይ ገዛ ክትገዝኡ ከለኹም፣ እቲ ንንግዲ ዝኸውን ገዛ ማለት እየ፣ ንናትኩም መቐረት ወይ ከዓ ድሌታት ዕግበት ዘይኮንኩም ትገዝእዎ፣ ነቲ ዕዳጋ፣ ነቲ ናይቲ ተኻራይ ሰብ ጠለብን ኢኻ ትገብር ማለት እዩ። ኩሉ ግዜ ኣብ ወፍሪ እንድሕሪ ትሳተፉ ኣለኹም ኮንኩም፣ ዝተፈላለየ ስትራቴጂታት ክህልወኩም ክኽእል ኣለዎ። ንኣብነት ስራሕኩም ኣይትግደፉ። እኹል ኣታዊ ካብ ገዛውቲ ክሳብ ትረኽቡ፣ ምክንያቱ ብዙሕ ብዙሕ ምክንያታት ኣለዎ፣ ንሱ ኣብ ዝርዝር ከይኣተኹ። ኣብ ሓንቲ ዓይነት ንግዲ ጥራሕ ከዓ ዘይምውፋር፣ ንግዲ በቲኣ ትገብር፣ ገዛውቲ በቲኣ ትገብር። እቲ ገዛውቲ ከማን ገሊኡ ንስድራ ቤት ጥራሕ ዝካረ፣ ገሊኡ ንብዙሓት ሰባት ዝካረ፣ ገሊኡ ንትካላት ዝካረ እንድሕር ጌርካዮ፣ እቲ ሓደ እንድሕር ዘይሰርሕ ኣሎ ኮይኑ እቲ ካልእ እቲ ሓደ ይሰርሓልካ ማለት እዩ። ኩሉ ግዜ ኣብ ንግዲ፣ ኣብ ናይ ገዛውቲ ቢዝነስ ኣብ ትኣትውሉ ግዜ፣ ፕሊስ፣ እቲ መዝገብ ትሕዝዎ ኩሉ ግዜ ፅፉፍ ይኹን። ኣካውንታንት ክህልወኩም ፅቡቅ እዩ። ኩሉ ነገር ብጣዕሚ ኣገዳሲ። እዚኣቶም ኩላቶም፣ እዚኣቶምን ካልኦትን ማለት እዩ። ልዕሊ ዝኾነ ግን ተባዕ ስጉምቲ ክትወስዱ ክትክእሉ ኣለኩም እምበር ኩሉ ግዜ እንዳተዋሳወስካ ትነብር እንድሕር ኮንካ፣ ፅባሕ ትመፅእ ድያ ትመፅእን ርግፀኛ ኣይኮንካን። ስለዚ focus on the now፣ ኣብ ሎማዓንቲ ኣድህቡ፣ get the best out of it። እቲ ካብኡ ክትረኽብዎ ትኽእሉ ነገር ከዓኒ ሽዑ። ስለዚ ትገብሮ ትደሊ ሕጂ ግበሮ። ኦኬ፣ ኣብ መጨረሽኡ ክብለኩም ዝደሊ፣ ጠቕሚ ምሳኻ ዝሰርሑ ሰባት። ኣነ ጥራሕ ይተዓወት ትብል እንድሕር ኮንካ ወዳቂ ኢኻ። ኩልና ንተዓወት ትብል እንድሕር ኮንካ ግን ትዕወት ኢኻ። እዚ ማለት ከዓኒ ነዳቃይ ክትከውን ኣይትኽእልን ኢኻ፣ ኤሌክትሪሽያን ክትከውን ኣይትኽእልን ኢኻ፣ ኣካውንታንት ክትከውን ኣይትኽእልን ኢኻ፣ ጠበቃ ክትከውን ኣይትኽእልን ኢኻ፣ ብሮከር ክትከውን ኣይትኽእልን ኢኻ፣ ኩሉ ክትከውን ኣይትኽእልን ኢኻ። እንድሕሪ ክትዕወት ኮንካ ኣብ ከባቢኻ ዘለዉ እዞም ሓይሊ እዚኦም ምሳኻ ሕጉሳት ኮይኖም ዝሰርሑ ክኾኑ ኣለዎም። ምሳኻ ንክሰርሑ ከዓኒ እንተ ኣቀራርባኻ ድዩ እንተ ክፍሊትካ ድዩ ካልእ ካብ ካልኦት ዝመርፁኻ ክትከውን ኣለካ። So ኣነ እንታይ እየ ዝብል? ኩላትና ንተዓወት። ደቅኹም ተደሪሮም ደቀይ ጾሞም ክሓድሩ እንድሕር ኮይኖም ሓንቲ ለይቲ ጥራሕ እየ ደቀይ ጾሞም ክሓድሮም ዝኽእል። ብድሕሪኣ ገጽካ ይርእየካ። ኩሎም እቶም ኣብ ከባቢኻ ኮይኖም ክሰርሑልካ ዝኽእሉ ሰባት እንድሕሪ ደቆም ጾሞም ኣሕዲሮም ንስኻ ክትብለጸሎም ትሓስብ ኣለኻ ኮንካ፣ ጽባሕ የለውን፣ ኣይትረኽቦምን ኢኻ። ስለዚ ኩላትና ንተዓወት ዝብል መርገጺ ብጣዕሚ ወሳኒ። ብኸምኡ ትሰርሕ እንድሕር ኮንካ ከዓኒ ምንም ጸገም የብሉን። ንኣብነት ናተይ መካኒክ ሓደ ሓደ ግዜ ከይደ ክሪኦ ከለኹ ሓበሻ እዩ። ክንደይ ኣይብሎ? 20 ኣብለኒ፣ 30 ሃቦ። ኦኬ፣ 30 ሃቦ። ጽባሕ ክመጽእ ከለኹ መስርዕ ኣይጽበን እዩ። ድውል ኣብለሉ ክመጽእ የብሎ፣ ይገብረለይ፣ 20 እያ፣ 10 ወስኾ። ቲፕ ናቱ። እንድሕሪ ክንዲ ዝሰርሕ ዝጨቃጨቆ ኮይኑ፣ ክንዲ ዘመስግኖ ሚኒን ዝብሎ እንድሕር ኮይኑ፣ ጽባሕ ፅባሕ ምሳይ ክሰርሕ ኣይደልን፣ ፅባሕ እውን ፅቡቅ ገይሩ ክሰርሓለይ ኣይደልን። ስለዚ እቲ መተሓተቲ ነገር ምስኦም ክትሰርሕ ከለካ ኩሉ ነገር ንፁር ጌርካ ተቐምጦ። ስታንዳርድ ኮምፕሮማይዝ ኣይትገብርን፣ ዋጋ ግን ኮምፕሮማይዝ ክገብሩ ዘይምፅባይ። ገዛ ተካሪ እንድሕር ኮንኩም ከዓኒ ዋላ ተኻረይትኹም ክሳብቲ ማክሲመም ስታንዳርድ፣ ዝበለፀ ስታንዳርድ ጌርካ ሕጉሳትን ዕጉባትን ዝኾኑ ተኻረይቲ ክትሕዝ ክትክእል ኣለካ። እምበር በዚ ማይ እንዳነጠቦም፣ በዚ ጨና እንዳገበረ፣ በዚ እንታሽሙ እንዳገበረ ስኢልካ ገንዘብ ጥራሕ ክትወስድ እንድሕር ትሓስብ ኮንካ ፅባሕ ኩላቶም ከምዚ ሽም ንህቢ ዝገደፋ ቆፎ እቶም ንህቢ ኣብኣ ኣይሰፍሩን እዮም። እቲ ሽም ንህቢ ብኡ ክህሉ ኣለዎ። እቶም ሰባት ከዓኒ ልቦም ኣብቲ ምሳኻ፣ እቶም ምሳኻ ዝሰርሑ፣ ምሳኻ ፓርትነር ዝኾኑ ሰባት ልቦም ምሳኻ ከም ዝህሉ ክትገብሮም ክትክእል ኣለካ ማለት እዩ። ሶ ኣብ መጨረሽኡ ክብለኩም ዝደሊ፣ ኣብዚ ዘለናዮ ዓዲ ናይ ኤውሮጳ ኣብ ኩሉ ማለት እዩ፣ ዋላ ኣብ ዩጋንዳ፣ ዋላ ኣብ ኢትዮጵያ፣ ዋላ ኣብ ኣስመራ ኣብ ገዛውቲ ዘውፈረ ሰብ ሓፊሩ ኣይፈልጥን። ኣብ ገዛውቲ መዓት ገንዘብ ኣሎ። ኣነ 16 ዓመት ሰሪሐ ኣብ ሬፊጂ ካውንስል፣ ናይቶም ድኻታት ድኻ ኮይነ ጥራሕ እየ ዝነብር ነይረ። ኣብ ፕሮፐርቲ ኢንቨስትመንት እንድሕሪ ትሓስብ ኣለኻ ኮንካ ግን፣ ግደፍዎም እሞ ኣነ፣ ምክንያቱ ኣብ ኣዝዩ ብዙሕ ስራሓት ነብሰይ ፋሕፋሕ ኣቢለያ ስለ ዘለኹ ክንድቲ ዝደልዮ ኣብ ፕሮፐርቲ ኢንቨስትመንት ተዋፊረ ኣለኹ። ግን ኣብ ክልተ ሰለስተ ኮርስ ዘውፃኽዎም ተምሃሮ እቶም ቀልጢፎም ጃምፕ ገይሮም ገዛውቲ ዝገዝኡ ዳርጋ ኦልሞስት መምሃሪ 300፣ 200 ከፊሎም ገዛውቲ ምስ ገዝኡ ግን 50,000፣ 40,000፣ 30,000 ድሮ ከሲቦም ኣለዉ ውሽጢ ዓመት ማለት እዩ። I'm telling you። ስለዚ "What are you waiting for?" ትብል ደርፊ ኣላ። ፅቡቅ ገይረ ስለ ዘይደርፍ ኣይደርፋን እየ፣ ግን what are you waiting for? ኣብ ናይ ካውንስል ገዛ ዘለኹም just go and buy it። መበገሲ ክኾነኩም እዩ። እቶም ንክተጣፋፍኡ ገለ ትፅበይ ዘለኹም፣ ግዜኹም ብላሽ ተጥፍእዎ ዘለኹም፣ ክተጣፋፍኡ ክትብሉ ክትጠፍኡ ኢኹም። ዋላ ሓንቲ ነገር ኣይትኸስብሉን ኢኹም። ለንደን ካብ ኣውትሳይድ ገዲፍኩም ንለንደን ትኸዱ፣ መብዝሕትኡ ግዜ ብናትና ኣታዊ ኣብ ሆቴል ኣፅሪኻ፣ ኣብ ሆስፒታል ኣፅሪኻ፣ ኣብ ለንደን ዘሎ ፕሮፐርቲ ላደር ክትድይብ ብጣዕሚ ኣሸጋሪ ስለ ዝኾነ መብዝሕትኡ ግዜ ለንደን ኣይቦታናን ንመጀመሪ ማለት እዩ። ድሓር ክንምለሶ ንኽእል ኢና። ንመጀመሪ ግን ከምዚ ገድሊ ኤርትራ ሳሕል ከይዱ ድሓር ዝመፀ ሳሕል ምኻድ ከድልየኩም እዩ። ንሸፊልድ ምምፃእ፣ ንማንቸስተር ምኻድ፣ ንሊድስ ምኻድ ከድልየኩም እዩ ማለት እዩ። ኣብኡ ሓንቲ ስድራ ቤት ሰለስተ ቤድሩም ብቐሊሉ እዩ ዝወሃባ። ሰለስተ ቤድሩም ምስ ሓዘት ከዓኒ 3 ዓመት፣ 4 ዓመት፣ 5 ዓመት ምስ በፅሐት ክትገዝኦ ትኽእል እያ። ክትገዝኦ ከላ ከዓኒ 20 30,000 ዲስካውንት ገይራ እያ ትጅምር። ሓንሳብ ኣብ ፕሮፐርቲ ላደር ምስ ኣተኻ ብድሕሪኡ ፀገም የብሉ። ግን everything do it ብኣፍልጦ ግበርዎ። Know the one who knows it። ንኣብነት ኣነ ነዚ ኩሉ እዚ ፍልጠት እዚ ንክህበኩም ኣነ ብጣዕሚ ሕሱር እየ። ሓደ ኣካውንታንት እቲ ናይ ጠበቃ እቲ ናይ ሕጊ ብምሉኡ ፈሊጡ ናይ ኣካውንቲንግ ፈሊጡ ክሰርሓልኩም ከሎ ብጣዕሚ ሕሱር እዩ። እዚኣቶም እዞም ኩሎም ሰብ ሞያ እዚኣቶም ተዓሲቦም ዝሰርሑ እዮም። ናትካ ዓሰባ እዩ። ብጣዕሚ ብዙሕ ገንዘብ ዝወስዱ ኣይኮኑን። ብዓይኒ ሓቂ ክንሪኦም እንድሕር ኮይንና ማለት እዩ። ኩሎም ኣብ ጎድነይ ሰሪዐዮም ዘለኹ ሰብ ሞያ ናተይ ማለት እዩ ብጣዕሚ ብሕሱር እየ ዝገዝኦም እንተበልኩ ምግናን ኣይኮነን። ኣነ ኣብዚኣ ኮፍ ኢለ ከለኹ ሎማዓንቲ ናይ ካንቸሎ ዝሰርሑለይ ሰባት ነይሮም፣ ናይ ጋዝ ዝሰርሓለይ ሰብ ነይሩ፣ ናይ ገዛ ሕብሪ ዝለኻኺ ሰብ ነይሩኒ። ሰለስተ ሰባት ኣዋፊረ ነይረ። ኣነ ፒሮን ወረቐትን ሒዘ እየ ውዒለ። ንሳቶም ከዓኒ ብገንዘበይ ኣነ ክሰርሖ ዘይደለኹ ወይ ከዓ ክሰርሖ ዘይክእል ነገር ይሰርሑለይ ነይሮም። ስለዚ እንታይ እዩ እቲ ፓወር ቲም፣ እቲ ኣብ ከባቢኻ ትገብሮ ሓይሊ፣ ኣካውንታንት ዲ፣ ሶሊስተር ዲ፣ ነዳቃይ ዲ፣ ኤሌክትሪሻን ዲ፣ ኩላቶም ብጣዕሚ ኣገደስቲ ሰባት እዮም። ንዕኦም ከዓ ኣሐጒስካ ጥራሕ ኢኻ ትኸይድ። ንሶም ከዓ ንስኻ እንተሊኻ እዮም ንሶም ዝህልዉ፣ ንሶም እንተሊኻ ኢኻ ንስኻ ትህሉ። ፓርትነርሽፕ ብጣዕሚ ወሳኒ እዩ። ብጣዕሚ ብጣዕሚ ወሳኒ እዩ። ልዕሊ ዝኾነ ግን ብሃሳሰ ለባም ነገራት ምስራሕ ኣብ ዝኾነ ይኹን ቦታ ኣየብፅሕን። ስለዚ ኩሉ ነገር ትገብርዎ ነገር ብፍልጠት ግበርዎ። ብፍልጠት ክትገብሮ ከለኻ ከዓኒ ከም ቅድሜኻ ዝተጓዓዞ ሰብ ዝፈልጥ ሰብ የለን። መን የርድእ ዝወዓለ እንዲ ምሽ ዶ? ዝወዓለ ኩሉ ነገር ክነግረካ ይኽእል እዩ። ግን ክልተ ሰባት ከ ኣለዉ ዝወዓሉ። ነቲ ጉዕዞ ኣቲና ዶ ኣያተናን ኢሎም ዝኸድዎ፣ ከምቲ ኣነ 10 ዓመት ዝተጓዓዝክዎ፣ ወይ ከዓ ነቲ ስራሕ ብፍልጠት ዝሰርሕዎ፣ ኣብዚ 2 ዓመት ኣነ ድሕሪ ምምሃረይ ዝሰርሖ ዘለኹ ስራሕ ክሪኦ ከለኹ ዓይነ ነቂሑ። ምክንያቱ መልሲ A B C D ምርጫ ሰለስተ እንድሕሪ ኣለዋ ኮይነ፣ ቅድሜኻ ዘሎ ሰብ A እንድሕሪ መሪፁ ኣሎ ኮይኑ እሞ ንፉዕ ተምሃራይ ምዃኑ ካብኡ ቀዲሕካ እንድሕሪ ጌርካያ፣ Cን Bን ዘይኮነሉ ምክንያት ኣይትፈልጥን ኢኻ ብምንታይ ከምኡ ኣይኮነ። ኦኬ፣ ንሱ ስለ ዝሰርሐትሉ ነጥቢ ስለ ዝረኸበ A ክቢብዋ ኣሎ፣ ንስኻ ኸ A ክቢብካላ ኣለኻ። ንምንታይ A ኮይና፣ ንምንታይ B ኮይና፣ ንምንታይ C ኮይና ከይፈለጥካ እንድሕሪ ጌርካዮ፣ ፍልጠት ኣይኮነን። ብዙሓት ኣብ ፕሮፐርቲ ዘውፈሩ ሰባት ከዓኒ ንእሽተይ ፍልጠት ሒዞም እዮም ዘውፍርዎ። ምክንያቱ ካብ ሰብ እዮም ዝቐድሕዎ። A B C ዘኽበበ ካብቲ ካልእ ሰብ ዘኽበበ፣ እንታይ ጌርካ እዚኣ፣ እንታይ ጌርካ፣ እንታይ ጌርካ፣ ንምንታይ ከምኡ ጌርካ ከይፈለጥካ እንድሕሪ ጌርካ፣ እዚ ሰብ እዚ ተመክርኡ ከካፍለካ ኣይክእልን። እዚ ኣይተዓፃፅፈካን። ስለዚ ኩሉ ነገር ክትገብሩ ከለኹም ኣንብቡ፣ ኮርስ ውሰዱ፣ ገለ ግበሩ፣ ምሻሎ ፍልጠት ህረፍዎ። ምክንያቱ ኣብ መጀመርታ ከምፀን ከለኹ ነጥብታት ዝጠቐስክዎን ነገር እንድሕር ኣላ ኮይና፣ ብፍልጠትን ብክእለትን፣ ብዙሕ ፍልጠትን ብዙሕ ክእለትን እንዳደለብካ ትገብሮ ነገር እንድሕር ኮይኑ፣ ሃብትኻ ከዓኒ እንዳደለበ እዩ ዝኸይድ። እንድሕሪ ፍልጠት እንዳፀማእካ፣ ፍልጠት ዘይብልካ ዓቢርካ ብፍልጠት እንድሕሪ ትገብሮ ኣለኻ ኮንካ ከዓኒ፣ እቲ ቢዝነስ ከዓኒ ክዓብር ይኽእል እዩ ማለት እዩ። ሶ ናይ ሎሚ መደብና ኣብዚ ወዲእና ኣለና። ይቕረታ ነዊሕ ሒዘኩም ክኸውን ይኽእል እየ። ኣዝየ የመስግነኩም ፅን ኢልኩም ስለ ዝሰማዕኩምኒ። ካብ ብሕቶን መልሲ እንዳበልና ቋስል ነምስዮ፣ ኩሉ እቲ ሕቶታት ዝሕተት ፈሊጠዮ ስለ ዝፀናሕኩ፣ I think ንኩሉ ቀሪበየ እየ ዳርጋ ኢለ እየ ዝሓስብ። ሕቶ እንተሊኩም፣ ሰላም ከመይ ተመሓድሮ ናብ ሰላም ክሕልፈኩም እየ። የቐኒለይ ፅን ኢልኩም ስለ ዝሰማዕኩምኒ ኣዝየ የመስግነኩም። ኣብ ኩሉ ነቲ ናተይ ጉድለት ዘይኮነ ከዓኒ ነቲ ኣነ ክጠቕመኩም ዝኽእል ዘቕረብክዎ ነጥብታት ንዕኡ ጥራሕ ረኣይ እምበር ነቲ ጉድለተይ፣ ነቲ ናይ ቋንቋ ሕምቀተይ፣ ነቲ ናይ ኣገላልፃ ጉድለተይ፣ ነቲ ናይ ተመክሮ ዋሕዲ ናተይ ንዕኡ ከይረኣኹም ነተን ዝጠቕመኹም ዝጠቕመኹም ተጠቐሙለን፣ ነተን ዘይጠቐመኹም ከዓኒ ዳጓሓፈ እትውወን። የቐኒለይ። ብሩኽ ምሸት። ተስፋም ሓውና ናይ ብሓቂ ኣመስጊና ንፀግበካ ኢና። ብሽመይን ብሽም ኣባላት ማህፀን ብሽም ተዓዘብትና ብልቢ ብልቢ እየ ዘመስግነካ። ክቡራት ተዓዘብትና ዳርጋ መደብና እንዳዓፀና ካብ መደብና ከመን 1 ሰዓት ዳርጋ ወሲኽና ኣሎ ኣለና። ዝኾነ ርእይቶ እንድሕር ኣለኩም ኣብቲ ኮመንት ፒን ገይረ ኣለኹ ቴሌፎንና፣ ኣብታ ዘድላትና ሓፃር ግዜ ክትድውሉ ትኽእሉ ኢኹም። ኣቐድም ኣቢሎም እኮ ደው ኢሎም ነይሮም። ስለ ትዛረብ ስለ ዝነበርካ፣ ትምህር ስለ ዝነበርካ ፀኒሕኩም ደውል ኢለዮም። ግን ኣብኡ ከለኹ ብዙሕ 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 እንዲኻ ምሂርካና። ካብ ሕቶ ካብ ድመፀኒ ብፕራይቬት መሴጅ እንታይ ድብል ደለው፣ ብዙሕ ምህረና ኣሎ ፅቡቅ እቲ ጥቕምታቱ። ግን ከ ኢንቨስት ምግባር ኣብ ገዛ ምግዛእ ሲ እቲ ናቱ ኣሉታዊ ኸ እስከ ቅሩብ ብንእሽተይ እስከ እቲ ኣሉታዊ ኸ ኣለዎ ድዩ? ኣወንታዊ ሲ ኣሎ፣ ፅቡቅ ፈሊጥና ኣለና። እቲ ሽግር ክጋጥመካ፣ ብድሆታት ክጋጥመካ ዝኽእል ምስ ገዛእኻ ገዛ ኸ እዮም ዝብሉ ዘለዉ ክቡራት ተዓዘብትና። ካልኣይ እውን ሕቶ ኣሎ፣ ክሬዲት ስኮርካስ ከመይ ጌርካ ክትፈልጥ ትኽእል ኣብ ፅቡቅን ኣብ ሕማቅን ከም ዘሎ ኢሎም እውን ርእይቶ ሕቶታት ፅሒፎም ኣለዉ። ሰለስተ ሕቶ ኣለዋ እተን ዝተሰደደለይ። ካልኣይ እውን ሞርገጅ ምግዛእ ሲ ክቡር ድዩ? ብሞርገጅ ኣቲኻ ምእታው ገዛ ሲ እቲ ናቱ ኤክስፐንስስ ካብቲ ካልእ ሲ እንታይ ፍልይ ዝገብሮ ድብል ሕቶ እውን መፂኡ ኣሎ። ሰለስተ ሕቶታት እዚአን ክትምልሰን እንድሕር ትኽእል ኮይንካ ዳርጋ 7 ሚኒት እየን ዘለዋና ቅድሚ ምዕፃውና። ኦኬ፣ ራይት፣ ኦኬ። ሶ ብሓፂሩ፣ ኣብዚኣ፣ ንተምሃሮይ እንታይ ኢለ እየ ዘስሕቆም? ሓደ ሰብኣይ ሲ፣ ንግዲ ፅቡቅ ኢልዎ ከይዱ ነጊዱ ፅቡቅ ረኺቡ። ድሓር፣ መፂኡ ነጊርዎ ነዚ ሰብኣይ ጅንጅን ኣቢልዎ ንግዲ ፅቡቅ ኢልዎ። ድሓር ሰብኣይ ከዓ ዝነበረኦ ጥሪት ብሙሉአን ሸይጡ ንግዲ ክነግድ ከይዱ። ድሓር ኣብ መንገዲ ሸፋቱ ረኺቦም ክምለስ ከሎ ወሲዶምሉ። እንተ ዓርከ ኢልዎ፣ መክሰብ ከም ዘሎስ ነጊርካኒ፣ ሸፋቱ ከም ዘለዎ ግን ኣይነገርካንን ኢልዎ። ያ፣ ኣብዚኣ ዝተጋግየ ኢሉ። ኦኬ፣ የስ፣ ፕሮፐርቲ ኢንቨስትመንት ሓደ ካብቲ ሴፈስት ዝኾነ መንገዲ ናይ ኢንቨስትመንት እዩ። ምክንያቱ ብዙሕ ጋምብሊንግ ዘለዎ ኣይኮነን። ኣብ ዝተናውሐ ግዜ ፕሮፐርቲ ኣብ ናይ 10 ዓመት ካብ 25 ፐርሰንት ክሳብ 50 ፐርሰንት ኣብ ዝኾነ ይኹን ዓለም ገዛውቲ ከምኡ እዩ ዝውስኽ። ስለዚ ቫልዩ ናቱ እንዳወሰኸ ስለ ዝኸይድ፣ ምስ ኢንፍሌሽን ዝኸይድ ማለት እዩ፣ ምስ ካልእን ቫልዩ ናቱ እንዳወሰኸ ስለ ዝኸይድ ገዛውቲ ኩሉ ግዜ ሓደ ሴፍ ይገብሮ ማለት እዩ። ካልኣይ ተካርዮ ስለ ዘለኻ ኣብ ትሕቲ ዝኾነ ይኹን ኩነታት ተኻረይቲ ደቂ ሰባት ኣብ ገዛ እዮም ዝነብሩ። ኦኬ፣ ኣብ ዓዲ እንግሊዝ ንኣብነት እንድሕር መፂና ራይት ናው ናይ 3 ሚልዮን ገዛውቲ ዋሕዲ ገዛውቲ ኣሎ። ናይ 3 ሚልዮን ገዛውቲ ዋሕዲ ገዛውቲ ኣሎ ኣብ ዓዲ እንግሊዝ። So unless you are very stupid፣ ምሻሎ ከምዚ በቃ ማይ ዘፍስስ ኣዝዩ ሕማቅ ገዛ ወይ ኣዝኻ ሕማቅ ላንድሎርድ እንተዘይኮንካ ተኻረይቲ ክትስእን ዘሎ ተኽእሎ ፀቢብ እዩ። ንኣብነት ኣብ ዘለኽዎ ከተማ 3 ወርሒ ሪጋ ተፀቢዮም ኣለዉ ንናተይ ገዛ። 3 ወርሒ ሰባት ይፅበዩ ኣለዉ ኣብቲ ገዛ ንክኣትዉ። ካብዚ ንላዕሊ እሞ እንታይ ይፀጋ ክህልወካ? ራይት? ሶ ካልእ ሪተርን ኦን ኢንቨስትመንት ፎርሙላ ኣለዎ። ኦኬ፣ ሮይ ዝበሃል፣ ሮይ ሪተርን ኦን ኢንቨስትመንት ናቱ ፎርሙላ ኣለዎ። ካልኩሌት ክትገብሮ ከለኻ ኢንተረስት ሬት ኣብቲ ዝለዓለ ደረጃ እንድሕር ከይዱ፣ ንኣብነት 6 ፐርሰንት እንድሕር ኮይኑ ኢንተረስት ሬት ናይ ባንክ ትኸፍሎ፣ እቲ ትረኽቦ መኽሰብ ኣትሊስት ብዘይ ኪሳራ ክኸይድ ክኽእል ኣለዎ። እቲ ገዛኻ ናቱ ፎርሙላ ኣለዎ ማለት እዩ፣ ሪተርን ኦን ኢንቨስትመንት። ካልኣይ ኣትሊስት ሕጂ በቲ ዝለዓለ መኽሰቡ ትረኽበሉ ዘለኻ ግዜ ከዓኒ ብውሕዱ 24 ፐርሰንት ሪተርን ኦን ኢንቨስትመንት ክህልወካ ኣለዎ። ስለዚ ቴስት ትገብሮ ኢኻ ማለት እዩ። ቴስት ከይገበርካ እንድሕር ስቕ ኢልካ ገዛ ሪኤልካ ውፊርካ ድሓር ኣታዊኡ ክንደይ የምፅእ ክንደይ እንታይ ሽሙ ይገብር ካልኩሌት ጌርካ እንድሕር ዘየምፂኻዮ ኦፍ ኮርስ እንታይ ሽሙ ኣይከውን እዩ። ስለዚ ናተይ ተምሃሮ ሓደ ካብቲ ዝሰርሕዎ ማለት እዩ ሪተርን ኦን ኢንቨስትመንት ዝኾነት ይኹን ትኹን ገዛ ቴስት ትገብራ፣ በቲ ፎርሙላ ጌርካ ኣብኡ ተእትዋ፣ ሚኒመም ክንደይ ተምፅእ፣ ብዝለዓለ ኢንተረስት ሬት ክኸውን ከለኸ ክንደይ ተምፅእ፣ ኣብቲ ዝለዓለ ኢንተረስት ሬት ዝኾነሉ ሲ ብውሕዱ ብዘይ ክሳራ ክትከይድ ክትክእል ኣለካ። ኦኬ፣ ስለዚ እዚ ናቱ ፎርሙላ ትምልስ ማለት እዩ። ተኻልአይቲ ዝነበረት ሕቶ እንተዘይተጋግየ ክረዲት ስኮር ናትና ከመይ ጌርና ንሪኦ ትብል እያ። ክረዲት ስኮር፣ ያ፣ ክረዲት ስኮር ናትና ከመይ ጌርና ንርኢ ብጣዕሚ ቀሊል እዩ። experian.com ዝተፈላለዩ ናይ ክረዲት ስኮር ዘርእያኻ ዌብሳይታት ኣሎ። experian.com ንኣብነት ሓደ ካብቲ ዝቐለለን ዝበለፀ ዓይነት ሞር እሙን ዝኾነ፣ ቸክ ማይ ፋይል ገለ ኣለዉ እንዲየመ በዓል ቸክ ማይ ፋይል፣ እዚ experian.com ክልቲኦም ብፍላይ ንኣብነት ንውሰድ እሞኒ experian.com ሓደ ኣብቲ ቀዳማይ ወርሒ ፍሪ ክትገብር ትኽእል ኢኻ። ኣብ ቀጻሊ ቋሚ ከዓኒ 14 ፓውንድን 99 ከፊልካ ቋሚ ክትኣቱ ትኽእል ኢኻ። ኩሉ ግዜ ኣብኡ ቸክ ትገብር ማለት እዩ። ኣነ experian.com ቋሚ ዝኾነ ኣካውንት ኣለኒ ምስኦም። መዓልታዊ ከይደ ከዓኒ ኣብ ዝደለኽዎ ግዜ ከይደ ክሪኦ ይኽእል ማለት እዩ። እሱ ከዓኒ ብዕምቆት ብዝርዝር ኩሉ ሓበሬታ ይህበካ እዩ፣ የርእየካ እዩ ማለት እዩ። ካልእ ሳልሰይቲ ነጥቢ ረሲዐ እያ። ያ፣ ሳልሰይቲ እቲ ናይ ሞርገጅ ሲ ካብ ካልእ ሲ ክቡር ድገብሮስ እንታይ እዩ? ክቡር ድዩ እዩ ሕቶ ዝብል ዘሎ። ምናልባት ኣይተረድኣንን እቲ ሕቶ ኣፀቢቐ፣ ግን እንተተረዲእኒ ኮይኑ ሞርጌጅ ክቡር እዩ ዝበሃል ነገር ኣይመስለንን። ሞርጌጅ ክቡር ኣይኮነን። ምክንያቱ ናይ 100,000 ገዛ ንክትገዝእ 10 ፐርሰንት ጥራሕ ኢኻ ትሕጃ ክተትሕዝ ዘድልየካ። ስለዚ 10,000 ጥራሕ ኢኻ ሴቭ ክትገብር ዘድልየካ። ካብኡ እንድሓር ዘሎ ከዓኒ እንዳኸፈልካ ኢኻ ትኸይድ ማለት እዩ። ስለዚ ዝኾነ ይኹን ሰብ ተን 10,000፣ 10 ፐርሰንት ጥራሕ እዩ ክኸውን ዘለዎ። መብዝሕትኡ ግዜ ግን ናይ ሓበሻ ነገር እንታይ እዩ ዝደሊ? በቃ ሞርጌጅ ኩሉ ከፊለ ክገዝእ እየ ዝደሊ እዩ ዝብለካ። እንተ ኾንከ ኩሉ ከፊል ክትከፍል ዘድልየካ ብሕሱር እኮ እዮም ዝህቡካ ዘለዉ። እዚ ወለድ እኮ ብጣዕሚ በቃ ክትኣምኖ ዘሸግር ወለድ እዩ ዘሎ ሕጂ። እቲ ዋሕዱ 1.8፣ 1.6፣ 1 ፖይንት ገለ ብከምኡ ክትረክቦ እንዳከኣልካ ከለካ ነቲ ሞርጌጅ ሲ፣ እንታይ ገድሽ እኳ ኢኻ ሙሉእ ብኩሉ ክትከፍሎ ትደሊ? ስለዚ ኣብቲ ማይንድሰት፣ ኣብቲ ናይ ኣተሓሳስባ ናይ ሰባት፣ ኣብቲ ቅኒት ኣእምሮ ናትና ብጣዕሚ ግጉይ ዝኾነ ኣረኣእያ እዩ ዘለና ኣብ ለቃሕ ማለት እዩ። ምክንያቱ በቃ ኣነ ለቃሕ ክልቃሕ ኣይደልን እየ፣ ኩሉ ክከፍሎ እየ ዝደሊ ዝብለካ። ዝኾነ ይኹን ናይ ካውንስል ገዛ ዝገዝእ ሰብ 400 እንዳኸፈለስ ነቲ ገንዘብ ክሳብ ዘእኽሎስ መዓት ገንዘብ እንዳኸፈለ ይፀንሕ ከይገዝኦ ነቲ ገዛ። እዋ፣ ገዛ ክራይ እኮ እዩ ዝኸፍለሉ ዘሎ። ነቲ ዝኽፈል ዘሎ ገንዘብ ግን 100 100 100 እንዳኸፈለ ኢንተረስት እንዳኸፈለ ክኸፍሎ ዝኽእል ዝነበረ 400 500 እንዳኸፈለ ኮፍ ኢሉ ይፅበ። ምንም ነገር ነቲ ገንዘብ ኣይጎደሉን፣ እኳ ደኣ ይውስኽ። ንኣብነት ሕጂ ኣብ ሓደ ሰብ ኣፕሮች ዝገበረኒ ነይሩ። ናይ ካውንስል ገዛ ነይሩ፣ 80,000 ነይሩ ዋጋ፣ ኣፈልጣ ነይረ እታ ገዛ። ግዝኣያ ኢለዮ፣ ፕሊስ ግዝኣያ ሕጂ። እሱ ከዓ ዕጠይጠይ ክብል ኣይገዛእን። እታ ገዛ ሕጂ 120,000 ኮይና፣ 40,000 ኣብዛ ዝባን። ከቢራ ድያ እታ ሞርጌጅ ነይራ? ኣይኮነትን። ንሱ እዩ ኣኽቢርዋ። ሽዕኡ በቲ ዝነበረ ተለቂሑ ወሲድዋ ነይሩ እንተዝኸውን ዝቐለለ፣ ፈፂሙ ዝቐለለ ምኾነ ነይሩ ማለት እዩ። ስለዚ እቲ ሕቶ ሞርጌጅ ክቡር እዩ ዝበሃል ነገር፣ ኖ፣ ክቡር ኣይኮነን። ሞርጌጅ መዓት መክሰብ ኢኻ ትረክበሉ። At the end of the day ሞርጌጅ ወሲድካ እንድሕሪ ንሓደ ገዛ ገዚእካዮ፣ ተኻሪኻ ትነብር እንድሕር ኮንካ ግን ንሃብታማት ኢኻ ተህብትም። ኣብዚ ንነብስኻ ኢኻ ተህብትም፣ ኣብቲ ከዓኒ ንሃብታማት ኢኻ ተህብትም። Thank you። ኣብ ርእሲኣ ቁሩብ ከይገደፍከና ከለኻ ኣብ ርእሰይ ዝመፀት ሕቶሲ፣ ኣንተወይ፣ እቲ ዕድመ ወሳኒ ምዃኑ ኢልካ፣ ዕድሚኡ ንእሽተይ ኮይኑ ከዓ ገንዘብ እንድሕር ዘይብሉ ኮይኑሲ በቲኦም ወለዱ ድዩ ብቤተሰቡስ ክገዝእ ኢንቨስት ክገብር ይኽእል ኢልካ። ግን ምናልባት ኣብ ሕብረተሰብና ልዕድሚ ዕድመ ኮይኖም ወለዲ ወይ እውን ዘይወለዲ ክኾኑ ይኽእሉ፣ ኢንቨስት ክገብሩ ደልዮም ምናልባት ፅባሕ ንግሆ ንዓዶም ከይዶም ኣብቲ ነቲ ፔንሽን ሲ ተወሳኺ ኣታዊ ይኾኖም። ስለዚ ነዚኦም እንታይ ክትመኽሮም ትኽእል? ገንዘብ ኣለዎም፣ ዕድሚኦም ግን ደፊኦም እዮም፣ ንዓዶም ከዓ ክኸዱ ደልዩ። So ከም ምኽሪ ወይ ከም ለበዋ እንታይ ክትብሎም ትኽእል? ነቶም ንኣሽቱ ኸ ወለዶም ገንዘብ ኣለዎም ኮይኖም ግን ደቆም ኣይሰርሑን ይኾኑ፣ ንሶም ከ ናብ ከምዚ ዓይነት ኢንቨስትመንት፣ ምክንያቱ እቲ ንደልዮ ዘለና ከመይ ጌርና እቲ ጀነሬሽን ናይ ኢንቨስትመንት ወይ ናይ ፋይናንሻል ፍሪ ምዃን ክንሰብሮ ኢና ንደሊ ዘለና። ከመይ ጌርና ሲ ኣታዊና ካይደኸምና ካይፀዓርና ብስማርት ዝኾነ ከመይ ጌርና ነእቱ፣ ከመይ ጌርና ከዓ ኣብቲ ናይ ኢንቨስትመንት ኣቲና ሲ ኣብዚ ጥራይ ዘይኮነ እውን ሲ ኣብ ዓድና ክንረብሓሉ ክነርብሓሉ ንኽእል ክንኣቱ። ስለዝኾነስ እንታይ ምኽሪ ትህብ ነቲ ዓብን ነቲ ንእሽተይን ሕብረተሰብና? ኦኬ፣ ኣነ መብዛሕትኡ ግዜ እዞም ኣብ ፕሮፐርቲ ኢንቨስትመንት ዝሳተፉ ሰባት ዋላ ደቂ 60ን ገለን ኣለዉ፣ ዓበይቲ ደቂ 70 ኣለዉ፣ ደቂ 50ታት ኣለዉ፣ ደቂ 40ታት ኣለዉ፣ ንኣሽቱ ቆልዑ ኣለዉ፣ ዕድለኛታት ኣብ ራይት ታይም ዝፈለጥዎ ነዚ መንገዲ ሰባት ዘርኣይዎም ማለት እዩ። ንሳቶም እቶም ሞስት ዕድል ዘለዎም እዩ። ናይቶም ንኣሽቱ ዋላ ሓንቲ ፀገም የብለይን። ዋላ እንተ ንኣሽቱ ኮይኖም እንተኮይኖም ደቂ 22 ዓመት፣ 24 ዓመት፣ 25 ዓመት እንድሕር ኮይኖም just aim high፣ ናብኡ ንክበፅሑ እንድሕሪ ኤይም ገይሮም እሞ እዛ ፍልጠት እዚኣ ሒዞም እንድሕር ከይዶም፣ ሓደ ስራሕ እንድሕሪ ጋራንቲ ዝኾነ ስራሕ እንድሕሪ ረኪቦም፣ እቲ ገንዘብ ክንዲ ፈቐዶ ሆሊደይ ዝኸድሉ ሆይ ሆይ ዝብልሉ እንድሕሪ ቁሩብ ገንዘብ ሴቭ ፀጋዕ ፀጋዕ ኣቢሎም ሴቭ ገይሮም፣ እታ ስራሕ እንዳሰርሑ ከለዉ እውን ስድርኦም እውን ብቐለብ ገለገለ እንድሕሪ ሓጊዞሞም፣ ንኣብነት እቲ ዘእትውዎ ዘለዉ ገንዘብ ግን ኣብ ባንኮም እንድሕሪ ይድቅስ ኣሎ ኮይኑ፣ ብቐሊሉ ኣብ ፕሮፐርቲ ኢንቨስትመንት ክኣትዉ ስለ ዝኽእሉ ብዙሕ ኣሸጋሪ ኣይኮነን። ግን እንድሕሪ ከዓኒ እቲ ስርሖም ኦን ኦፍ ዝኸውን፣ ዝኣቱ ዝወፅእ ዝኣቱ ዝወፅእ ቋሚ ኮንትራት ዘይብሎም እንድሕር ኮይኖም፣ ወለዶም ግን ቋሚ ኮንትራት ዘለዎም ወይ ከዓ ፅቡቅ ሴቪንግ ዘለዎም እንድሕር ኮይኖም ወይ ከዓ ገዛ ዘለዎም እንድሕር ኮይኖም፣ don't shy away፣ ኣይትሕፈሩ፣ ኣይትፍርሑ። ኪዱ ናብቲ ባንኪ፣ ኪዱ ናብቶም ፋይናንሻል ኣድቫይዘርስ፣ ኣዘራርብዎም። እዝን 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 ኣሎ ኩነታተይ፣ እዝን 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 ኣሎ ኩነታተይ፣ እዝን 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 ኣለኒ ሴቪንግ፣ እዝን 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 ኩነታት ናይ ውላደይ፣ ኣነ ከምዚ ክገብረሉ ደልየ። ፀገም የብሎምን። ምናልባት ኣድምቕ ኣቢሎም ባንዲ ገይሮም መፂኻለይ ዶ ክፅበየካ ክብልኩም ፀኒሑ እዮም። ነዊሕ ዓመታት ጠፊእካ ዝነበርካ፣ ከምቲ ኣብ ሉቃስ 15 ዘሎ ቆልዓ ጥፉእ ወደይ መፂኻ ገለ ዝብል፣ ንሶም ቶም ባንኪ ከዓኒ ጥፉእ ወደይ ኢሎም ፅቡቅ ገይሮም ክቕበልኩም ይኽእሉ እዮም ማለት እዩ። ምክንያቱ ነቲ ገንዘብ ኣጥፊእኩሞ ከም ዘይወፍር ዘይንቀሳቐስ ኮይኑ ክኾን ይኽእል እዩ። ባንኪ ዝደልዩ ኣውፈርቲ እዮም ዝደልዩ። ምክንያቱ ባንክ ማዕፆም ከፊቶም ምስኦም ዘውፍር ሰብ እዮም ዝደልዩ ማለት እዩ። ስለዚ ናይቶም ቆልዑ ብከምዚ ንርኣዮ። ናይ ዓበይቲ ከዓኒ ዝተፈላለየ ኣማራፂታት ኣሎ። ብፍላይ ብካምፓኒ መልክዕ እንድሕሪ ኤኩዊቲ ኣለዎም ኮይኑ፣ ሴቪንግ እንድሕሪ ኣለዎም ኮይኑ፣ ስራሕ እውን ዝተወሰነ ግዜ ዘፅንሖም እንድሕሪ ኮይኑ፣ ኣብታ እታ ገዛ ዝገዝኡላ ግዜ 25,000 ኣታዊ ክትህልወካ እዮም ዝደልዩ ባንኪ፣ ሴኪሪቲ ማለት እዩ። እቲ ክትሰርሖ ዝፀናሕካ ዓመታት ከዓኒ እቲ ዘዋህለልካዮ ገንዘብ ሲ ሕጋዊ ዝኾነ ኣመፃፅኣ ዘለዎ ምዃኑ ይደልዩ ማለት እዩ። ካልእ ዋላ ሓንቲ ፀገም የብሉን። እቲ ብባንክታት ምውፋር ማለት ብካምፓኒ ገዛውቲ ምግዛእ ብጣዕሚ ኣድማዒ እዩ። ዕድመ ከዓ ኣይሓትትን እዩ ዳርጋ። Thank you። ኤርምያስ ሓውና ኣለኻ እንድሕር ኮንካ ሕቶ ወይ ርእይቶ እንተለካ ቅድሚ ምዕፃውና ሕቶኻ ወይ ርእይቶኻ ኣቕርበልና። እዋ፣ ኣነ እኮ የብለይን ብወገነይ። ኣቐዲመ እስክለ ሕቶታት እንደ ሰሪዐ ፀኒሐ ምስቲ ኣብ ርእሰይ ዝፀናሓኒ፣ ግን ብጣዕሚ ኣስፊሑን ኣዕሚቑን ስለ ዝገለፆ ኣነ ብወገነይ ሕቶ የብለይ። Thank you ተስፎም ሓውና። ብልቢ። Thank you ኤርሜላ። Thank you። ምናልባት ቁሩብ ከም ሓሳብ መፅያትለይ፣ ምናልባት ኣብዚ ዓዲ እንግሊዝ ስለ ዘለና በዛ ናይ ዓዲ እንግሊዝ ክዛረብ፣ ኣዴታት ኮይነን ምናልባት ቆልዑት የዕብያ ኣብ ካውንስል ሃውስ ኣለዋ፣ ኣይሰርሓን እየን፣ ኣብ ቤነፊት እየን ዘለዋ። እዚአን ከ መሰል ኣለወን ዶ ሞርጌጅ ንኽኣትዋ? ወይ ኣሎ ድዩ ዝኾነ ኦርጋናይዜሽን ክሕግዘን ዝኽእል? ዌል፣ እንታይ መስለኪ፣ ከምቲ ዝፍርሖ ኣይኮነን። እቲ ኣብ ካውንስል ምህላው ክንድቲ ዝፍርሖ ኣይኮነን። ምክንያቱ ሓደ ብዝተፈላለየ መልክዕ መንገዲ ገንዘብ ሴቭ ገብራ እንድየን፣ እቲ ኣብ ናይ ክስታይ ኢንተርፌር ከይገበረ፣ ንኣብነት ሓደ ስድራ ቤት ሲ ክሳብ 16,000 ሴቪንግ እንዳሃለዋ ከሎ ቤነፊት ክትሓትት ትኽእል እያ ዝብል ኣፍልጦ ነይሩኒ። ንኣብነት እየ ዝበኪ ዘለኹ። ሶ ሓንቲ ስድራ ቤት እንድሕሪ 15,000፣ 16,000 ሴቭ ክትገብር ብሕጋዊ ዝፍቀደላ ኮይኑ፣ ዋን 16,000 ሴቭ ክትገብር ትኽእል እያ እታ ገዛ ማለት እዩ። ራይት? ብድሕሪኡ እታ ገዛ 75,000 ተተሚና 40,000 እንድሕሪ ይሸጥዋ ኣለዉ ኮይኖም ዲስካውንት ኩሉ ምስ ተገበረ፣ ነዚኣ 25,000 ጥራሕ እየን ለቓሕ ዘድልያ ዘለዋ። ኣይኮነን? ዝኾነ ይኹን ሰብ ከዓኒ ገንዘብ ካብ ወዲ ሓውቡ፣ ካብ ወደምኡ፣ ካብ ሓዉ፣ ካብ ኣዲኡ ዝደለዮ ዓቐን ክልቃሕ ይኽእል እዩ ሰብ። ሶ ሰላም እንድሕሪ ንኣብነት ንበሎ ገነት፣ ገነት ኣብነት እየ ዝበኪ ዘለኹ። ኣብ ቤነፊት ዘላ ሰብ እንድሕር ኮይና 15,000 ግን፣ 16,000 ግን ሴቭ ገይራ ኣላ። ኦኬ? ተሪፈንኣ ዘለዋ ክኽፈላ ዘለወን 25,000 ተሪፈን ዘለዋ። ንስኺ ከዓኒ ሕጋዊ ስራሕ ትሰርሒ፣ ኣታዊ ኣለኪ፣ ገንዘብ ኣለኪ። 15,000፣ 20,000 ከዓኒ ኣብ ኣካውንትኺ ብሕጊ ዝኣተወ፣ ብሕጊ ዲፖዚት ዝኾነ ገንዘብ ኣለኪ፣ ሴቭ ዝኾነ ገንዘብ ኣለኪ። ገነት ከዓኒ ብፀሊም ሰሪሓ ድያ፣ እንዳ ዓረብ ሰሪሓ ድያ፣ ዘዋህለለተን ከዓኒ 20,000 ኣለዋ ንበል። ንስኺ ትኸፍልላ 20,000ን 15,000ን 35,000 ኮይኑ ኣሎ ድሮ። 5,000 ፓርት ታይም ንእሽተይ ስራሕ ሰሪሓ ዋላ ካብታ ቤነፊት ንገዛ ክራይ ክትከፍሎ ዝነበራ ገንዘብ እየን ዝመፃ ዘለዋ፣ ኣይኮነ እንዲ? ኩለን ባንክ መፂኽለይ ዶ ክፅበየኪ እንዳበላ ክቕበላ ኣኽእላ እየን። ሶ እቲ ኣተሓሳስባ እቲ ፍልጠት እቲ እንታይ ይደልዩ እቶም ባንክታት ምፍላጥ እዩ እቲ ቀንዲ ዘድልያ እምበር፣ ዝኾነ ይኹን ሰብ ብዝተፈላለየ መልክዕ ገይሩ ክገዝኦ ይኽእል እዩ። ግን በቃ እተን ዝገበርናየን ከምዚ ምሽ ኣዳም ሓጢኣት ምስ ገበረ ኣብቲ እግሪ ኣብ ገረብ ከይዱ ተሓብአ ምሽ ዶ? እግዚኣብሔር ኣዳም ኣዳም ኢሉ ክፅውዖ ከሎ ከማንስ ኣይመፀን። ንሕና ከዓኒ እተን ንገብረን ዘለና ንኣሽቱ ሓጢኣታት ኩላተን ከም ኣዳምን ሄዋንን ዝተሓብእዎ ከም ንሕባእ ገይሩና ኣሎ። ናይ ብሓቂ። ካብኡ ክንወፅእ ክንክእል ኣለና። Thank you, thank you ተስፎም ሓወይ። ሕቶ እቲ መሬት ይግዛእ ወይ ከመይ ማለት እዩ? ንኣብነት እቲ ገዛ ጥራይ እምበር መሬት ይግዛእ ከመይ ማለት እዩ ይብል ኣሎ ካብ ገሬ ገብረ ገርግስ፣ ተዓዛቢና እዩ። ኦኬ፣ ፅቡቅ። ምናልባት ኣብቲ ቅድም ዘየብራህክዋ ፅቡቅ ገይረ ስለ ዝነበርኩ መሬት ወይ ገዛ፣ መሬት ወይ ገዛ እንዳበልኩ የምፅኣ ነይረ ምሽ ዶ? መሬት ዝግዛእ ኣሎ፣ መሬት ዝግዛእ ኣሎ ክብለኩም ከለኹ ካር ፓርክ ክትገብሮ ትኽእል መሬት፣ መሕፀቢ ናይ መኪና ክትገብሮ ትኽእል መሬት፣ ናይ መዘናግዒ ቦታ ክትገብሮ ትኽእል መሬት፣ ንዝተፈላለየ መዓላ ክተውዕሎ ትኽእል መሬት ይግዛእ እዩ። መሬት ከዓ ብሞርጌጅ ክትገዝኦ ትኽእል ኢኻ። ምስ ሓደ ዓርከይ ኣብ ሓደ ናይ ሕርሻ ቦታ፣ ኣብ መንጎ ማንቸስተርን ሸፊልድን፣ ዝሽየጥ መሬታት ነይሩ፣ ፕሎትስ። ሕጂ ኣብኡ፣ ንኣብነት ካምፒንግ ሰባት ንክጥቀምሉ፣ መመፅኦም ኣብኡ ንክድቀስሉ ነቲ መሬት ተካርዮ ማለት እዩ። ስለዚ መሬት እዩ እዚ። ግን ኣብኣ ከለኹ እንድሕሪ ግዜ ተፍቅደልና ኮይና ንእሽተይ ፈይ ከብላ ዝደሊ፣ እሺ፣ ፅቡቅ፣ ፀገም የለን። ገዛ ክትገዝኦ ከለኻ ክልተ ዓይነት ገዛ ኣሎ። ሓደ ነቲ ገዛ፣ ነቲ ኣብቲ ልዕሊ መሬት ዝተሰርሐ ገዛ ትገዝኦ፣ ሓደ ከዓኒ ነቲ መሬቱን ነቲ ኣብ ልዕሊ እቲ መሬት ዝተሰርሐ ገዛን ትገዝኦ። እዚ ከዓኒ ሊዝ ሆልድን ፍሪ ሆልድን ተባሂሉ ይፍለጥ ማለት እዩ። ስለዚ መብዝሕትኡ ገዛውቲ እኳ ፍሪ ሆልድ እንድሕር እንተኾነ፣ ማለት ነቲ መሬቱን ነቲ ገዝኡን ኢኻ ገዚእካዮ ዘለኻ። ገሊኡ ገሊኡ ዓይነት ገዛውቲ ክትገዝኡ ከለኹ ግን ኣፀቢቕኩም ኣስተብህልሉ። ነቲ መሬት ጥራሕ ይሸጡልካ፣ ግን ነቲ፣ ሶሪ፣ ነቲ ገዛ ጥራሕ ይሸጡልካ፣ እቲ መሬት ናቶም እዩ። ንኣብነት 100 ዓመት እንድሕር ተቐሚጥካሉ፣ 100 ዓመት እንድሕር ተቐሚጥካሉ፣ ገዝኦምን መሬቶምን ይወስድዎ ማለት እዩ። እንድሕሪ ሊዝ ሆልድ ኮይኑ፣ ፍሪ ሆልድ እንድሕር ኮይኑ ግን ሚልዮን ዓመት ተቐመጠሉ፣ 10 ዓመት ተቐመጠሉ፣ ኩሉ ግዜ እቲ መሬትን እቲ ገዛን ናትካ እዩ ማለት እዩ። ስለዚ ኩሉ ግዜ ገዛ ክትገዝኡ ክትርእዩ ከለኹም፣ ምናልባት ኣብኡ እቲ ዝርዝር ኣብ ኮርስ ኢና ኣቲና ንሪኦ እምበር ኣብዚ ኣይንሪኦን ኢና። ግን ዝኾነ ገዛ ክትገዝእ ከለኻ ፍሪ ሆልድ ድዩ ኣይኮነን፣ ሊዝ ሆልድ ድዩ ኣይኮነን፣ ናይ ፍላድ ሪስክ ኣለዎ ድዩ የብሉን፣ ኣብቲ ከባቢ ቀደም ማይኒንግ ነይርዎ ድዩ ኣይነበሮን፣ እቲ መሬት ክሃምም ተኽእሎታት ኣለዎ ድዩ የብሉን፣ ኣብ ቀጻሊ ናብ ኖይዝ ማዕረ ክንደይ ዝተቓልዐ እዩ፣ ናብ ፖሊሽን ማዕረ ክንደይ ዝተቓልዐ እዩ፣ ካልኦትን ኣብቲ እቲ ገዛ ትገዝኦ ብዙሕ ዝሕተቱን ክትሪኦም ዘለካ ነገራት ኣለዉ። ንዓኣቶም ከም ኣርእስቲ ኣይተንከፍክዎምን ሎሚ ማለት እዩ። ስለዚ ዝንዲ ምሂሩና፣ እዚ እኮ ምሂሩና እዩ፣ ኣይነገረኩምን ገለ እንተኢሎምኩም ተምሃሮ፣ ያ ናይ 3 ወርሒ ትምህርቲ ብሓደ ምሸት ኩሉ ከእትዎ ስለ ዘይክእል፣ እቲ ከእትዎ ዝኽእል ነገር ጥራሕ እየ ፅሙቕ ፅሙቕ ኣቢለ ኣእትየልኩም ማለት እዩ። Thank you, thank you ተስፎም ሓወይ። ክቡራት ተዓዘብትና፣ የቐንየልና ምሳና ተምሰኹም። ብካልእ መደብ ካልእ ግዜ ስጋዕ ንራኸብ። ተስፎመይ ናይ ብሓቂ ናብ ብጣዕሚ ኢና ብልቢ ነመስግን። ኤርምያስ፣ ራሄል ብድሕሪ ካሜራ ዋላ ትንበርኩም፣ ብቴክኒካል ክሕግዙን እዮም ኣምስዮም። ብሩኽ ምሸት፣ የቐንየለይ። Thank you.